ክርስትና ጥራሕ እዩ ዝርከብ። እግዚኣብሔር ይመስገን። ሃሌሉያ። ኩሉ ይሰግድ እዩ። ኩሉ ህዝቢ ዓለም በብእምነቱ ይሰግድ እዩ። ግናኸ ቅድስና የብሉን። ኣነ ንስኻትኩም ግና ብቅድስና፣ ሃሌሉያ፣ ነቲ ክቡር ስሙ ንስገድ። ሃሌሉያ። ኢየሱስ ኣቦ ተመስገን። ሃሌሉያ። ኢየሱስ፣ ሃሌሉያ። ክብሪ ሂበካ ኣለኹ። ሃሌሉያ። የዕብየካ ኣለኹ። ሃሌሉያ። ጎይታ የመስግነካ ኣለኹ። ሃሌሉያ። ካልእ ወላ ሓንቲ ቋንቋ የብለይን፣ ወላ ሓንቲ ዝህበካ የብለይን። ምስጋና ጥራሕ እዩ ዘለኒ። ሃሌሉያ። ተመስገን፣ ተባረኽ። ሃሌሉያ። ስምካ ካብ ዘለኣለም ንዘለኣለም ይባረኽ። ኣታ ዝረድኣኻና ኣምላኽ ተመስገን። ኣታ ዝደረስካለይ ኣምላኽ ተመስገን። ሃሌሉያ። ልዕሊ ሓዊ ሓፍቲ፣ ልዕሊ ኣቦ ኣደ፣ ሃሌሉያ። ልዕሊ ኩሉ ሓሳበይ ውሽጠይ ዝርዳእ ኣምላኽ፣ ናይ ውሽጠይ ዝርዳእ፣ ሃሌሉያ። ተረዲኡ ድማ ዝምልሰለይ፣ ሃሌሉያ። ወላ ሓደ የለን ከም ጎይታ ዝበለ፣ ከም ኣምላኸይ ዝበለ የለን፣ ሃሌሉያ። ከም ኣምላኽኪ ዝበለ ኣምላኽ የለን፣ ሃሌሉያ። ንሱዕ ብርቱዕ ሓያል እዩ፣ ሃሌሉያ። ኦ ኢየሱስ፣ ሃሌሉያ። ክብሪ ንኣኻ ይኹን፣ ሃሌሉያ። ክብሪ ንስምካ ይኹን፣ ሃሌሉያ። ክብሪ ንኣኻ ኣቦዬ፣ ሃሌሉያ። ናይ ውሽጠይ ትርዳእ፣ ተመስገን፣ ሃሌሉያ። ተረዲእኻ ድማ ሽግረይ ትፈትሕ፣ ሕንቅል ሕንቅሊተይ ትፈትሕ፣ ጎይታ ተመስገን። ሃሌሉያ፣ ጎይታ ተመስገን። ናይ ውሽጠይ ትርዳእ፣ ማንም ዘይርድኣካ ንሱ ግን ይርድኦ ጎይታ። ሃሌሉያ። ሽግርካ ተረዲኡ ድማ ሽግርካ ይፈትሕ። ሃሌሉያ። ሰብ ብደገ ክፈርደካ ከሎ፣ እዚኣስ ከምዚኣ እዚኣ ክብለካ ከሎ፣ እሱ ግን ውሽጥኻ ይርኢ። ሃሌሉያ። እግዚኣብሔር ምስ ልብኻ እዩ ጉዳዩ። ሃሌሉያ። እዚ ናይ ልበይ ኣምላኽ ይባርኾ ኣለኹ። ሃሌሉያ። ሃሌሉያ። ኣብዚ ጫውጫው ዝበዝሖ ዘመን፣ ሃሌሉያ። ኣብዚ ናይ ሜድያ ዘመን፣ ሃሌሉያ። ኩሉ ይዛረብ፣ ኩሉ ይምህር፣ ኩሉ ፈላጥ ይኸውን። ነገር ግን እግዚኣብሔር ምስ ውሽጢ እዩ ጉዳዩ። ሃሌሉያ። የሱስ ናይ ውሽጠይ ትርዳእ ኣምላኽ። ሃሌሉያ። ከም ሎሚ ገይሩ ኣይተረድኣንን። ማንም ደይርድአካ ግዜ፣ እግዚኣብሔር ግን ልብኻ ይምርምሮ። ብለይቲ ንልብናን ንኮላሊትናን ይምርምረን። ንሱ ይፈልጠን። ክፍኣትና ይፈልጦ፣ ግፍዕና ይፈልጦ፣ መጉዳእትና ይፈልጦ፣ ቁስልና ይፈልጦ። ሃሌሉያ። ብሓቂ ኣብዚ ዘመን እዚ ኣምላኽ ደይፈልጥ ነይረ ተትኸውን፣ ኣብ ቅድሚ ህያው ኣምላኽ ብሓቂ ከቢድ እዩ ምንባር። ሓንቲ መዓልቲ ከባድ እያ። ሓንቲ ሰዓት፣ ሓንቲ ደቂቕ ከባድ እያ። ጭንቂ እዩ፣ ጭንቂ እዩ ብዘይ ኣምላኽ። ምሳኻ ግን፣ ሃሌሉያ፣ ሰላመይ ንስኻ ኢኻ። ሃሌሉያ። ሓዳረይ ንስኻ ኢኻ። ሃሌሉያ። ኣለኒ ዝብሎ ንስኻ ኢኻ። ሃሌሉያ። ዝምክሓሉ ወርቀይ፣ ሃብተይ፣ ንብረተይ፣ ሃሌሉያ። መልክዐይ፣ ጽባቐይ እግዚኣብሔር ኢኻ። ሃሌሉያ። የመስግነካ ኣለኹ። ሃሌሉያ። ኢየሱሰይ ተመስገን። ኣቦይ ተባረኽ። ኣቦይ ተመስገን። ሃሌሉያ። ኣታ ደይትፈርደኒ ኣምላኽ ተመስገን። ኢየሱሰይ ተመስገን። ኢየሱስ። ሃሌሉያ። ኦ ኢየሱሰይ ኣቦይ፣ ሃሌሉያ። ኣቦይ እንዲኻ ንስኻ፣ ሃሌሉያ፣ ኩሉ ተማልአለይ፣ ሃሌሉያ። መሓዛይ እንዲኻ ንስኻ፣ ዓርከይ እንዲኻ ንስኻ፣ እሙን ዓርኪ እኳ ደኣ፣ ሃሌሉያ። ምስጢረይ ነጊረካ ንሰብ ዘይትነግረለይ፣ ሃሌሉያ። የዕሊለካ ዘይትሓሜኒ፣ ሃሌሉያ። እቲ ዘይጽወር፣ በቃ፣ ኣነ ክጸሮ ዘይክእል ሸኸመይ ትጸሮለይ፣ ኣርዑተይ ድጸርካ፣ ሃሌሉያ፣ ተመስገን። ሰላመይ ዝኾንካ ኣምላኽ ተመስገን። ናብራይ ዝኾንካ ኣምላኽ ተመስገን። ምንባር ማለት ምሳኻ እዩ። ሃሌሉያ። ህይወት ማለት ምሳኻ እዩ። ሃሌሉያ። ኦ ሃሌሉያ፣ ሃሌሉያ። ካልእ ኩሉ ይትረፍ፣ ሰላም ኣምላኽ ጥራይ ይኣኽለና እዩ። ኩሉ ይትረፈና፣ ሰላሙ ጥራይ ይኣኽለና እዩ። ሃሌሉያ። ኣነ ንስኻትኩምን ዓቕምና ድሩት እዩ። ዓቕመይ ንእሽተይ እያ፣ እግዚኣብሔር ይፈልጣ እዩ። ሰላሙ ሂቡ ግን ጸሮ ይወሲድዎ። ኣሜን። እቲ ሸኽመይ ወሲዱ ሰላሙ እንኪ ኢልኒ። ሃሌሉያ። እቲ ፎኪስ፣ ኣርዑተይ ፎኪስ። ሃሌሉያ። ኣታ መዕረፍየይ ተመስገን። ኣታ ዘዕረፍካኒ ተመስገን። ኣታ ካብ ምድረ በዳ ዘውጻእካኒ ተመስገን። ኣብ ዝዓርፈሉ ማይ ህይወት ዝመራሕካኒ ተመስገን። ሃሌሉያ። ኮራኩር ኣናብስ ይስእኑን ይጠምዩን። ሃሌሉያ። ኣነ ግን ካብ ኣምላኽ ተጸብየ ሓደ እኳ ኣይጎደለንን። ሃሌሉያ። ኮራኩር ኣናብስ ዝኣክል ክጠምዩ፣ ክጸሙ፣ ክስእኑ፣ ሓንቲ መዓልቲ ከይጠመኹ እግዚኣብሔር፣ ሓንቲ መዓልቲ ከይጎደለኒ፣ ብዘድልየኒ ኩሉ እናመላእኻ እግዚኣብሔር፣ ካብ መዓልቲ ናብ መዓልቲ ጾረይ እንዳጾርካ። ሃሌሉያ። ኤበንኤዘር ዝብላ ኣእማን ዘለዋኒ ኣብ ውሽጠይ። ሃሌሉያ። ውሽጠይ ዝምስክሮ ኢድካ። ሃሌሉያ። ኣታ ጎይታ፣ ክንደይ እሞ ደይሓለፍኩ ምሳኻ። ሎመዓልትስ ትሓልፍ ድያ ዝበልክወን መዓልታት ከምተን ዝሓለፋ ሓሊፈን ምሳኻ። ምሳኻ ሓሊፈዮ። ሃሌሉያ። ምሳኻ ሓሊፍናዮ። ሃሌሉያ። እንተስ ጥዒሙና፣ እንተስ ደኺምና፣ እንተስ በርቲዕና ምሳኻ። ሃሌሉያ። ምስ ጎይታ። ሃሌሉያ። ምስኡ ጥራሕ እዩ ዝጥዕመና። ምስኡ ጥራሕ እዩ ዝጥዕመና። እቲ ኣምላኽ ኣማልኽቲ፣ ጎይታ ጎይቶት። ሃሌሉያ። ንዓለማት ኣብ ኢዱ ዝሓዘ። ሃሌሉያ። ንዓለማት ኣብ ኢዱ ዝጨበጠን። ሃሌሉያ። ሃሌሉያ። ኣፍቅረካ እየ ካብ ልበይ፣ እፈትወካ እየ፣ ኣይደልን ካልእ፣ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣፍቅረካ እየ ካብ ልበይ፣ ፈትወካ እየ፣ ኣይደልን ካልእ፣ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኩሉ ዝኾነለይ ኣምላኽ፣ ኩሉ፣ ኩሉ፣ ኩሉ በቃ። ምንጪ ሰላመይ፣ ምንጪ ሓጎሰይ። ሃሌሉያ። ኣለኒ ኢለ ዝምክሓሉ። ሃሌሉያ። መልህቀይ። ሃሌሉያ። መልህቀይ፣ ማዕበል እንተመጸ ዘየስጥመኒ ንስኻ ስለ ዝኾንካ መልህቀይ። ንፋስ ባሕሪ ተመጸ፣ ንፋስ ሰሜን ተመጸ፣ ብምዕራብ ተመጸ፣ ብደቡብ ተመጸ፣ ብኹሉ ተመጸ፣ መልህቅ ኮንካኒ። ደው ክብል ኣኽኢልካኒ ጎይታ። ደው ኢለ እንሀለኹ እግዚኣብሔር ይመስገን ብምሕረትካ፣ ብፍቕርኻ። ሃሌሉያ። ኣይደልን ካልእ፣ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ዝኾነለይ። ድኻመይ ትርድኦ። ኣብ ግዜ ብርትዐይ ጥራይ ደይኮንካስ ኣብ ግዜ ድኻመይ ትድግፈኒ። ኣብቲ ዝደኸምኩሉ ግዜ ኢደይ ትሕዘኒ፣ ተተስኣኒ፣ ትምዕደኒ፣ ተስፋይ ትሕድሶ፣ ንጽባሕ ክሪኣ ተድፍረኒ። ሃሌሉያ! የሱስ፣ የሱስ ተስፋ ጽብሐይ። ሃሌሉያ! ስለ ትማሊ ተመስገን፣ ስለዛ መዓልቲ እዚኣ ተመስገን፣ ስለቲ ዘይረኣኽወን መዓልታተይ ተመስገን ጎይታ። ንስኻ ስለ ዘለኻ በቃ ተመስገን። ዓሪፈ ይድቅስ። ሃሌሉያ። ዓሪፈ ይነብር። ሃሌሉያ። ኣብ ሕቑፎኻ ዓሪፈ፣ ኣብ ቀላጽምካ ዓሪፈ፣ ኣብ ሕቑፎኻ ዓሪፈ። ሃሌሉያ። መዕረፊየይ የሱስ። ብርግጽ ብነገራት መዕረፊ ነይሮም ተትኾኑ ኣብዚ ምድሪ መጺና መዕረፍና። ብጀካ የሱስ ወላ ሓደ መዕረፊ የለን። ዝመጸ ይምጻእ፣ ዝመጸ ይምጻእ፣ ድሌቱ ይኹን፣ ድሌቱ ዓይነት ክስታይ ዝኾነ ዓይነት ሒዙ ይምጻእ። ነገር ግን ንልብና ዘዕርፎ እግዚኣብሔር ጥራይ እዩ። መዕረፊና እዩ ንሱ። ኣሜን ኣሕዋተይ፣ መዕረፊና እዩ። ዘዕርፈካ ምርካብ ኣብዚ ምድሪ ናብራኻ እሱ እዩ ዘቕልሎ። ናብራና እኮ እሱ የቕሊልዎ ኣሕዋተይ። ከምቶም ደገ ዘይወፁ፣ ከምቶም ደገ ዝወፁ ዘይወፃና ምሕረት ኣምላኽ በዚሑልና ስለ ዘዕረፈና ጥራሕ እዩ። ሃሌሉያ። ኢየሱሰይ ኣቦይ፣ ሃሌሉያ። ዓርከይ፣ መሓዛይ፣ ሓወይ፣ ሓፍተይ፣ ሃሌሉያ። ኣሕዋትና ልብና ክጎድኡና ከለዉ ኣምላኽ ግን ንልብና የደልድሎ። ሃሌሉያ። ፈውሲ ኮይኑ ይዝንነና፣ ፍቕሩ የንብረና። ሃሌሉያ። ኣፍቅረካ እየ ካብ ልበይ፣ እፈትወካ እየ፣ ኣይደልን ካልእ እንታይ ክዓብሰለይ፣ ንስኻ ግን ኢየሱሰይ ኩሉ ትኾነለይ። ኣቦይ ንስኻ ኩሉ ትኾነለይ። ሃሌሉያ። ኢየሱስ ኣቦ ተመስገን። ሃሌሉያ። ተመስገን ስለ ምሕረትካ፣ ተመስገን ስለ ዘኽበርካኒ፣ ተመስገን ስለ ዘፍቀርካኒ፣ ተመስገን ስለቲ ዘይንገር ለውሃትካ፣ ምሕረትካ፣ ፍቕርኻ። ሃሌሉያ። ተን ዘይርብርባ ቀላጽምካ። ሃሌሉያ። ኣብ ኢድካ ተጸይረ። ሃሌሉያ። ሰብ ጌርካኒ፣ ካብ ሓመድ ኣልዒልካኒ፣ ሰብ በቃ ዝቐበጸኒ ግና ንስኻ ተስፋ ዝሃብካኒ፣ ተስፋ ዝኾንካኒ መልህቐይ። ሃሌሉያ። ደው ክብል ዝገበርካኒ፣ ንፋስ ከውድቐኒ ዘይከኣለ፣ ሆቡላ ዘይደፍኣኒ። ሃሌሉያ። ሳላ ምሕረትካ፣ ሳላ ፍቕርኻ፣ ሳላ ደው ምባልካ። ሃሌሉያ። ንስኻ ምሳይ ስለ ዘለኻ። ኣሜን፣ ኣሜን። ሃሌሉያ። ንሱ ምሳና ስለ ዘሎ እዩ። ሃሌሉያ። ጠንቋሊ ድዩ ዘይጠንቆለ፣ ዘይደገሙ ድዮም ኮይኖም፣ ዘይዓጠኑ ድዮም ኮይኖም ብስምና፣ ግና እቲ ንዓና ደው ዝበለ ኣምላኽ ግን ምሕላፍ ከሊእዎም። ሃሌሉያ። በቃ ክሓልፉ ይከኣሉን። ሃሌሉያ። ተቐጺርና ስለ ዝኾንና፣ ብሓዊ፣ ብቐጽሪ ሓዊ ስለ ዝተኸለልና። ሃሌሉያ። ሓንቲ ደቂቕ ሰይጣን ዕድል ተዝረክብ ኣብ ህይወትና ብጅግጅግ ኣቢሉ ካብ ስራሕ መውጻኢ ምገበረና። ሓንቲ ፍጥረት ኣይምተረፈትን። ምሕረት ኣምላኽ ግን እንህለና፣ እንህለና ክሳብ ሕጂ ንዕንብብ። ሃሌሉያ፣ ሃሌሉያ። ረድኤተይ፣ ሃሌሉያ፣ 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 ሃሌሉያ። ኢዱ ዝጠዓምኩ ሰብ እየ። ሃሌሉያ። ኤበን ኤዘር ዝብላ ኣእማን ኣብ ልበይ ዘለኒ፣ ኣብ ውሽጠይ ዘለኒ፣ ምስክርነት ኣምላኽ ዘለኒ። ሃሌሉያ። ዘኽኣለኒ፣ ዘሰገረኒ እግዚኣብሔር ምሳይ እዩ። ሃሌሉያ። ኣይክፈርሕን እየ፣ ኣይክድህለጽን እየ። ሃሌሉያ። ትማሊ ናይ ሎመዓልቲ በቃ፣ ሃሌሉያ። እቲ ናይ ትማሊ ናይ ኣምላኽ ረድኤት ንሎሚ ደው ክብል ገይርኒ። ሃሌሉያ። እቲ ናይ ሎሚ እውን ንጽባሕ ክሪኣ ኣኽኢሉኒ። እግዚኣብሔር ይመስገን። ሰይጣን ናብ ትማሊ እናመለሰ ንጽባሕ እንዳረኣየ ከሳቕየኒ ክሓስብ ከሎ፣ ኣነ ግን ምሕረት ኣምላኽ እንዳዘከርኩ፣ "ኪድ ካባይ፣ እቲ ናይ ትማሊ ኣምላኸይ ሎሚ እውን ህያው እዩ፣ ንጽባሕ ድማ ንሱ ኣምላኽ እዩ።" ሃሌሉያ። "ኪድ ካባይ ረሓቕ።" ሃሌሉያ፣ ሃሌሉያ። ንሱ እዩ ኮንፊደንሰይ። ሃሌሉያ። ምሕረቱ እዩ ኮንፊደንሰይ። ሃሌሉያ። ምንም፣ ምንም የብለይን። ሃሌሉያ። ምንም የብልናን ንሕና። ኣብ ጸጽባሕ ግን፣ ሃሌሉያ፣ እንዳባረኸ፣ እንዳልዓለ፣ ሃሌሉያ፣ ንእስነትና እንዳሓደሰ፣ ሃሌሉያ፣ ተስፋና እንዳተሓደሰ፣ ሃሌሉያ፣ ህይወት፣ ህይወት ክሸተና ዝገበረ እግዚኣብሔር ስሙ ይባረኽ። ስሙ ይባረኽ። እግዚኣብሔር ስምካ ይባረኽ። ሃሌሉያ። ኣፍቅረካ እየ ካብ ልበይ፣ እፈትወካ እየ፣ ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ። ኩሉ ይትረፈና፣ ይትረፍ፣ ይትረፍ። እቲ ዝነውነወና ይትረፍ፣ እቲ ድሌታትና ይትረፍ፣ ኩሉ ይትረፍ። ሰላም ኣምላኽ ጥራይ ይኣኽለና እዩ። ንሱ ባዕሉ እኹል እዩ። ንሱ እኹል እዩ። ንሱ እኹል እዩ። እሱ እኹል እዩ። እቲ ነእምሮ ዝቋጻጸር ሰላም። ሃሌሉያ። ኢየሱስ፣ ኢየሱስ፣ ሰላምካ ይኣኽለኒ። ሃሌሉያ። ኩሉ ይትረፈኒ፣ ናትካ ጥራይ ይሕሸኒ። ሃሌሉያ። ናትካ ጥራይ ይሕሸኒ፣ ኣይደልን ይትረፈኒ። ኩሉ ይትረፍ፣ ኩሉ ይትረፍ፣ ኩሉ ይትረፍ። ንስኻ ጥራይ ትሕሸኒ፣ ንስኻ ጥራይ ትኣኽለኒ። እኹል ኢኻ ንስኻ። ምሳይ ምህላውካ ንሕቶይ መልሲ እዩ። ምሳይ ምህላውካ ጥዕና እዩ። ሃሌሉያ። ምሳይ ምህላውካ ተስፋ እዩ። ምሳይ ምህላውካ ምንጪ ዓወተይ እዩ። ሃሌሉያ። ዓወተይ ኢኻ ንስኻ፣ ሰላመይ ኢኻ ንስኻ፣ ህይወተይ ኢኻ ንስኻ። ይህበካ ኣለኹ፣ ኩሉ ናተይ ዘበለ ህበካ ኣለኹ። ፈትየ ግዝኣካ ኣለኹ፣ ፈትየ ኣምልኸካ ኣለኹ፣ ፈትየ ኢደይ የልዕል ኣለኹ። ጎይታ፣ ኣይደሊን ካልእ፣ ንስኻ ናትካን ጥራይ ይሕሸኒ። እስኻ ናትካን ዘበለ ጥራይ ይሕሸኒ። ኣብ ቤትካ ምዃን ጥራይ ይሕሸኒ። ድሌቱ ይኹን ዓለም ትናወጽ፣ ድሌቶም ምኹኑ ኮረቢት ይናወጹ፣ ኣኽራናት የንደድህሉ። ሃሌሉያ። ኣነ ግን ምሳኻ ይሕሸኒ። ማዕበላት ይዕፈር። ሃሌሉያ። ካብዚ ዝኸፍእ እውን እንተኾነ እንተመጸ፣ ሃሌሉያ፣ ምሳኻ ይሕሸኒ፣ ናትካ ይሕሸኒ፣ ንስኻ ትሕሸኒ። ኣይደሊን እየ ካልእ፣ ኣነ ንዓኻ እየ ዝደሊ ጎይታ፣ ንዓኻ እየ ዝደሊ በልዎ። ሃሌሉያ። ፍቓድኩም ሃብዎ። ሃሌሉያ። ኦ ኢየሱስ ኣቦ፣ ኣቦይ ተመስገን። ሃሌሉያ። ክጽውዕ ነብሰይ፣ ነብሰይ ንኣኻ፣ ነብሰይ ንስምካ፣ በቲ ስሙ ትዓግብ ብፍቕርኻ፣ ብፍቕርኻ። ኣታ ነብሰይ ትፈትወካ፣ ትፈትወካ፣ ትፈትወካ። ፍቕርኻ ጥዒምዋ ኣሎ እቲ ፍቕርኻ። ሃሌሉያ። ኣታ ነብሰይ ትፈትወካ፣ ኣታ ነብሰይ ትፈትወካ፣ ኣታ ነብሰይ ትደልየካ። ፍቕርኻ ጥዒሙኒ ኣሎ። ሃሌሉያ። ምሳኻ ምንባር ደስ ብለኒ ኣሎ። ሃሌሉያ። ካልእ ኩሉ ይትረፈኒ፣ ንስምካ ክጽውዕ ከለኹ፣ ሃሌሉያ፣ በቲ ስምካ ጥራይ ትዓግብ ነብሰይ፣ በቲ ስምካ ጥራይ ትፍወስ ነብሰይ፣ በቲ ስምካ ጥራይ ይሓዊ ቁስለይ፣ ኩሉ ይርስዖ። እግዚኣብሔር ይመስገን። ምሳኻ ክኸውን ከለኹ፣ ክጽውዕ ከለኹ ንስምካ ጥራይ፣ ስምካ ክጽውዕ ከለኹ፣ ሰላም፣ ሓጎስ፣ ተስፋ፣ ምንባር፣ ምንባር። ሃሌሉያ። በቃ ምሳኻ ጎይታ፣ ኣታ ነብሰይ ትፈትወካ፣ ኣታ ነብሰይ ተፍቅረካ። ሃሌሉያ። ኣታ ነብሰይ ትፈትወካ፣ ትፈትወካ፣ ትፈትወካ። ንጥዒምዋ ኣሎ እቲ ፍቕርኻ፣ እቲ ፍቕሩ። ኣታ ነብሰይ ትደልየካ፣ ትደልየካ፣ ትጸምኣካ። ካብ ወይኒ ጥዒምዋ ኣሎ እቲ ፍቕርኻ፣ እቲ ፍቕሩ። ኣታ ነብሰይ ትደልየካ፣ ትጸምኣካ፣ ትጸምኣካ። ካብ ወይኒ ጥዒምዋ ኣሎ እቲ ፍቕርኻ። ኣቤት ክጥዕም፣ ኣቤት ክጥዕም ምስ ኣምላኽ ምዃን፣ ኣቤት ክጥዕም ኣታ። እዋይ ሃሌሉያ። ነዚ ዘይጠዓሙ ሰባት ሃሌሉያ ኣዝዮም ይሕዝኑኻ እግዚኣብሔር። ኣታ እግዚኣብሔር ብጽሓዮም። በቃ ነዚ ንዓና ዝጠዓምናዮ፣ ነቲ ንሕና ድረምሰስናዮ ዘይጠዓሙ ሰባት ናባኻ በቃ ጎይታ ንስኻ ብጽሓዮም፣ ብሰላምካ ብጽሓዮም። ሃሌሉያ። እቲ ነብሶም ትደልዮ ዘይተረድኦም፣ ሃሌሉያ። እቲ ነብሶም በቃ ዕረፍቲ ደልያ ትኹብልል ደላ፣ ሓንሳብ ናብ ድራግ፣ ሓንሳብ ናብ መስተ፣ ሓንሳብ ናብ I don't know ይለኽዖም። ሃሌሉያ። ናብ ዝደለየ ይጻወተሎም ከም ኩዕሾ። ንሕና ግን ነብስና ትደልዮ ፈሊጥናስ ንጻምኣካ። ሃሌሉያ። ካብ ወይኒ ጥዒሙና ፍቕርኻ። ሃሌሉያ። ምሳኻ ምዃን ጥዒሙና። ሃሌሉያ። ኣታ ነብሰይ ትደልየካ፣ ትደልየካ፣ ትደልየካ። ካብ ወይኒ ጥዒምዋ ኣሎ እቲ ፍቕርኻ፣ እቲ ፍቕርኻ። ሃሌሉያ። ኣታ ነብሰይ ትፈትወካ፣ ትፈትወካ፣ ትጸምኣካ። ካብ ወይኒ ጥዒምዋ ኣሎ እቲ ፍቕርኻ፣ እቲ ፍቕርኻ። መቸም ኣብዚ ፍቕሪ እዚ ተንውዕል ተንሓድር በዚ መንፈስ እዚ ደስ ምበለኒ ነይሩ። ብግዜ ስለ ንኸይድ ንድረት ግን እግዚኣብሔር ይመስገን ሰዓትና እንዳኣኸለ እዩ። ኣብዚኣ ከለኹ ግን እግዚኣብሔር ኣቦ ንሃገረይ ኣሕሊፈ ህበካ ኣለኹ። ንኤርትራ ባርኽ፣ ንህዝባ ባርኽ። ሰላም ይኹን ኣብ ምድርና። ንደቅና ባርኽ። እግዚኣብሔር እቲ ኣባና ዝጀመርካዮ እግዚኣብሔር መደምደምታ ዘለዎ ተስፋ ዘለዎ ጽዋዓ ሃሌሉያ ኣብ ደቅና ድማ ይኹን። ሃሌሉያ። ንሶም ድማ ኸማና ከምዚ በቃ ሃሌሉያ ምሳኻ ይኹኑ። ሃሌሉያ። ህይወቶም ምሳኻ ይኹን። ካባኻ ኣይውፅኡ፣ ካብቲ ኣጸድካ ኣይውፅኡ። ከም ዘይወፁ ተሓሊኾም ኣብ ቤትካ ይንበሩ። ሃሌሉያ። ርእሲ እምበር ጭራ ኣይኹኑ። ሃሌሉያ። ረኣዮም ዘበለ ይፍተዎም። ኣብቲ ኣብ ዳንኤል ዝነበረ መንፈስ ኣብ ልዕሊኦም ይኹን። ብኹሉ ጸብለል ይበሉ። ሃሌሉያ። ብስጋድ ይተሓዙ። ሃሌሉያ። ዘይቅየዱ ይኹኑ። ሓይሎም ከምቲ ናይ ርኢም። ሃሌሉያ። ባልዓምሲ በቃ ክረግም ምስ በለስ ሓይሎም ናይዞም ህዝብስ ከምቲ ርኢም ዝበለ ኢልዎ። ኣይተሓዝን እዩ፣ ኣይእሰርን እዩ። ሃሌሉያ። ከምኡ ድማ ይኹን ኣብ ደቅና ከም ናይ ባፍሎ በቃ ከምቲ ብዕራይ በረኻ ዘይተሓዝ፣ ደይቅየድ፣ ደይቁረን። ሃሌሉያ። ከምኡ ይኹኑ ደቅና ብሽም የሱስ ክርስቶስ ሕያው ስም ንጽድቂ ዝጨከኑ ይኹኑ። ሃሌሉያ። ኣብ ቤትካ ዝነብሩ፣ ኣጀንዳኻ ዘተግብሩ። ሃሌሉያ። ኣብ መንጎኦምን ኣብ መንጎ ምኽሪ ጸልማትን ብርቱዕ ጽልኢ ይተክል ኣለኹ። ኣብ መወዳእታ ሲ ትማሊ ሓደ በዚኣ ክውድእ እግዚኣብሔር ይመስገን ሓደ ተስፋ ዝሃበኒ ነገር እቲ ቆልዓ ኣማኑ እውን ኣይኮነን ስድርኡ፣ ግን እግዚኣብሔር ይባረኽ። ኣነ ሓደ ነገር ተስፋ ርኤ ዓሚለ እዩ መጺኡ ኩሉ ግዜ ናባይ ሙቭ ገይረ ተመሊሰ ምስ በለንስ ንምንታይ ደኣ ኢለ ሓቲተዮ። ኣብቲ ኣነ ዘለኽዎ ቦታ ሲ ብዙሓት ጌይ ሌዝቢያን ኣለዉ እሞ ኣይፈተኽዎን ኢልኒ። ከምኡ ዝበለ ምጭካን ክኸውን ኣብ ደቅና። I really በቃ I feel hope። እቲ ምንም ዘይፈለጠ ውሉእ ቆልዓ ንእሽተይ እዩ ማለት he's young፣ ግን ፈንፊንዎ መጺኡ እግዚኣብሔር ይመስገን ጸሊእዎ መጺኡ። ሃሌሉያ። And ተስፋይ ድማ ንዓይ እግዚኣብሔር ዝተዛረበኒ ኮይኑ ተሰሚዐኒ። ብርግጽ ደቅና ክፍንፍንዎ። ሃሌሉያ። በቃ ካብቲ ጸልማት ምኽሪ ጸልማት ዘለዎ ወፂኦም ናብቲ ዝሓሸ ዝበልዎ ቦታ ዝኸዱ ክኾኑ ጎይታ ብምኽርኻ ዝመላለሱ። ሃሌሉያ። እቲ ኣብ ስኻ ዘይተኸብረሉ ቦታ ንሶም ከዓ ዘይህልው ክኾኑ ጸልያ ኣለኹ። ጥዕንኦም እንዳወሰኸ፣ ዕድሚኦም እንዳወሰኸ ጥዕንኦም ይወስኽ። ሃሌሉያ። ኩሉ መርዚ ዋላ እንትበልዑ፣ ሃሌሉያ፣ ንዖም ግን ኣብ ውሽጦም ኣትዩ ይጥቀሞም። ኩሉ ደይጠቅም ምግቢ ናይዚ ዓዲ ኣብ ደቅና ኣትዩ ግን ንጥዕና ይኹን። ሃሌሉያ። ብሽም የሱስ ክርስቶስ ሕያው ስም ስምካ ይባረኽ፣ ስምካ ይባረኽ እግዚኣብሔር ንዘለኣለም ስምካ ይባረኽ። ሃሌሉያ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ትማልን ሎምን ንሱ ኣምላኽ እዩ። ኣሜን። ኣብ እግዚኣብሔር ተስፋ ኣሎ። ኣብ ኣምላኽ ተስፋ ኣሎ። ሃሌሉያ። ጎይታ ንሱ ባዕሉ ንኹሉ ኣብ ትሕቲ ቁፅፅሩ እዩ። ሃሌሉያ። ቃል እግዚኣብሔር ኣብ ሕዝቅኤል ከምዚ ድብል ኣሎ። ሃሌሉያ። ንሱ ኸዓ ኣታ ወዲ ሰብ እዛ ኣዕጽምቲ እዝስ ህያው ዶ ክኸውን እዩ በለኒ። ኣነ ድማ ዎ እግዚኣብሔር ኣምላኽ ንስኻ ትፈልጥ ኢለ መለስኩ። ንሱ ኸዓ ኣብ ልዕሊ እዚ ኣዕጽምቲ እዚ ተነበ፣ ኣቱም ንቁጻት ኣዕጽምቲ ቃል እግዚኣብሔር ስምዑ ኢልካ ንገሮም በለኒ። እግዚኣብሔር ኣምላኽ ነዚ ኣዕጽምቲ እዚ ከምዚ ይብል ኣሎ፣ እንሆ ኣነ ትንፋስ ከእትወልኩም እየ፣ ንስኻትኩም ከ ህያዋን ክትኮኑ ኢኹም። ኣምላኽ ይመስገን። ሃሌሉያ። ኣብ ዝደረቐ ህያው ዝገብር ጎይታ፣ ኣብ ተስፋ ዘይብሉ እግዚኣብሔር ተስፋ ዘለዎ ኣምላኽ። ሃሌሉያ። ኣብ ደቅና እግዚኣብሔር ይፈልጥ፣ ኣብኡ ተስፋ ኣሎ። ሃሌሉያ። ከምዚ ሓፍትና ድበለቶ እቲ ንኣምላኽ ዘይፈልጥ፣ ሃሌሉያ፣ እኳ ክንድዚ ተስፋ ካብ ገበረ፣ ክንድዚ እኳ ካብ ጸልአ ኣምላኽ ይባረኽ። ኣብ እግዚኣብሔር ተስፋ ኣሎ። ኣብ ምድርና ስለቲ ዝጸለናዮ ጸሎት ኩሉ ኣብ እግዚኣብሔር ተስፋ ኣሎ። ኣብ ኣምላኽ ተስፋ ኣሎ። ኣብ ኣምላኽ፣ ሃሌሉያ፣ ተስፋ ኣይቁረጽን እዩ። ኣብ ደቅና፣ ስለ ደቅና ብኣምላኽ ተስፋ ኣይንቆርጽን ኢና። ሃሌሉያ። ንዝደረቐ፣ ኣታ ወዲ ሰብ ኢልዎ፣ ነቲ ዝደረቐ ኣዕጻጽምቲ ተነበየሉ። ኣብቲ ተስፋ ዘይብሉ ተስፋ ዝህብ ኣምላኽ፣ ብንሪኦ ብንሰምዖ ኩሉ ዘፍርሓካ ግን በቃ ብሩህ ነገር ዘርኢ ኣምላኽ። ሃሌሉያ። ሽምካ ይባረኽ ኢየሱስ። ንቑጽ ዓጽሚ ቃላትካ ሰሚዑ፣ ህያው ክኸውን ትንፋስ ሰኺዑ። ክፈልጦ ኣይክእልን እዩ ልዕሊ ዓቕመይ፣ ስኻ ትፈልጥ እዚ እዩ መልሰይ። ሕንቅሊተይ ሰብ ተዘይከኣሎ፣ ብኢድካ ዘይፍታሕ ቁጻር ታይ ኣሎ? እንታይ ከም ዝኸውን ተዘይፈለጥኩ፣ ተስፋይን ጸግዐይን ትፈልጦ ኩሉ። ጎይታ ንስኻ ትፈልጥ፣ ኣቦ ንኹሉ ትፈልጥ፣ እወ ንስኻ ትፈልጥ። ናይ ምድረይ ነገር ንስኻ ትፈልጥ፣ ናይ ደቀይ ነገር ንስኻ ትፈልጥ፣ ናይ ኩሉ ነገር ንስኻ ትፈልጥ፣ ኣቦ ንኹሉ ትፈልጥ፣ እወ ንስኻ ትፈልጥ፣ ጎይታ ንስኻ ትፈልጥ፣ ኣቦ ንኹሉ ትፈልጥ፣ እወ ንስኻ ትፈልጥ፣ ኣምላኽ ንስኻ ትፈልጥ። ንዝደረቐ ዓጻጽምቲ ህያው ክትገብር ትኽእል ኢኻ እግዚኣብሔር። ተስፋ ዘይብሉ፣ ሃሌሉያ፣ ጅማት ጌርካ እግዚኣብሔር ቆርበት ትኸድን ኣምላኽ፣ ሃሌሉያ። ልብና ይእመነካ ኣሎ ጎይታ። ጎይትነትካ ልብና ይእመን ኣሎ። ከኣልነትካ ልብና ይእመን ኣሎ እግዚኣብሔር፣ ሃሌሉያ። ኣብቲ ስኻ ዘለኻዮ ኣብኡ ሓርነት እዩ ዘሎ። ኣብኡ ምፍታሕ እዩ ዘሎ እግዚኣብሔር። ኣብኡ ምጽባቕ እዩ ዘሎ። ኣብኡ ንሓጢኣት እምቢ ምባል እዩ ዘሎ። ሃሌሉያ። ንቑጽ ዓጽሚ ቃላትካ ሰሚዑ፣ ህያው ክኸውን ትንፋስ ሰኺዑ። ክፈልጦ ኣይክእልን እዩ ልዕሊ ዓቕመይ፣ ስኻ ትፈልጥ እዚ እዩ መልሰይ። ሕንቅሊተይ ሰብ ተዘይከኣሎ፣ ብኢድካ ዘይፍታሕ ቁጻር እንታይ ኣሎ? እንታይ ከም ዝኸውን ተዘይፈለጥኩ፣ ተስፋይን ጸግዐይን ትፈልጦ ኩሉ። ጎይታ ንስኻ ትፈልጥ፣ ኣቦ ንኹሉ ትፈልጥ፣ እወ ንስኻ ትፈልጥ። ዝኸውን ዘሎ ኩሉ ትርኢ ኢኻ። ኣምላኽ ንስኻ ትፈልጥ። ነጋሪ ይድልየካ ንእግዚኣብሔር። ኣቦ ንኹሉ ትፈልጥ። ናይ መንእሰያት ስኻ ትፈልጥ። ኣቦ ናይ ደቅና ስኻ ትፈልጥ። ኣምላኸ ናይ ሃገረይ ስኻ ትፈልጥ። ኣምላኽ፣ ሃሌሉያ። እቲ ዝኸውን ዘሎ ኩሉ ኣብ ቅድሜኻ ምዙን እግዚኣብሔር ስኻ ትፈልጥ። በላይ ኮይኑ ምሕላፉ ዘይተርፍ፣ ዘጨንቐኒ ሰላመይ ክገፍፍ። ተመስገን የሱስ፣ ኣነስ ነይፈርሆ፣ ነቲ ትገብሮ ስለ ዝፈልጦ። ናኻ ብምርኣይ ተስፋ ይሕደስ፣ ናኻ ምሕጓስ ይርከብ ድሌት። ብዛዕባ ዝመጽእ ዋላ ኣይፍለጥ፣ ብኣኻ ሕጎስ ንኣኻ ጥምት። ጎይታ ንስኻ ትፈልጥ፣ ኣቦ ንኹሉ ንገርዎ ነቲ ደሪቑ ዝኣበየኩም ነገር። ሃሌሉያ። ንገርዎ፣ ሃሌሉያ፣ ነቲ ኩሉ ግዜ ሰይጣን ኣበየሎ መልሲ ጸሎትካ ዝበለ። ንገርዎ፣ ንስኻ እናምለኽካ ደቅኻ የለውን፣ ደቅኻ ካልእ በሊዕዎ ዝብልዎ፣ እስኻ እናጸለኻ ምድርኻ ጌና ኣይተፈወሰን ዝብል። ሃሌሉያ። ጎይታ ንሱ ይፈልጥ። ንዝደረቐ ዓጻጽምቲ ህያው ዝገብር ኣምላኽ። ሃሌሉያ። መልሲ ጸሎትካ ደንጊዩ ንዝብለካ። ሃሌሉያ። ቤትካ ኣይደሓነትን ንዝብለካ፣ ሃሌሉያ። ስድራኻ ኣይደሓነን፣ ሓውኻ ከምዚ ኮይኑ፣ ሓፍትኻ ንዝብል፣ ሃሌሉያ። እቲ ዘምልኾ ኣምላኽ ኣብ ቃሉ እሙን ኣምላኽ እዩ። ሃሌሉያ። ተነበ ኢልዎ ንሕዝቅኤል። ንስኻ ተነበ። ዝተኾመረ፣ ሃሌሉያ፣ ዝገርም እዩ። ዝተኾመረ ዝደረቐ ዓጻጽምቲ ርእዩ። ኢድ ምስ ኢድ መጽያ ተላጊባ። እቲ ዝደቀቐ ፓርቲ ኣዕጽምቲ ናይ ኣካልና፣ ሃሌሉያ፣ መጽዩ ተገጣጢሙ። ጅማት ገይሩሉ፣ ቆርበት ከዲንዎ። ቨይኑ ኩሉ ከም ዝሰርሕ ገይርዎ። ሃሌሉያ። ፓራላይዝ ዝኾነ ነገር እንታይ እዩ ዘሎ ሎሚ ቤተይ? ዘይተመለሰ ጸሎት እንታይ እዩ ዘሎ? ጎይታ ንስኻ ትፈልጥ፣ እወ ንስኻ ትፈልጥ፣ ጎይታ ንኹሉ ትፈልጥ፣ ኣቦ ንኹሉ ትፈልጥ፣ እወ ንስኻ ትፈልጥ። ኣቦ እዚ ጉባኤ ጎይትነትካ ይእመን ኣሎ። ጎይታ ንሕና ንእመን ኣለና። ዘይተመለሰ ጸሎትና ከም ዘለዎ እስኻ ግን ምስጋናና ኢኻ ንብል ኣለና። እስኻ እኹል ኢኻ ንብል ኣለና። ሃሌሉያ። ተመስገን፣ ተመስገን። ሃሌሉያ። ኣሜን፣ ኣሜን። ተመስገን፣ ተመስገን። ሃሌሉያ። ተመስገን። እወ እስኻ ትፈልጥ፣ እስኻ ትፈልጥ ጎይታ። ሃሌሉያ። እስኻ ትፈልጥ እግዚኣብሔር። ሃሌሉያ። በላይ ኮይኑ ምሕላፉ ዘይተርፍ፣ ዘጨንቐኒ ሰላመይ ክገፍፍ። ተመስገን የሱስ፣ ኣነስ ነይፈርሆ፣ ነቲ ትገብሮ ስለ ዝፈልጦ። ናኻ ብምርኣይ ተስፋ ይሕደስ፣ ናኻ ምሕጓስ ይርከብ ድሌት። ብዛዕባ ዝመጽእ ዋላ ኣይፍለጥ፣ ብኣኻ ሕጎስ ንኣኻ ጥምት። ጎይታ ንስኻ ትፈልጥ፣ ኣቦ ንኹሉ ትፈልጥ። ሙት ኣቐሚጣ እኮ እያ። ሃሌሉያ። ዝሞተ ሬሳ ኣብ ገዛ ኣቐሚጣ ደሓን እዩ ኢላ። ሃሌሉያ። ንጎይታ ኣሚና። ዝተበላሸወ ነገር ኣብ ቤታ ከሎ፣ ክጨኑ ዝተዳለወ ሬሳ ከሎ፣ ሃሌሉያ። ዝሓመመ ነገር ከለዋ፣ ሃሌሉያ። ኣብ ብሉይ ኪዳን ኮይና ንጎይታ ክንድኡ ተኣሚና። እስኻ ትፈልጥ ኢላቶ። እስኻ ትፈልጥ፣ ሙት ተተስእ ኢኻ ኢላቶ። ህይወት ደሃብካ እስኻ እንዲኻ ኢላቶ። መጀመርያስ ኣይነበረንን እኮ እስኻ ኢኻ ሂብካኒ ኢላቶ። እስኻ ትፈልጥ ኢላቶ። ሃሌሉያ። ኣቦ ንኹሉ ትፈልጥ፣ እወ ንስኻ ትፈልጥ። ኢየሱስ፣ የኔ ውድ ኢየሱስ፣ ሃሌሉያ። የኔ ኣባት፣ ሃሌሉያ። መፍቀሪየ ኢየሱስ፣ እስኻ ትፈልጥ። ነገረይ ኩሉ ኣብ ቅድሜኻ ግሉጽ፣ ነገራትና ኩሉ ግሉጽ። እግዚኣብሔር፣ ካባኻ ዝኽወል የለን። እስኻ ትፈልጥ እግዚኣብሔር፣ እስኻ ትፈልጥ። ሃሌሉያ። ጎይታ ንኹሉ ትፈልጥ፣ ኣቦ ንኹሉ ትፈልጥ፣ እወ ንስኻ ትፈልጥ፣ ጎይታ ንኹሉ ትፈልጥ፣ ኣቦ ንኹሉ ትፈልጥ። ለንቅነ በቃ ውሽጠይ ከምኡ ክብለኒ ቀንዩ። በቃ ስለ ሃገርና ኩሉ ግዜ ንጽሊ። ክትሪኦ ከለኻ ኸዓ መሊሱ በቃ ውሽጥኻ ትንክፈካ። እታ ጎይታ፣ እታ ጎይታ፣ ክሳዕ መዓስ ኢና ከምዚ ክንዋዳእ? ኣታ እግዚኣብሔር ክሳዕ መዓስ እዩ ይብል እሞ፣ በቃ ጎይታ እስኻ ትፈልጥ። ተስፋ ዘይብሉ፣ ሃሌሉያ፣ ዝረአ ወላ ሓንቲ መንቋሕቋሕታ ዘይብሉ ጎይታ እስኻ ትፈልጥ። ዝተበላሸወ ኸተዐሪ እስኻ ትፈልጥ። ኣታ ጎይታ እስኻ ትፈልጥ። ጎይትነትካ ልብና ይእመን ኣሎ፣ እስኻ ትፈልጥ። ሃሌሉያ። ተስፋን መፈጸምታን ክህበኒ፣ ሓሳብካ ሰናይ እዩ፣ ክፉእ ኣይኮነ። ዘይስገር ይምሰል ሰብ እውን ዝበሎ፣ ትፈልጦ ኢኻ ንዓይ ትሓስቦ። ተስፋን መፈጸምታን ክህበኒ፣ ሓሳብካ ሰናይ ክፉእ ኣይኮነን። ዘይስገር ይምሰል ሰብ እውን ዝበሎ፣ ርድኣኒዩ ንዓና ትሓስቦ። ጎይታ ንኹሉ ትፈልጥ፣ ኣቦ ንኹሉ ትፈልጥ፣ እወ ንስኻ ትፈልጥ። ጎይታ ንኹሉ ትፈልጥ፣ ኣቦ ንኹሉ ትፈልጥ፣ ኩሉ ትምርምር፣ ኩሉ ትምርምር። ሃሌሉያ። ኣብ ኩሉ ትርከብ፣ ኩሉ ትኽእል፣ ልብኻ ትሑት። ሃሌሉያ። ኣርዑትካ ፎኪስ። ሃሌሉያ። እስኻ ትፈልጥ ጎይታ፣ እስኻ ትፈልጥ። ኣሜን። እስኻ ትፈልጥ ጎይታ። ንጽሊ ኣለና ብሽም የሱስ ክርስቶስ። ዝኸበዶ እግዚኣብሔር ኣብዚ ውሽጢ ኣብ ማእከልና ጾር ዝኸበዶ እንተሎ እግዚኣብሔር ጎይታ ስልዩ እስኻ ትፈልጥ። ኣቦ ከምቲ ትኪ መውፅኢ ዘይስእን እግዚኣብሔር ኣምላኸ ንስኻ ንዝተክኽ ጥዋፍ ስለ ዘይተጥፍእ ኣቦ ንጽሊ ኣለና ብሽም የሱስ። ኣርዑት ዘበለ ይሰበር፣ ጾር ዘበለ ይውረድ። ኣምላኸ እቲ ናትካ ፎኪስ ዝኾነ ጾር ሎሚ ክንሽከም። ሃሌሉያ። ኣቦ ንጽሊ ኣለና። ተስፋን መፈጸምታን ክህበኒ። ሃሌሉያ። ሓሳብካ ናይ ሰናይ፣ ሓሳብካ ደሓንን እወን ኣሜንን ምዃኑ ክርዳእ እግዚኣብሔር ሎሚ ህዝብኻ ጽሊ ኣለኹ። ኣቦ ብሽም የሱስ ምፍታሕ ይኹን ኣብ ማእከልና፣ ምፍታሕ ይኹን ኣብ ማእከልና እግዚኣብሔር። ማንም ሰብ ጾር ዝኸበዶ ዝጎበጠ ኣይሃሉ። ካብ ብዝሒ ጾር ዝጎበጠት ነፍሲ ኣይትሃሉ ጎይታ። ሎሚ እግዚኣብሔር ካብቲ ናይ ቃልካ ሓይሊ ዝተላዕለ፣ ካብቲ ናይቲ ቅብኢ ሓይሊ ዝተላዕለ ግን ኣርዑት ይሰበር። ኣቦ ብደቆም ዝሽገሩ እግዚኣብሔር ኣምላኸ ብዝተፈላለየ ዝኽሰሱ ወለዲ እግዚኣብሔር ኣቦ ብሽም የሱስ ሎሚ ንጽሊ ኣለና። ኣርዑቶም ኩሉ ይውረድ፣ ይሰበር በኢየሱስ ስም። ጾሮም ኩሉ ይራገፍ። ኣብ ትሕቲ መስቀልካ ንድርብዮ ኣለና። ኣብኡ መጺና እግዚኣብሔር ንድርብዮ ኣለና። እቲ ናትካ ፎኪስ ዝኾነ ግን ሃሌሉያ ክሽከሙ ኣቦ ንጽሊ ኣለና። ሃሌሉያ። እወ ንስኻ ትፈልጥ፣ ስለ ኩሉ እስኻ ትፈልጥ፣ ስለቲ ዝኸውን ዘሎ እስኻ ትፈልጥ፣ ስለቲ ዝመጽእ እስኻ ትፈልጥ። ጎይታ ኩሉ ክብሪ ንኣኻ ይኹን። ኩሉ ትሕቲ ቁጽጽርካ ስለ ዝገበርካዮ። ሃሌሉያ። ክብሪ ንኣኻ ይኹን። ኣምልኾ፣ ስግደት፣ ዕቤት ንኣኻ ይኹን። ሃሌሉያ። ነመስግነካ፣ ንባርኸካ እግዚኣብሔር ዓብዪ ኣምላኽ። ሃሌሉያ። ጎይታ ጎይቶት፣ ንጉስ ነገስታት። ሃሌሉያ። ንባርኸካ ኣለና። ብሓቂ ንስኻ መርሖ ሞትን ህይወትን ኣብ ኢድካ ዝሓዝካ፣ መርሖ ሞትን ህይወትን ኣብ ኢድካ ዝሓዝካ፣ ኩሉ ትፈልጥ፣ ንዝደረቐ ዓጻጽምቲ ህያው ክትገብር ትኽእል ጎይታ። ሃሌሉያ። ጎይታ ልብና እዚ ፈሊጡ ኣሎ። ጎይታ እዚ ልብና ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ ከም ዝሓዝካ፣ ልዕልነት ስልጣንካ ልብና እግዚኣብሔር መሊእዎ ኣሎ። ልዕልነት ስልጣንካ እግዚኣብሔር ልብና ገዚእዎ ኣሎ ጎይታ። ሃሌሉያ። ጎይታ ምዃንካ ንእመን ኣለና። ዓብዪ ኣምላኽ ምዃንካ። ሃሌሉያ። ኩነታትና ከይረኣና እግዚኣብሔር ነዕብየካ ኣለና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ኣሜን። ጎይታ ይባረኽ። ነቲ መርሖ ሞትን ህይወትን ኣብ ኢዱ ዝሓዘ ጎይታ፣ ነቲ ናይ ክብሪ ንጉስ፣ ሃሌሉያ፣ ነቲ ናይ ክብሪ ዕዱምና እግዚኣብሔር ይባረኽ። ኩላትና እቶም እንኽእል፣ ሃሌሉያ፣ ነዚ ኣምላኽ እዚ ተሲእና መርሖ ሞትን ህይወትን ኣብ ኢድካ እዩ ክንብሎ ኢና። የሱስ ጉይትነትካ ልበይ ገዚእዎ ኣሎ። የሱስ ልዕልነትካ ልበይ ፈሊጥዎ ኣሎ ክንብሎ ኢና። ሃሌሉያ። ነቲ ኩሉ ዝፈለጠ፣ ሃሌሉያ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡሎ፣ መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ልበይ ገዚኡሎ፣ መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ መሊኡሎ፣ መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ቤተይ ገዚኡሎ፣ መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡሎ፣ መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ቤተይ ገዚኡሎ፣ መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ መሊኡሎ። ነገረይ ኩነታተይ ኣኻኺበ ጎይትነትካ ነግሮ፣ ሕማመይ ጸገመይ ኩሉ ናባኻ ኣቕሪበ ቅድሚ ገጽካ ስዕሮ፣ ሕንቅል ሕንቅሊተይ ዝኾነኒ ናይ ህይወት ግድላት መፍትሕ ኩሉ ምሳኻዩ ፈሊጠ ዝብል የሱስ ጎይታ። ሃሌሉያ ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ ውሉድ እንተሎ ምሳይ ይበል የሱስ ጎይታ። ልዕልናኻየ ዝዛረብ ኣብ ነገረይ፣ ኣይጥርጥረካኔ መፍትሕ ኩሉ ምሳኻዩ ኣምላኸይ። ሃሌሉያ ኣሜን። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ ዝኣምን ተሎ ምሳይ ይበል የሱስ ጎይታ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡሎ፣ መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካስ ቤተይ ገዚኡሎ። ነገረይ ኩነታተይ ኣኻኺበ ጎይትነትካ ነግሮ፣ ሕማመይ ጸገመይ ኩሉ ናባኻ ኣቕሪበ ቅድሚ ገጽካ ስዕሮ፣ ሕንቅል ሕንቅሊተይ ዝኾኑኒ ናይ ህይወት ግድላት መፍትሕ ኩሉ ምሳኻዩ ፈሊጠ ዝብል የሱስ ጎይታ። ልዕልናኻየ ዝዛረብ ኣብ ነገረይ፣ ኣይጥርጥረካኔ መፍትሕ ኩሉ ምሳኻዩ ኣምላኸይ። ሃሌሉያ ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ ኢየሱስ፣ ሃሌሉያ። ልዕሊ ኩሉ ኣስማት ገይሩ እግዚኣብሔር ስምካ ምስ ኣርኣሶ፣ ካብ ሰባት ኮነ መላእኽቲ ንኽብርኻስ መን ከይዳረቶ? መን ኣሎ ናብ ቅድሜኻ ጠጠው ዝብል ክወዳደረካ? እንትርፎ ኣሜን ክብል ክሰግድ ክብል የሱስ ጎይታ። ልዕልናኻዩ ዝገዝእ ኣብ ነገረይ፣ ጎይታ ኩሉ ፍጥረት የሱስ ኢኻ ኣምላኽ ምንጋፈይ። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ኣሜን። ውሉድ እንተሎ ምሳይ ይበል የሱስ ጎይታ። ኣሜን። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ኣሜን። ዝኣምን ተሎ ምሳይ ይበል የሱስ ጎይታ። ኣሜን። ነገረይ ኩነታተይ ኣኻኺበ ጎይትነትካ ነግሮ። ካብኡ ዝዓቢ ስለ ዘየለ፣ ጸገማት እንተዓበየ ካብኡ ጎይታ ስለ ዘይዓቢ። ሃሌሉያ። ኣሜን። ቅድሚ ገጽካ ስዕሮ ሕንቅል ሕንቅሊተይ ዝኾኑኒ ናይ ህይወት ግድላት፣ መፍትሕ ኩሉ ምሳኻዩ ፈሊጠ ዝብል የሱስ ጎይታ። ልዕልናኻየ ዝዛረብ ኣብ ነገረይ፣ ኣይጥርጥረካኔ መፍትሕ ኩሉ ምሳኻዩ ኣምላኸይ። ኣሜን። ሃሌሉያ። መፍትሕ ኩሉ ኣብ ኢዱ እዩ። ኣሜን። ልዕልና እግዚኣብሔር ኢና ኣብ ኩነታትና ንዛረብ። ብኩነታትና ንሓዝን ደይኮነ፣ ሃሌሉያ። ጉይትነት ናይ የሱስ ግን ክንነግሮ ኢና። የሱስ ኣብ ልዕሊ እዚ ጎይታ እዩ። ሃሌሉያ። ኣብ ልዕሊ እቲ ዝኸበደና የሱስ ክርስቶስ ጎይታ እዩ። ሃሌሉያ። ኢየሱስ። ሃሌሉያ። እሰይ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ መሊኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ልበይ ገዚኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ቤተይ ገዚኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ልበይ ገዚኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካስ ልበይ ገዚኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ቤተይ መሊኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ቤተይ መሊኡ ኣሎ። ነገረይ ኩነታተይ ኣኻኺበ ጎይትነትካ ነግሮ፣ ሕማመይ ጸገመይ ኩሉ ናባኻ ኣቕሪበ ቅድሚ ገጽካ ስዕሮ። ዕንቅል ሕንቅሊተይ ዝኾኑኒ ናይ ህይወት ግድላት፣ መፍትሕ ኩሉ ምሳኻዩ ፈሊጠየ ዝብል የሱስ ጎይታ፣ ልዕልናኻየ ዝዛረብ ኣብ ነገረይ፣ ኣይጥርጥረካኔ መፍትሕ ኩሉ ምሳኻዩ ኣምላኸይ። ሃሌሉያ ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ ኣሜን። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ ውሉድ እንተሎ ምሳይ ይበል የሱስ ጎይታ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ጎይትነት ስልጣንካ ልበይ መሊኡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ጎይትነት ስልጣንካ ቤተይ ገዚኡ ኣሎ። መርሖ ሞትን ህይወትን ንገርዎ። ሃሌሉያ። ንቤተይ ዝተቖጻጸራ እሱ እዩ። ንደቀይ ዝሓዞም እሱ እዩ። መርሖ ሞትን ህይወትን ዘይሓዞ ኣብ ኢዱ ዝኾነ ኩሉ ዓለም ኣብ ኢዱ ዝሓዘ። ኣሜን። ሃሌሉያ። ኣሜን። ኣብ ኢዱ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡ ኣሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ልዕልነት ስልጣንካ ቤተይ መሊኡ ኣሎ። ነገረይ ኩነታተይ ልሳነታተይ ኣኻኺበ ጎይትነትካ ነግሮ፣ ሕማመይ ጸገመይ ኩሉ ናባኻ ኣቕሪበ ቅድሚ ገጽካ ስዕሮ፣ ሕንቅል ሕንቅሊተይ ዝኾነኒ ናይ ህይወት ግድላት መፍትሕ ኩሉ ምሳኻዩ ፈሊጠየ ዝብል የሱስ ጎይታ ልዕልናኻየ ዝዛረብ ኣብ ነገረይ ኣይጥርጥረካኔ መፍትሕ ኩሉ ምሳኻዩ ኣምላኸይ። ኣሜን። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ። ኣሜን። ይኹነልካ። ተሎ ሃሌሉያ። ምሳይ ይበል ኣሜን። የሱስ ጎይታ። ሃሌሉያ ንዓኻ የሱስ። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ኣሜን። ኣሜን። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ የሱስ ጎይትነትካ ልበይ ፈሊጡሎ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ጎይትነት ስልጣንካ ቤተይ ገዚእሎ። መርሖ ሞትን ህይወትን ቤተይ ዝገዝአ እሱ ይበልዎ። ጎይትነት ናይ የሱስ ጥራይ እዩ ዝገዝአ ቤተይ፣ ዝገዝአ ውሽጠይ። ሃሌሉያ። መርሖ ሞትን ህይወትን ኣብ ኢድካ እንዲ ዘሎ፣ ጎይትነት ስልጣንካ ልበይ ገዚእሎ። ልዕሊ ኩሉ ኣስማት እግዚኣብሔር ስምካ ምስ ዘርኣሶ፣ ካብ ሰባት ኮነ መላእኽቲ ንኽብርኻ መን ከይዳረቶ? መን ኣሎ ናብ ቅድሜኻ ጠጠው ዝብል ክወዳደረካ? እንትርፎ ኣሜን ክብል ክሰግድ ክብል የሱስ ጎይታ ልዕልናኻዩ ዝገዝእ ኣብ ነገረይ። ጎይታ ኩሉ ፍጥረት የሱስ ኢኻ ኣምላኽ ምንጋፈይ። ልዕልናኻየ ዝዛረብ ኣብ ነገረይ። ጎይታ ኩሉ ፍጥረት የሱስ ኢኻ ኣምላኽ ምንጋፈይ። ሃሌሉያ። ዝኣምን ተሎ ምሳይ ይበል የሱስ ጎይታ። ኣሜን። ሃሌሉያ። ውሉድ እንተሎ ምሳይ ይበል የሱስ ጎይታ። ሃሌሉያ። ዝኣምን ተሎ ምሳይ ይበል። ስለዚ ከምዚ በልዎ፣ ኣይትምርመርን ኩሉ ግን ትምርመር፣ ኣይትምርመርን ኩሉ ግን ትምርመር፣ ኣይትምርመርን ኩሉ ግን ትምርመር፣ ኣይትምርመርን ኩሉ ግን ትምርመር። ኣይትምርመርን በልዎ። ኣይትምርመርን ኩሉ ግን ትምርመር፣ ኣይትምርመርን ኩሉ ግን ትምርመር። ኩሉ ከኣሊ፣ ከኣሊ፣ ውሽጢ። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። ስራሕካ ዘይምርመር ኣሰራርሓኻ፣ ንኹሉ ትምርምር ብሓደ ኣይትምርመርን ኢኻ። ምስትውዓልካ ሰፊሕ ወሰን ደረት ዘይብሉ፣ ኣእምሮኻ ስልጡን ደገፍ ኣየድልዮን እዩ። ስለዚ ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ ግን ኣይትምርመርን በልዎ። ኣይትምርመርን፣ ኩሉ ግን ትምርመር። ኣይትምርመርን፣ ኩሉ ግን ትምርመር። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። መንገድኻን ጎደናኻን ኣብ ባሕርን ማያትን እዩ። ኣሰርካ ኣይተረኽበን ወዳጄ መዓሙቕ እዩ። ካብቲ መንገድኻ እዚ ሓደ ጫፍ ጥራዩ። ዛዕባኻ ንሰምዖ ሕሹኽሹኽ ክንደይ ቁሩብ እዩ። እሰይ! መንገድኻን ጎደናኻን ኣብ ባሕርን ማያትን እዩ። ኣሰርካ ኣይተረኽበን ወዳጄ መዓሙቕ እዩ። ካብቲ መንገድኻ እዚ ሓደ ጫፍ ጥራዩ። ዛዕባኻ ንሰምዖ ሕሹኽሹኽ ክንደይ። ስለዚ ሃሌሉያ። ኣይትምርመርን፣ ኩሉ ግን ትምርመር። ኣይትምርመርን፣ ኩሉ ግን ትምርመር። ኣይትምርመርን፣ ኩሉ ግን ትምርመር። ኣይትምርመርን፣ ኩሉ ግን ትምርመር። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። ኣሜን። ኩሉ ከኣሊ። እሰይ የሱስ፣ ይኹነልካ ክብሪ ንኣኻ። ኣታ ኩሉ ከኣሊ፣ ይኹነልካ ክብሪ። መንገድኻን ጎደናኻን ኣብ ባሕሪ ዝገበርካ ኢየሱስ፣ ኢየሱስ፣ ንወሰናት ምድሪ ፈጣሪ፣ ግን ከኣ ዘይተመርማሪ፣ ኣማኻሪ ዘየድለየካ። ሃሌሉያ። ሰማይ ብዘይ ዓንዲ ከተቕውም ኣማኻሪ ዘየድልየካ። ሃሌሉያ፣ ሃሌሉያ። ኣምላኸይ ክትበሃል ብኣይ ዘይሓፈርካ፣ ሰማይ ዝዘርጋሕካ፣ ሰማይ ዓቢ እናበልክዎስ ካብኡ ትዓቢ ኣምላኸይ ክትበሃል። ሃሌሉያ። ኣብ ውሽጠይ መቕደስካ ክትገብሮ የሱስ። ሃሌሉያ። ሰይ መቕደሰይ ክትብለኒ የሱስ። ሃሌሉያ። ካህነይ ክትብለኒ የሱስ። ሃሌሉያ። ነፍሰይ ካበይ ኮነልኪ? ነፍሰይ ካበይ ኮነልኪ? ሃሌሉያ። ስምካ ይባረኽ፣ ስምካ ይቀደስ እግዚኣብሔር፣ ስምካ ይቀደስ እግዚኣብሔር። ሃሌሉያ። ኣሜን። ንወሰናት ምድሪ ፈጣሪ ዘይተመርማሪ፣ ኣይትመውት ኣይትደክም ዘለዓለማዊ፣ መሰረት ናይ ምድሪ ብትንፋስ ኣፍካ ትቐልዖ፣ ምድሪ ምስ ምላታ ብሓይሊ ቃልካ ጼርካዮ። ንወሰናት ምድሪ ፈጣሪ ዘይተመርማሪ፣ ኣይትመውት ኣይትደክም ዘለዓለማዊ፣ መሰረት ናይ ምድሪ ብትንፋስ ኣፍካ ትቐልዖ፣ ምድሪ ምስ ምላታ ብሓይሊ ቃልካ ጼርካዮ። ኣይትምርመርን፣ ኩሉ ግን ትምርምር። ኢየሱስ፣ ኣሜን። ምድሪ ዝፈጠርካ። ኣሜን። ይኹነልካ ክብሪ፣ ይኹነልካ ሽብሸባ። ንዓኻ ኩሉ ፈላጢ ገላጺ ናይ ውሽጢ፣ ኩሉ ከኣሊ ከኣሊ ከኣሊ፣ ኩሉ ፈላጢ ገላጺ ናይ ውሽጢ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ። ፍትወይ በልዎ። ፍትወይ ሓለፋ ኣሎካ። እስኪ ይሸብሸበሉ። ንዕኡ ይሰገድ። ሃሌሉያ። ዝያዳ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ፣ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ፣ ሓለፋ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ እሰይ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ እሰይ ሃሌሉያ፣ ሃሌሉያ። ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ ኣምላኸይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ፣ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ፣ ዝያዳ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ እሰይ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ እሰይ ሃሌሉያ፣ ሃሌሉያ። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ነው፣ እንዴት ሰማይ ዝዘርግሐ፣ ሰማይ ዝዘርግሐ፣ ብማየ ማይ ዝኸደ። ኣሜን። ብማየ ማይ ከይዱ ዘየጥሓለ፣ ጎደናኡ ልዕሊ ማያት ዝገበረ። ድንቂ። እንዴት ድንቅ ነው። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ነው፣ እንዴት ድንቅ ነው። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ነው፣ እንዴት ድንቅ ነው። ፍቅሩን አስቤ አቤት ስል ምሕረት አለ ለካ። ምሕረቱን አስቤ አቤት ስል ፍቅሩ አለ ለካ፣ አለ ለካ። ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ። ምሕረቱን አስቤ አቤት ስል ፍቅሩ አለ ለካ። ምሕረቱን አስቤ አቤት ስል ባርኮት አለ ለካ፣ አለ ለካ። ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው። አሜን። እንዴት ድንቅ ነው፣ እንዴት ድንቅ ነው። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ድንቅ ነው፣ እንዴት ድንቅ ነው። ምሕረቱን አስቤ አቤት ፍቅሩ አለ ለካ፣ ፍቅሩን አስቤ አቤት ባርኮት አለ ለካ፣ አለ ለካ። ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ፣ ኧረ እንዴት አመስግኜው ልርካ። አልጠፋብሻል ከልቤ ውስጥ የእግዚአብሔርስ ፍቅር፣ አሳዳጊነቱ አባትነቱ ከህይወቴ ጅምር። ትዝታ አይደለም ያነሳው ሚተርክለት፣ እሱ አይደለም ወይ እስካሁን ድረስ ሃሌሉያ የእግዚአብሔር ምሕረት። አቤት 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 ሰው ወዳጅነት፣ አቤት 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 የፍቅሩ ጥልቀት፣ አቤት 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 ሩህሩህነት፣ አቤት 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 የእግዚአብሔር ምሕረት፣ አቤት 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 ሩህሩህነት፣ አቤት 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 የእግዚአብሔር ምሕረት፣ አቤት አቤት ሩህሩህነት፣ አቤት አቤት የፍቅሩ ጥልቀት፣ ሰው ወዳጅነት፣ አቤት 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 የእግዚአብሔር ምሕረት፣ አቤት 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 ሩህሩህነት፣ አቤት አቤት የፍቅሩ ጥልቀት፣ አቤት አቤት አልጠፋብሻለ ከልቤ ውስጥ የእግዚአብሔርስ ፍቅር፣ በሱ እስካሁን ድረስ የለሁት። ትዝታ አይደለም ያነሳው ሚተርክለት፣ በሱ አይደለም ወይ እስካሁን ድረስ የለው። ሃሌሉያ እግዚአብሔር ምሕረት፣ አቤት አቤት ጥልቀት፣ አቤት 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 የእግዚአብሔር ምሕረት፣ አቤት የፍቅሩ ጥልቀት፣ አቤት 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 የእግዚአብሔር ምሕረት፣ ሩህሩህነት፣ አቤት አቤት የፍቅሩ ጥልቀት፣ አቤት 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 አሳዳጊነቱ፣ አቤት የእሱ ጠበቃ፣ አቤት አቤት የእግዚአብሔር ምሕረት፣ ሩህሩህነት፣ የእግዚአብሔር ምሕረት፣ አቤት አቤት የእግዚአብሔር ምሕረት፣ አቤት አቤት የእግዚአብሔር ምሕረት፣ አቤት አቤት የፍቅሩ ጥልቀት፣ አቤት የእግዚአብሔር ምሕረት፣ አቤት እስካሁን ያቆመኝ፣ ሃሌሉያ፣ ክሳብ ሎሚ ዘቆመኒ፣ ክሳብ ሎሚ እጋረይ ዝሓለወ፣ ክሳብ ሎሚ፣ ሃሌሉያ፣ ኢየሱስ ንምግልጋል ሓይሊ ዝሃበ፣ ስሙ ንኽንጽውዕ ሓይሊ ዝሃበ፣ ብትብዓት ናብቲ ዙፋን ጸጋ ክንቀርብ ሓይሊ ዝሃበ፣ ሃሌሉያ፣ ኢየሱስ። አልጠፋብሻለ ከልቤ ውስጥ የእግዚአብሔርን ፍቅር፣ አሳዳጊነቱ አባትነቱ ከህይወቴ ጅምር። ትዝታ አይደለም ያነሳ ሚተርክለት፣ በሱ አይደለም ወይ እስካሁን ድረስ የለሁት። የእግዚአብሔር ምሕረት፣ አሜን፣ አቤት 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 የእግዚአብሔር ምሕረት፣ አቤት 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 የፍቅሩ ጥልቀት፣ አቤት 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 የእግዚአብሔር ምሕረት፣ አቤት አቤት ሩህሩህነት፣ አቤት አቤት እግዚአብሔር ምሕረት፣ አቤት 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 ሩህሩህነት፣ አቤት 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 የፍቅሩ ጥልቀት፣ አቤት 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 አሳዳግነቱ፣ አቤት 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 የፍቅሩ ጥልቀት፣ አቤት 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 የእግዚአብሔር ምሕረት፣ አቤት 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 የፍቅሩ ጥልቀት፣ አቤት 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 የእግዚአብሔር ምሕረት፣ አቤት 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 የፍቅሩ ጥልቀት አልጠፋብሻለኝ ከልቤ ውስጥ የእግዚአብሔርስ ፍቅር አሳዳጊነቱ አባትነቱ ከህይወቴ ጅምር ትዝታ አይደለም ያነሳ ሚተርክለት በሱ አይደለም ወይ እስካሁን። ሃሌሉያ። ሰይ የእግዚአብሔር ምሕረት ኣሜን። ኢድካ ስለ ዝሓዘት፣ ጎይታ መንኩብካ ስለ ዝጸረና፣ ምሕረትካ ስለ ዝጸረና። ኣሜን። ኣቤት፣ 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 የእግዚአብሔር ምሕረት። ኣቤት፣ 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 የፍቅሩ ጥልቀት። ኣቤት፣ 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 የእግዚአብሔር ምሕረት። ኣታ ነፍሰይ ኣበይ ምሃለወት? ኣቲ ነፍሰይ ኣበይ ምሃለኺ? ምህረቱ እንተዘይጸረኪ፣ መንኩቡ ተዘይስከመኪ፣ ኣትፍቲ ዝደኸምክሉ ተዘይሕንግረኪ ነፍሰይ። ኣሜን። የእግዚአብሔር ምሕረት። ኣሜን። ኣቤት፣ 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 የፍቅሩ ጥልቀት። ኣቤት፣ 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 የእግዚአብሔር ምሕረት። ኣቤት፣ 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 የፍቅሩ ጥልቀት። ኣቤት፣ የእግዚአብሔር ምሕረት። እሱ እዩ ዘመክሐኒ። ምሕረትካ እዩ ዘመክሐኒ ጎይታ። ምንም ናተይ ክእለት የለን ጎይታ፣ የለን ዝምክሐሉ። ባዶ ምዃነይ እየ ዝፈልጥ። ዝምክሐሉ ምንም የለን። ምሕረትካ እዩ መምክሕየይ። ጸጋኻ እዩ መደገፍየይ ኢየሱስ። ኣሜን። አልጠፋብሻለኝ ከልቤ ውስጥ የእግዚአብሔርስ ፍቅር አሳዳጊነቱ አባትነቱ ከህይወቴ ጅምር። ውይ! ትዝታ አይደለም ያነሳው ሚተርክለት በሱ አይደለም ወይ እስካሁን። ሃሌሉያ፣ ሃሌሉያ። የእግዚአብሔር ምሕረት። ናትካ ምሕረት፣ ናትካ ጸጋ ስለ ዝደገፈ፣ ጸጋኻ ስለ ዝደገፈ፣ ምሕረትካ ስለ ዝተሰከመ። ኣሜን። የእግዚአብሔር ምሕረት፣ ሰይ፣ የፍቅሩ ጥልቀት፣ ኣቤት፣ ኣቤት፣ የእግዚአብሔር ምሕረት፣ ኣቤት፣ የፍቅሩ ጥልቀት፣ የእግዚአብሔር ምሕረት፣ ምሕረት ኣምላኽ እዩ ዝምጽእ። የፍቅሩ ጥልቀት። ሓንሳእ ንድገሞ እዚ። አልጠፋብሻለ ከልቤ ውስጥ የእግዚአብሔርስ ፍቅር አሳዳጊነቱ አባትነቱ ከህይወቴ ጅምር። ትዝታ አይደለም ያነሳ ሚተርክለት በሱ አይደለም ወይ እስካሁን ድረስ ያለሁት? የእግዚአብሔር ምሕረት፣ ኣቤት፣ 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 ሰው ወዳጅነት፣ ኣቤት፣ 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 የእግዚአብሔር ምሕረት፣ ኣቤት፣ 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 ርህሩህነት፣ ኣቤት፣ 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 የእግዚአብሔር ምሕረት፣ ኣቤት፣ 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 ርህሩህነት፣ ኣቤት፣ ኣቤት፣ የፍቅሩ ጥልቀት፣ ኣቤት፣ ኣቤት፣ ኣሜን። ኣቤት፣ የእግዚአብሔር ምሕረት፣ እሱ እዩ ጠጠው ኣቢሉና ኣባ። የፍቅሩ ጥልቀት፣ ኣቤት፣ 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 የእግዚአብሔር ምሕረት፣ ኣሜን። የፍቅሩ ጥልቀት፣ ርህሩህነት፣ የእግዚአብሔር ምሕረት። ኣሜን። የኔ ኣባት፣ የኔ ኣባት፣ ከም ሓሳብ ሰይጣን ኣበይ ምሃለወት ነፍሰይ? ብምድረ በዳ ክሓልፍ ምሳይ ነይርካ ጎይታ። ምሕረትካ ተሸኪምኒ። የለኻን ክብለካ ከለኹ ምህላውካ ርኢኻኒ። ጎይታ፣ ጠፋእኩ ክብል ከለኹ ኢድካ ተሸኪማትኒ። እንታይ እሞ ክብል ጎይታ? እንታይ እሞ ክብል እግዚኣብሔር? እንታይ እሞ ክብል ብኣኻ ጎይታ? ስሌኻ እንታይ እሞ ክብል የሱስ? እግረም ጥራይ ብኣኻ። እግረም ጥራይ ብፍቕርኻ የሱስ። እግረም ጥራይ ብምሕረትካ የሱስ። ኣቤት ናትካ ምሕረት፣ ኣቤት ናትካ ምሽካም፣ ኣቤት ናትካ ፍቕሪ፣ ኣቤት ናትካ ሓለዋ፣ ኣቤት ናትካ ምስዋር። የኔ ኣባት፣ የኔ ኣባት፣ የኔ ኣባት የሱስ፣ ሃሌሉያ። ኣቤት ፍቕርኻ፣ ኣቤት ምሕረትካ፣ ኣቤት ምክንኻንካ፣ ኣቤት ምጥንቃቕካ፣ ኣቤት ሓለዋኻ የሱስ፣ ኣቤት፣ ኣቤት፣ ኣቤት ፈውስኻ የሱስ፣ ኣቤት ምጽንናዕካ፣ ኣቤት ጎይታ፣ ኧረ መወዳድርቲ የብሉን። ኣሜን፣ ኣሜን ጎይታ፣ ሓለዋኻ ስለ ዝበዝሐ። እልልታ ንዓኻ፣ እልልታ ንዓኻ። ጉባኤ ኩሉ እልልታ፣ ኩሉ ጉባኤ ይዕልል። ሃሌሉያ። እልልታ፣ ምላሽ ፍቕረይ፣ ምሕረትካ ስለ ዝበዝሓለይ፣ ፍቕርኻ ስለ ዝበዝሓለይ፣ ሓለዋኻ ስለ ዝበዝሓለይ፣ ኣቦ ኣብቲ ስኻ ዘለኻዮ ክህሉ ስለ ዝረዳእካኒ። ሃሌሉያ። ብኢደይ ሒዝካ ኣብ ቤትካ ደው ስለ ዘበልካኒ። ኣቱም ኣሕዋተይ፣ ብዙሕ ዘታልል እኳ እዩ ዘሎ ደገ፣ ብዙሕ ዝስሕብ እኳ እዩ ዘሎ። ሃሌሉያ። ጎይታ ግን ብኢደይ ሒዙ፣ ብኢደይ ሒዙ፣ ሰላም ምዝማር እዩ ስራሕኪ። ብኢደይ ሒዝኒ፣ ኣነ ኣይኮንኩን ኣብዚ ዝመጽእ፣ ብኢደይ ስለ ዝሓዘኒ፣ ስለ ዝሓዘኒ፣ ሃሌሉያ፣ ስለ ዝደገፈ፣ ስለ ዝደገፈኒ፣ ስለ ዝሓገዘኒ፣ ኢደይ ኣጥቢቑ ስለ ዝሓዞ፣ ሃሌሉያ። ኣለኹ ጎይታ፣ ኣለኹ፣ ምሕረትካ ጼሩኒ፣ ኣለኹ፣ ፍቕርኻ ሒዙኒ፣ ኣለኹ፣ እቲ ናትካ ፍቕሪ ሒዙኒ። ሃሌሉያ። ኢየሱስ፣ ኢድካ ኣጥቢቓ ስለ ዝሓዘትና ኣለና። ሃሌሉያ። ኢድካ ኣጥቢቓ ስለ ዝሓዘትና ኣሎና። ኢዱ ኣጥቢቓ ስለ ዝሓዘትና። ኢድካ ኣጥቢቓ ስለ ዝሓዘትኒ። ሃሌሉያ። ሓደ ግዜ ጎይታ ከምዚ ኢልኒ ብሓንቲ ኣደ ኣብ ኣስመራ። ኩሉ ግዜ በቃ ጎይታ ክሕጎሰለይ፣ ሓንሳእ ኣብ ዲያቆን ከይደ የገልግል፣ ሓንሳእ ምስ መዘምራን ኣቱ፣ ሓንሳእ በቃ ሕሙማት ከይደ ገለ ገብር። በቃ ሽዑ ኢላትኒ፣ ሰላም ጓለይ ኢላትኒ። ሃሌሉያ። ሓደ ኣብነት ሂባትኒ። ቆልዓ ጽርግያ ክትሰግሪ ከለኺ እስኺ ተሒዝክዮ ዲኺ ትቐስኒ ዋላ ንሱ እንተሒዝኪ ኢላትኒ። ቢብ ምስ ኣበለ፣ ክላክ ምስ ኣበለ፣ ቆልዓ ሰንቢዱ ናብ ገለ ይኣቱ። ጎይታ ከምኡ ይብለኪ ኣሎ ኢላትኒ። ኣነ ብኢድኪ ክሕዘኪ ግደፍ እብለኪ ኣሎ። ኣነ ኣጥቢቐ ክሕዘኪ፣ ሽዑ ማዕበላት ከሳግረኪ እየ። ሽዑ እቲ ማዕበል ክመጽእ ከሎ ኣይትፈርሕን ኢኺ። ሽዑ ከሳግረኪ እየ። ሽዑ ክሕንግረኪ እየ ኢልኪ። ጎይታ ብኢዱ ስለ ዝሓዘና ኢና ዘለና። ክንደይ ምድረ በዳ ዘይመጸ፣ ክንደይ ማዕበላት ዘይመጸ፣ ክንደይ ጎርፊ ዘይመጸ ህይወትና ከጥፍኣ። ሃሌሉያ። ክንደይ ቤትና ከፍርስ ማዕበል ንፋስ ዘይመጸ፣ ጎይታ ስለ ዝሓዘና ግን ኣለና። ጎይታ ስለ ዝሓዘና። ንሕና ስለ ዝተጋህና ኣይኮነን። ምትጋህ ጽቡቕ እዩ ኣሕዋተይ፣ ምትጋህ ጽቡቕ እዩ፣ እተግሁ ነበሩ ስለ ዝብል። ጎይታ ባዕሉ ብኢዱ ስለ ዝሓዘና ግን፣ ሃሌሉያ፣ ምሕረቱ ስለ ዝተሰከመና፣ መንኩቡ ስለ ዝጸረና፣ ልቡ ንዓና ገፊሕ ስለ ዝኾነ፣ ሃሌሉያ፣ ኣለና፣ ኣለና። ሃሌሉያ። በልዎ፣ ኣለኹ፣ ኣለኹ። ሃሌሉያ። ኣለኹ። ኣብቲ ኣምላኽ ዘለዎ ክህሉ ኣቦይ ፈትዩ። ኣብቲ ጎይታ ዘለዎ ክህሉ ጎይታ ፈትዩ። ኣብቲ ኣነ ዘለኽዎ መታን ክወስደኩም ኢሉ እዩ። ሃሌሉያ። ኣብቲ ኣነ ዘለኽዎ፣ ሃሌሉያ፣ ምስ ኣቦ ሕብረት መታን ክህልወኩም ኢሉ ምስ ኣቦ ሕብረት ዝገበረ ወዲ ኣምላኽ፣ ከልካሊ ቀጽሪ ዘፍረሰ ወዲ ኣምላኽ፣ ሃሌሉያ፣ እሱ ስለ ዘፍረሰልና ኢና ዘለና። ክንደይ መጋረጃ ናይ ሙሴ ዝተዘርግሓሎም ኣለዉ። መጋረጃና ቀንጢጡ ግን ምስ ኣቦ ሕብረት ገይሩልና። መጋረጃና ቀንጢጡ ግን፣ ሃሌሉያ፣ ኣብቲ ዙፋን ጸጋ፣ ኣብቲ ክብሩ ዝመላለሰሉ ድምፁ ክንሰምዕ፣ ሃሌሉያ፣ ምሕረቱ ከነስተማቕር ገይሩና ጎይታ። ሃሌሉያ። ክብሪ ንሽሙ ይኹን። ክብሪ ንሽሙ ይኹን። ይኹኖ ምስጋና፣ ይኹኖ ዕልልታ፣ ይኹኖ ጣቕዒት። ነዚ ኣምላኽ እዚ ይውሕዶ። እልል እልል፣ ጉባኤ ይዓልል። ሃሌሉያ። ይዓልል ኩሉ ጉባኤ። ሃሌሉያ። ይዓልለሉ ንጎይታ፣ ነቲ ተሓሪዱ ህይወት ዝሃበ፣ ተሓሪዱ ከምታ ኣብ ኢድ ሓራዲኣ ሱቕ ዝበለ ገንሸል። ሃሌሉያ። ኢየሱስ ስምህ ይባረክ፣ ስምህ ይባረክ፣ ስምካ ይባረክ፣ ስምካ ይቀደስ፣ ስምካ ይቀደስ። ኣብ ኩሉ ስፍራ ስምካ ይቀደስ። ኣብዚ ቦታ ስምካ ይቀደስ። ኣብ ልዕሊ ነፍሲ ወከፍ ስምካ ይቀደስ። ሃሌሉያ። ኢየሱስ ስምካ ይባረክ። ኢየሱስ ብቓልን ብግብርን ከመይ ዝበልካ ከኣሊ፣ ድላይካ ክትገብር ዘይተረኽበካ ኸልካሊ፣ ንዝመደብካዮ ምኽሪ ዘጸልምቶ መን እዩ? ሃሌሉያ። ኣብ ሰማይ ኣብ ምድሪ ስልጣን ኩሉ ናቱ። ንድገሞ። ሃሌሉያ። ኢየሱስ ብቓልን ብግብርን ከመይ ዝበልካ ከኣሊ፣ ፍቓድካ ክትገብር ዘይተረኽበካ ኸልካሊ፣ መሰረት ናይ ምድሪ ብትንፋስ ኣፍካ ትቐልዖ፣ ምድሪ ምስ ምላታ ብሓይሊ ቃልካ ጼርካዮ። ዓቢ ኣምላኽ ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ። ኩሉ ጉባኤ እስኪ ዘምር። ኣምላኽ ይመስገን። ተሲእና ነቲ ዘይምርመር ኣምላኽ፣ ነቲ ንጉስ። ሃሌሉያ። ፕሊስ፣ ሃሌሉያ። ፕሊስ፣ ቶም ንኽእል ኩላትና ንተስእ። ኣይትምርመርን ኢኻ እስኻ በልዎ። ብቓልን ብግብርን ከኣሊ፣ ኩሉ ዝኽእል። ሃሌሉያ። ፍቓዱ ክገብር ዝኽልክሎ ዘየለ ኣምላኽ። ኣሜን። ሃሌሉያ። ዝጽልምቶ፣ ጸልማት ዘይጽልምቶ ኣምላኽ። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ፣ ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። ናይ መወዳእታ ንበሎ እዚ። ኢየሱስ ብቓልን ብግብርን ከመይ ዝበልካ፣ ኣድንቕዎ። ድላይካ ክትገብር ዘይተረኽበካ ኸልካሊ፣ ንዝመደብካዮ ምኽሪ ዘጸልምቶ መን እዩ? ኣብ ሰማይ ኣብ ምድሪ ስልጣን ኩሉ ናትካ እዩ። ኣሜን። ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ ግን ትምርምር። ትምርመርን፣ ኩሉ ግን ትምርምር። ኣይትምርመርን፣ ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ ግን፣ እስከ ቁሩብ 2 minutes። ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ የሱስ፣ ኣይትምርመርን፣ መርመር። ልብን ኩላሊትን ድምርምር ኣምላኽ ምሳና ኣሎ። ሃሌሉያ። ሸዴቦስያስ ትምርመር፣ ኩሉ ግን ትምርምር። ኣይትምርመርን፣ ኩሉ ግን ትመርምር። ኣይትምርመርን፣ ኩሉ ግን ትምርምር። ኣይትምርመርን፣ ኩሉ ግን ትምርምር። ኣይትምርመርን። እስከ ነዚ መንፈስ እዚ ንስተዮ እስከ። እዚ መንፈስ እዚ እዩ ደንቀሳቕሰና ኣሕዋተይ። ሸዴባስ ያላላቦስ። ካብ ማንኛውም ግዜ ንላዕሊ ስፒሪቹዋል ኣታክ በዚሑ ኣሎ። ሬባሽ የዳቦስ። ሎሚ ነዚ ሃሌሉያ ስፒሪቹዋል ኣታክ ከድሕን ድመጸ መንፈስ እዚ። ላንዲያባሽ ያላላባስ። ኣነ ብደይ ብኣኻ ወላ ሓንቲ የብለይን በልዎ። በልዎ ስተዩ ኣሕዋተይ። ብደይ መንፈስ ወላ ሓንቲ ትገብርን ኢኻ። ክተጽንዕ፣ ክተንብብ፣ ክትጽል ወላ ሓንቲ በቃ። እዚ መንፈስ እዚ ግን ይርከብኩም ኣሕዋተይ። እዚ መንፈስ እዚ ኣብ ላዕሊ ኢና ደና ኣይንውረድ እስከ። ሃላባባ ሻላባስ ጎይታ ተንክፍ እስከ። ህዝብኻ ተንክፍ። ነቒጽና ድመጸና፣ ሰልኪና ድመጸና ብዙሓት ኢና። ሎሚ እስኪ ተንክፍ በኢየሱስ ስም። ሎሚ ድደረቐት ነብሲ ብዙሕ ኣሎ ኣብዚ ኣሕዋተይ። ሃሌሉያ። ሬባሽ ያዳባስ ማንቲያባስ። እግዚኣብሔር ከም ጸሎትና እዩ ገይሩ ደሎ። እስከ ነዚ ጠሊ እዚ እስከ ኢንጆይ ንግበሮ። መርምረኒ በልዎ እስከ። ልብን ኩላሊትን ትምርምር ኣምላኽ መርምረኒ። ብደይ ብኣኻ ካልእ ነገር ኣብ ውሽጠይ ከይህሉ፣ ብደይ ብኣኻ ካልእ ነገር ከይህሉ፣ ኣቕሓ ከይህሉ፣ ሓልዮት ሓዳር ከይህሉ። ሃሌሉያ፣ እስኻ ተቆጻጸሮ በሎ። ሸደ ባባባባስ፣ ሄ ማማማማ ሼለለቦስ። ጎይታ ይትንክፍ እዩ ደሎ። ናይ ጎይታ ኢድ ትንቀሳቐስ እያ ደላ። ሃሌሉያ። I see my Lord. ሃሌሉያ። I see my Lord. ሺዲባስ ያላላባስ ያላላባስ። Thank you, Lord. Thank you, Lord. ሃሌሉያ። Thank you, Jesus. ኣባሽ ያላላባ ላላባ ላላባ ላላባስ። ኤሬ ባባባባስ ያላላቦሽ። ኤሬ ዴባ ላላባ ላላባስ ያላላቦስ። እማክያ ሾዶዶቦስ ያላላቦስ። ኣሪካትያ ባሽ ያላላባስ። ጎይታ ተንቀሳቐስ፣ ተንክፍ። ሎሚ ትደረቐት ነብሲ፣ ሃሌሉያ፣ ሃሌሉያ፣ ሎሚ ትጸልል እያ ደላ። ዝደረቐት ነብሲ፣ ኣሕዋተይ፣ ብዙሕ ነገር እዩ ዝኸውን ደሎ። ብዙሕ ኣብቲ ስፒሪቹዋል ወርልድ ብዙሕ ውግእ ኢና ነካይድ ዘለና። ለንቅነ ብጣዕሚ፣ ብጣዕሚ በርቲዑ ንሓደ ሓውና ከማን የካፍሎ። ካብዞም ካልኦት ዘርኢ እዩ። ዘ ሴም ቲንግ ኢልኒ፣ ኣምላኸይ ኢልኒ። በቃ፣ ናይ በቃ ከዳኽም፣ እምነትና ከዳኽም፣ በቃ ንየሱስ ክንክሕድ ዝገብር መንፈስ፣ ኣንታይ ክራይስት መንፈስ ተለቂቑ ደሎ። ሎሚ ግን እዚ መንፈስ ኣሎ። እቲ ሰማይ ምድርን ዝሰርሐ መንፈስ ኣብዚ ኣሎ። እቲ ንክርስቶስ ወዲ ኣምላኽ ካብ ምዉታት ዘተንስአ መንፈስ ኣብዚ ኣሎ። ኣሕዋተይ፣ ኣይንደክምን ኢና። ከምዚ ሰላም ሓፍትና ክትብሎ ጸንሐት፣ ኣነ ዘ ሴም ቲንግ እየ ድብሎ ነይረ። ሪዲባሽ ያላላባ ላላባስ። እሱ ጎቲቱ ብጽሑኒ እምበር ናብዚ ከማን ክመጽእ ኣይሓሰብኩን ሎሚ። እሱ ግን እንታይ ገይሩ? ንዓዳ ናይ ሰይጣን ሓይሊ ዋላ ሓንቲ ኣይሓብስን። እስኪ ግሎሪ፣ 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 ግሎሪ እስከ። ናይ ሰይጣን ሓይሊ ክንድዚ እኮ ኣሕዋተይ። ድነቐጸት ነብሲ፣ ድነቐጸት ልቢ ይርኢ ኣለኹ። ሎሚ ተራኸብ፣ ዋላ ሓንቲ ናይ ኣምላኽ ትንክፍ እያ ትኣኽለካ። ትንክፍ፣ እዚኣ ንእሽተይ መንፈስ። ራዳ ባላላ ባላላ ቦስ። Thank you ጎይታ። ይተንክፍ፣ ተንክፈኒ በልዎ። Open your mouth, open your heart. ተንክፈኒ በልዎ ኣሕዋተይ። ኣጆኹም። ሰይጣን ከምኡ እዩ በቃ፣ ተስፋ ቆሪጹስ በቃ ስኢልካ ኪድ በቃ ኣኽለካ፣ እዚ ክርስትና እዩ ድብለካ። ሎሚ ግን ተበጊስካ ኢኻ። ናይ ኣቦኻ ሓይሊ ፍለጥ ኣሕዋተይ። ናይ ኣቦና ሓይሊ ካብ ማንም ሓይሊ ድበልጽ የለን። ሰይጣን ክንዚኣ ደላቶ፣ እቲ ኩሉ ሓይሊ ናይ መን እዩ? ናይ እግዚኣብሔር እዩ። ሎሚ እስከ ተዛረብዎ እውን ኣሕዋተይ። 2 ሚኒትስ። ሃሌሉያ። መሰውኢ ተሓደስ ጎይታ። መሰውኢ ተሓደስ። መሰውኢ ተሓደስ። ጎይታ ከምኡ ድብለኒ ደሎ ኣሕዋተይ፣ ብስጋ ድኽየድ ኣይኮነን እዚ ግዜ። ብስጋ ተኾንካ ሰይጣን ድገድፈልካ ነገር የለን። ኣብ መንፈስ ተሃሊኻ ጥራይ ኢኻ ነዚ ኣታክ እዚ ቶለሬት ትገብሮ። ነዚ ኣታክ ሕጂ መጺኡ ደሎ ብስጋ ኣይትገብሮን ኢኻ። ብመንፈስ፣ ብመንፈስ ግን፣ ሃሌሉያ፣ ብመንፈስ ኣምላኽ፣ ብመንፈስ እዚ ልዑል፣ ሃሌሉያ፣ እዚ መንፈስ ምስ ኣጽለለካ ከምዚ ኢኻ ትኾን። ኣላባሽ፣ ኣላላባ፣ ኣላላባስ፣ ኣላላቦስ። ጎይታ ተንክፍ፣ ጎይታ ተንክፍ፣ ጎይታ ብሩኽ ተንክፍ፣ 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 ጎይታ ተንክፍ። ሎሚ፣ ሎሚ ተረስሪሱ። ሃሌሉያ። ናይ ገለ ሰብ ልቢ ይርስርስ ኣሎ። ናይ ገለ ሰብ ልቢ ኣጆኹም ይብለኩም ኣሎ። ኣጆኹም ኣሙቹ። ሃሌሉያ። ካብዝን ክገድድ እዩ፣ ግን እግዚኣብሔር ምሳና ኣሎ። ኣሕዋተይ፣ ካብዝን ክገድድ እዩ፣ ኣሕዋተይ፣ ኣምላኽ ግን ምሳና ኣሎ። ናይ የሱስ ኢድ ኣላ። ናይ የሱስ ኢድ ተዘርጊሓ ይርኢ ኣለኹ። ኢዱ ተዘርጊሑ ይርኢ ኣለኹ። ንመን ከም ትንክፍ ደሎ፣ I don't know። ሸዳያስ ያላላባስ፣ ኣባባባስ ያላላቦስ። ኣጆኻ። ኣፍካ ምኽፋት ድሰኣንካ፣ ሎሚ ኣፍካ ከፊትካ ኣለኻ። ሎሚ፣ ሃሌሉያ፣ ልብኻ ድረገጸ፣ ድነቐጸ ሎሚ፣ ሃሌሉያ፣ ረስሪሱ ኣሎ። ሎሚ ተስፋ ድቆረት ነብሲ፣ ሃሌሉያ፣ እዚ መንፈስ እዚ፣ እዚ ኣኖይንቲንግ እዚ ረኺቡካ እዩ። ሻዳባባላላባላባላባላባስ፣ ሼዴቦስ፣ ጎይታ ነመስግነካ ኣለና፣ ጎይታ ንባርኸካ ኣለና፣ ልዕል ልዕል ነብለካ ኣለና። ሃሌሉያ፣ ከማኻ ደበለ የለን በልዎ እስከ። መንፈስ ቅዱስ ሓንሳብ በለኒ ሎማ እስከ። ሬደ ባባ ሻላላባ ሻላላባስ፣ ኣባባባ ሻላላባ ላላባ ላላባስ። ኦ፣ ሼዴስ ያላላባው ኪንዲያሽ፣ ኣላስ ያራዶስ። ኦ፣ የሱስ ተንክፍ። ኦ፣ የሱስ ጎይታ። ሃሌሉያ። ካብ ድወደቕናዮ ተንስኣና። ካብ ደኸምናዮ ተንስኣና። ሃሌሉያ። ካብ ድሰልከናዮ ተንስኣና። ሃላሽ ያራዳስ ያላላቦስ። እዚ እቲ መንፈስ ደድልየና። እዚ እቲ ቅብኣት ደድልየና። ሃላሽ ያራዳቦስ። ሎሚ ሃሌሉያ። ድሓዘነት ነብሲ ትዘነን። ብስም የሱስ። ብዝቂም ተተሓዘት ነብሲ ትዘነን ሎሚ። Free in the name of Jesus. In the name of Jesus. ብጀካ ክርስቶስ ካልእ ደየለ ኣብ ልብኹም ኣሕዋተይ ኣንጽሁ ድብል ኣሎ። ብጀካ ክርስቶስ ኣብ ውሽጥና ገለ ነገር ከይህሉ፣ ብጀካ ክርስቶስ ሰብ ከይህሉ፣ ኣቕሓ ከይህሉ፣ ቂም ከይህሉ። ሃሌሉያ። Thank you, Jesus. Thank you, thank you, thank you. Touch your people. Touch, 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 touch. Touch people. ካላሺ ዲባስ። Yes, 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 yes. ሃሌሉያ። እሱ ጥራይ ኣኽለና ኣሕዋተይ። ክርስቶስ ተልዩ በዚ ትውሰደኒ፣ በዚ ትውሰደኒ ኣይበሃልን ኣሕዋተይ። ብሽግር ንሓልፍ፣ ብሕማም ንሓልፍ፣ እወ፣ ግን ክርስቶስ ምሳና ኣሎ። ጎይታ ምሳና ኣሎ ኣሕዋተይ። ከምኡ ኢሉኒ። ብደይ ትሓልፎ ነገር የለን። ብዙሕ ነገር ክትሓልፍ ኢኻ ኢሉኒ። ኣነ ግን ምሳኻ ኣለኹ። ህዝበይ ከምኡ እዩ ድብለካ ኣሎ። ኣይትደሃል። መንፈስ ቅዱስ ምሳኻ እዩ። ኣምላኽ ምሳና እዩ። የሻዳባስ ያላለቦስ። ንኸዶ ነው መንገዲ ኣሎ። ግን ሃሌሉያ፣ እሱ ምሳና ኣሎ። ከምቲ ንጴጥሮስ፣ ሃሌሉያ፣ ስሕብ ኣቢሉ ናብታ መርከብ ደእተዎ፣ ንኣና ኸ ከምኡ እዩ ድገብረና። በቃ ሰይጣን ክውሕጠና ክመጽእ ከሎ፣ እሱ ግን ስሕብ ኣቢሉ ናብቲ መርከብ የእትወና። ሻዳባባባባስ። ሎሚ ኣሕዋተይ፣ ናይ ብሓቂ፣ ናይ ብሓቂ ጎይታ ድዝና ነብሲ ኣላ። ኣጆኻ፣ ተስፋ ድቆረጸት፣ ሎምስ እዚ ክርስትና ድበለት፣ ሎምስ እንታይ እዩ ድበለት፣ የሱስ ኣበይ ኣሎ ድበለት፣ ሎሚ ኣለኹልኪ ብለኪ ኣሎ። ኣራዳባ ሻላላባላባላባላባስ። ኦ፣ ጎይታ ጎይታ ንባርኸካ ኣለና። ደኺምና፣ ሰልኪና፣ እንታይ ክርስትና ኢልና መጺና፣ ሎሚ ስለ ተሓደስና፣ ከም ብሓድሽ ተሓዲስና ስለ ንኸይድ ኣለና ተመስገን። ኣፍና ክንከፍት ደይከኣልና፣ ሎሚ ኣፍና ከፊትና። ልብና ተዓጽዩ ነበረ፣ ልብና ተኸፊቱ። ኣላ ሻባዳባስ፣ ኣላላባስ፣ ኣራዳባስ፣ ኣላላባስ፣ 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 ያራዳባላላባላላባስ። የስ፣ ኣብ ገለ ሰብ ስፒሪቹዋል ሰርጀሪ ይካየድ ኣሎ። መንፈስ ቅዱስ ኣብ ገለ ልቢ ኣትዩ ይኹስኩሶ ኣሎ። ሃሌሉያ። ገለ ደሓዘካ ነገር፣ ገለ ዓተካ፣ ገለ ጭቃ ይወጽእ ኣሎ በስም የሱስ። ሸዴባስ ያላላቦስ። ጎይታ ከምኡ ግበር፣ ጎይታ ከምኡ ግበር። ብጀካኻና ካልእ የብልናን። ሃሌሉያ፣ ሃሌሉያ። ሰይጣን ኣብ ትበጽሖ የብልካን እዩ ድብለካ ኣሕዋተይ። ከፍርሰካ እየ፣ ክንድሰካ እዩ። ሎሚ ግን ጎይታ ምሳና እዩ። ኣላባላላባላላባላላባስ። እስኪ መወዳእታ፣ ኣነ ብደይ ብኣኻ እንታይ ዶ ኣሎኒ ድዩ? ኣነስ ብደይ ብኣኻስ እንታይ ዶ ኣሎኒ ድዩ? ኣነስ ብደይ መንፈስካስ እንታይ ዶ ኣሎኒ ድዩ? ኣነስ ብደይ መንፈስካስ እንታይ ዶ ኣሎኒ ድዩ? ኣነስ ብደይ ምሕረትካስ እንታይ ዶ ኣሎኒ ድዩ? ኣነስ ብደይ ምሕረትካስ እንታይ ዶ ኣሎኒ ድዩ? ኣነስ ብደይ ፍቕርኻስ እንታይ ዶ ኣሎኒ ድዩ? ኣነስ ብደይ ፍቕርኻስ እንታይ ዶ ኣሎኒ ድዩ? ኣነስ ብደይ ጸጋኻስ እንታይ ዶ ኣሎኒ ድዩ? ኣነስ ብደይ ጸጋኻስ እንታይ ዶ ኣሎኒ ድዩ? ኣነስ ብደይ ሓገዝካስ እንታይ ዶ ኣሎኒ ድዩ? ኣነስ ብደይ ሓገዝካ እንታይ ዶ ኣሎኒ? ኣነስ ብደይ ምሕረትካስ እንታይ ዶ ኣሎኒ ድዩ? ኣነስ ብደይ ምሕረትካስ እንታይ ዶ ኣሎኒ ድዩ? ክብሪ ደለዎ እስከ፣ ክብሪ፣ ጣቕዒት፣ ሽብሸባ ደለዎ። ጎይታ ነመስግነካ ኣለና። ሃሌሉያ። ጎይታ እስከ ኣመስግኑ ኣሕዋተይ። ከመይ ነቒጽና መጺና፣ ከመይ ተስፋ ቆሪጽና መጺና ኣሕዋተይ፣ ከምኡ እዩ ድብለና ደሎ። ሃሌሉያ፣ ሃሌሉያ። ክብሪ እስከ ኣምጽሉ እስከ ሓንሳብ፣ one more time። ክብሪ ንኣኻ ይኹን ጎይታ። ክብሪ ንኣኻ ይኹን፣ ክብሪ ንኣኻ ይኹን። ሰልኪና መጺና፣ ደኺምና መጺና፣ ተስፋ ቆሪጽና መጺና። ንስኻ ግን ተስፋ ድኾንካና። The glory of hope, Jesus Christ of the Nazareth is here. The glory of, hallelujah, hope. ኣቶ ናይ ክብሪ ተስፋ እሱ እዩ ኣባና ደሎ። ሃሌሉያ። ኣራዳባሽ፣ ጎይታ ከምኡ እዩ ድብለና ደሎ ኣሕዋተይ። ብትኸድዎ ነገር ኩሉ ምሳኻትኩም ኣለኹ። ኣይኮነን ድዩ ኣሕዋተይ? ብዙሕ ነገር ከም ድኸይድ ንፈልጥ ኢና። በብመዓልቱ ብብዙሕ ነገር እሱ ግን ምሳና ኣሎ። በቃ ኣይኮነን ድዩ ኣሕዋተይ? የእግዚአብሔር አብሮነት ትብል ነይሩ ሓደ። ካልእ ነገር የብላን። በቃ የእግዚአብሔር አብሮነት ጥራይ ትመልስኻ። ሎሚ ክትሓትት ኢኻ፣ ጽባሕ ከኣ ክምልሰልካ እዩ፣ ድሕሪ ጽባሕ ከኣ ካልእ ሕቶ ክመጽእ እዩ። ናይ እግዚኣብሔር አብሮነት፣ ናይ እግዚኣብሔር ምሳኻ ምዃን ግን መልሲ እዩ። ኣሜን ዶ ኣሕዋተይ? ናይ እግዚኣብሔር ምሳኻ ምዃን፣ ናይ እግዚኣብሔር ምሳኻ ምጉዓዝ፣ ናይ እግዚኣብሔር ኣብቲ ባሕሪ ምሳኻ ምኻድ እንታይ እዩ? እሱ እዩ እቲ መልስና። ጎይታ እስኪ 1 ሚኒት ባርኾ። ጎይታ ንባርኸካ ኣለና። ናይ ብሓቂ ከምዚ ኢልና ተንውዕል ደስ ምበለኒ። በቃ ጎይታ ክገድፈኒ ይከኣለን። ሃሌሉያ። ጎይታ ብሩኽ እዩ ኣሕዋተይ። ገርመኩም እዩ። ብዙሕ ስፒሪቹዋል ኣታክ እዩ ደሎ። ብጣዕሚ ከቢድ ከቢድ ስፒሪቹዋል ኣታክ። ብዙሕ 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 ክንብሎ ደይ ንኽእል፣ ክንዛረቦ ደይ ንደሊ። ግን እግዚኣብሔር ምሳና ኣሎ ኣሕዋተይ። እግዚኣብሔር ምሳና ኣሎ። እቲ ዓቢ ኣምላኽ ምሳና ኣሎ። እዚ ናይ እግዚኣብሔር ቅዱስ ምሳና ኣሎ። ኣይኮነን ድዩ? ናይ እስራኤል ቅዱስ ምሳና ኣሎ። ናይ እስራኤል ስልጡን ምሳና ኣሎ። ሃሌሉያ። Thank you, Jesus. ብስጋ ንተሓዝና። ሃሌሉያ። እግዚኣብሔር ብጣዕሚ ከመስግኖ ይፈቱ። ሃሌሉያ። ክብሪ ንኡ ይኹን። ናይ ብሓቂ መልሲ ጸሎትና እዩ። ኣብዚ ዘመን እዚ፣ ኣብዚ ግዜ እዚ ብጣዕሚ ከቢድ ነይሩ። በቃ መንፈሳዊ ድርቀት ብጣዕሚ በዚሑ እዩ ደሎ ኣብ ሙሉእ ዓለም። በቃ there's spiritual attack all over the world. That's why ክተንብብ፣ ክትጽሊ ኩሉ ተግዳሮት። ሕጂ ተጽሊ እንደገና ኸዓ ካልእ የድክመካ፣ ክተንብብ ከማን ዘይትኽእለሉ። ሎሚ እግዚኣብሔር ኣምላኽ በዚ መንፈሱ ገይሩ ሓጊና። ኣሜን ዶ ኣሕዋተይ? ጽቡቕ ዶ ጸኒሕና? ካብ መንፈስ ኣይንውጻእ ኣሕዋተይ፣ ካብ መንፈስ ኣይትውጻእ። ብስጋ ንሰይጣን ኣይንኽእሎና፣ ንዓለም ኣይንኽእለና። እቲ መንፈስ ግን ኣይኮነን ድዩ? ካበይ ናበይ ክትገብረካ ክእል እዩ፣ ከንቀሳቐሰካ ክእል እዩ። ሶ እግዚኣብሔር ብጣዕሚ ኣዝየ የመስግኖ። መዘምራን ኣምላኽ ብርኽ የብልኩም። ጸሎት ድመርሓትና ኣሩ ሓፍተይ ብርኽ የብልኩም። ናይ ብሓቂ ኣብ ላዕሊ ሒዞምና ደይቦም ጸኒሖም። ኣሕዋተይ ከምኡ እዩ ድብለና ደላ ጎይታ፣ በቃ ኣብ ላዕሊ ትውረድ። ኣነ ሕጂ ከምኡ እዩ ድብለኒ። መጹ ንኸለዉ ሰራዊት ይምጻእካ፣ ገለ ይምጻእካ ኣይትውረድ። That is my answer. ተጸዊዕካኒ ክምልሰልካ እየ። ከም ግን እንታይ ድብለን ዘሎ? እቲ ጽልዮ ጸሎት ክምልሰልካ እየ። ክትዋጋእ ክትጽሊ ግን ናትካ ነገር እዩ። እስኪ ጥቓኻ ደሎ ክትዋጋእ ናትካ ጉዳይ በሎ እስኪ። ብቐዳማይ ዝስበኽ ነበረ መን እዩ? ሄኖክ ድዩ? መን እዩ? እግዚኣብሔር እንታይ ይብለን ነይሩ ሲ? እቲ እስኻ ክትገብሮ ትኽእል ኣይገብረልካን እዩ። ተስፋ ኖ ዓቕሚ ሂቡካ ኣሎ። ኣብ መሬት እንታይ ኣሎ? ኣብ ኣቕሓ መሬት እንታይ ኣሎ? ማእለያ ደይብሉ ሓይሊ ኣሎ። ሶ ንኡ ተጠቂምና ኣሕዋተይ ተስፋ ኣይንቑረፅ። ካብዚ ክብርትዕ እዩ። ንሕና ግን እንታይ ክንገብር ኣለና? ክንጎይ ኣለና። ተጸሊና ኣምላኽ ምሳና እዩ። ግን ንሕና እቲ ክንገብሮ ድግባእ ክንገብሮ ኣለና። መደባትና ናይ ጸሎት ፕሮግራም 6:30 ከም ደሎ እዩ ደሎ። በጃኹም ምጹ። ንጉባኤ ንጸልይ፣ ንኣባላት ንጸልይ፣ ንቤተክርስትያን ንጸልይ፣ ንዋጋእ ኣሕዋተይ። እዚ ናይ ውግእ እዩ። ስፒሪቹዋል ዋር እዩ ሕጂ ደሎ። We have to fight. ክርስቲያን is a soldier. ሶልጀር ክንዋጋእ ኣለና፣ ክንልቀቕ ኣለና። ሃሌሉያ። ጎይታ ባይ ዘ ወይ ክንዓቢ ደሊና ኣሎ። ኣሜን ዶ? እስከ ጣቕዕሉ እስከ። ክዓቢ ደሊ። እዚ ቸርች ክዓቢ እዩ። ግን ኤቭሪባዲ ቢ ሪስፖንሲብል። መንፈስ ኣምላኽ እዩ ድብለና ደሎ። ዓመት ሙሉእ ተዛሪብኒ። Keep praying, keep praying. ክባረኸኩም እየ፣ ከውፅኣኩም እየ፣ ከደይበኩም እየ። ግን እንታይ ክንገብር ኣለና? ኩሉ ሰብ ሪስፖንሲቢሊቲ ወሲዱ እንታይ ክገብር ኣለዎ? ክጽሎት ኣለዎ። ጸሎት ኣይንዓ። Everything, if there is no ጸሎት, everything is closed. Heaven is closed. ኣምላኽ ብሕቶ እዩ። ኩሉ ኣብ መስቀል ተወደአ ነገር ትኪ እንታይ እዩ? ጸሎት። ሶ ጸሎት ከይንዓቕና ኣሕዋተይ፣ ፕሊዝ፣ እዚ ቸርች እዚ ክዓቢ ይደልይዎ ኣሎ። እዚ ጸጋ እዚ ናብ ካልእ ከይከይድ፣ እዚ ቅብኣት እዚ ናብ ካልእ ከይከይድ፣ ቅድሚ ኩሉ ነገርና ንግዛ ቤተክርስትያን ነዚ መጓሰ ንጸሊ። ኣሜን ዶ ኣሕዋተይ? ጎይታ እዩ ከምኡ ድብለና ደሎ። ሶ ሳንደይ 10 o'clock ኢና ንጅምር። ኣቐዲምና ተመጻና ናይ ኩሉ ነገር ተኻፋላይ ክንከውን ንኽእል ኢና። ዌልካም፣ ሓፍትና ዲቦራ ዌልካም። ሓፍትና ዮዲት ዌልካም። ተባረኸው። Good to see you again. ሓዳሽ ሓፍቲ መን ክብል ንፍረ ትመስል። Are you her sister? መን ክብል? ጽጌረዳ፣ ጽቡቕ ሽም። ካበይ? ካናዳ። ዌልካም እስከ በለዋ። Good to see you. ካልእ ሓድሽ ደሎ ኢለን። ዳንኤል? What's your name? ይልመድብሽ። ጎይታ ብሩኽ እዩ። ብብዙሕ ነገር ንሓልፍ ኢና፣ ብስራሕን ብስኬጁልን ብኩሉ፣ ግን ጎይታ ምሳና ኣሎ። ቅድሚ ናብ ዕሽርን ኣብ ደም የሱስን ክንቅድሚ ኻድና ቁሩብ መተንባህታት ኣለዋኒ። ካብዚ ኤሲ ይፈልጥኒ። ኣባይ ድዩ? ኣብዚ ኤሲ ነላገብ ንብሉ ተላገብና ልሓሽ። ጽቡቕ ኢልክላ፣ ሰላም ሓፍተይ። ጎይታ ይባረኽ። ሶ ሎሚ ገለገለ ሲሪየስ መተንባህታት ኣለውና። ናይ ድሕነት ትምህርቲ ክትመሃሩ ትደልዩ፣ ፕሊዝ ካብዞም ሽማግለ ሓደ እንድረኸብኩሞ ንገርዎ፣ ክንጅምር ኢና። So we'll have few announcement. So ናይ ድሕነት ትምህርቲ ክንጅምር ኢና። እግዚኣብሔር ኣቀራሪብና እዩ። እግዚኣብሔር ይድምህር። ኣሜን ዶ? ሶ ጎይታ ናይ ብሓቂ ከዕብየና ደልዩ ኣሎ። ትምህርቲ ኣብዚ ክነብዝሕ ኢና። ትምህርቲ እግዚኣብሔር ብዙሕ የቀራርበና ኣሎ። ሕጂ ግን ብድሕነት ትምህርቲ ክንጅምር ኢና። እቶም ትደልዩ ዋላ ክደግም ደለየ፣ ክትምዝገቡ ትኽእሉ ኢኹም። ጎይታ ብመንፈስ ገይሩ ክመረና እዩ። ኣሜን ዶ? ጥምቀት፣ ሓደ ሰብ ከምኡ ኢሉ ነይሩ። ጥምቀት ከዓ ክትጥመቑ ትደልዩ፣ እታ ናይ ድሕነት ትምህርቲ ምስ ተወድአ ጥምቀት ከዓ ክንገብር ኢና። ናይ ጥምቀት ስነ ስርዓት is very important. So ስታክ ኣፕ ኣይትገበሩ። ካብተን ኦርደር ናይ እግዚኣብሔር እየን፣ ኣይኮነን ድዩ? ጎይታ እሰን very important እዩ። ዘይተጠመቐ ተልዩ፣ ክጥመቕ ክእል እዩ ድሕሪ እቲ ድሕነት ትምህርቲ ማለት እዩ። ጉስነት ትደልዩ ወይ ብመንፈሳዊ ህይወት ሓገዝ፣ ወይ how to read, how to worship, how to ምስ ኣምላኽ ክንቀርብ ደሊ ኢንቲመሲ፣ ወይ ካውንስሊንግ ትደልዩ፣ ፕሊዝ ካብ ሓደ ካብዞም ሽማግለ ክተዛረቡና ትኽእሉ ኢኹም። Will help you a lot. So ብዙሕ ግዜ ኣብዚ ዘመን እዚ ብፍላይ ኣሕዋተይ፣ ብጣዕሚ ክንፅዕተሉ ዘለና ፕራይቬት ላይፍ እዩ። ከም ድሓገዘና ክስታይ ንገብርና። ብፍላይ ከም ጎይታ ብዙሕ ግዜ፣ ኣነ ብዙሕ ግዜ እዚ ምንባብ ጥራይ ዘይኮነስ ሜዲቴሽን፣ ዲፕ ቲንኪንግ፣ ሜዲቴሽን ብፍላይ very important። ንክርስቲያን ሰብ ድገብሮ፣ ትራንስፎርም ድገብሮ is meditation. So በዓል ሜዲቴሽን፣ በዓል ወርሺፕ። ሕጂ ብዙሕ እዚ ትምህርቲ ብዙሕ ማዕቢሉ እዩ ደሎ። So ካባና ሓደ ክሳይ ትገብሩ ትኽእሉ ኢኹም። ኣነ ክእለት የልኩም ከዓ፣ keep going። ግን ኣብ ሜዲቴሽን፣ ኣብ ፕሬየር ኣምላኽ ክንፅዕት ከም ዘለና ብሓቢሩኒ ኣሎ። So ካውንስሊንግ ከዓ any kind of help፣ ክትሓቱ ትኽእሉ ኢኹም። It's private. ካልእ ብዙሕ ግዜ ተዛርብናሉ ኣባልነት። ኣባልነት ኣነ እኳ ኣይፈትዋን እየ፣ ግን ኣካልነት። እስከ ኣካልነት በሉ ኩልኹም። ኣካልነት ኣይኮነን? ደሱ ሰላም ኩልና ኣካልና ኣይኮነን ድዩ? እንተ እቲ ሓደ ተደኪሙ እንታይ ክገብር ኣለዎ? ክድግፎ ኣለዎ። ሶ እዚ ኣካልነት ኣካል ክርስቶስና ኩልና ኣይኮነን ድዩ? ሶ እዚ ኣባልነት ክንብሎ ጥራይ ክፅዕመና ንምዝገባ ፕሊዝ ኣይትንዓቕዎ። ኣነ ካብ ጎይታ ድምፃዊ ይነግረኩም ደለኹ። If you don't have local church ከቢድ እዩ። ኦንላይን ገለ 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 ፈፂሙ ከምዚ ይኸውን እዩ። ኣምላኽ ክንሓብር ደለና ኣይኮነን ድዩ? ሶ ብብዙሕ ነገር ክንሕግዘኩም ኢና። ፕሊዝ ኣነ ብዙሕ ዓበይቲ ናይ ኣሜሪካ ሰበኽቲ ይከታተለ፣ ኩሎም ተሪእኻዮም ካብ ሎካል ቸርች ተበገሱ እዮም፣ ካብ ንእሽተይ ገዛ። ሶ ሎካል ቸርች ኣይንንዓቃ፣ ንመዝገብ። በብግዚኡ ናይ ዲሳይፕልሽፕ ድዩ ናይ ካልእ ካልእ ፕሮግራማት ክህልወ ናይ ትምህርቲ ንመዝገብ። ኣብዚኣ ተበጊስና ኣነ ካብዚኣ ወፅየ ኢንተርናሽናል ቸርች ኣብ ካልእ ከም ድኸይድ ርዳእኒ እዩ። ኣሜን ዶ? ንስኻትኩም ከዓ ካብዚኣ ወፂኹም ኣበይ ከም ድወስድኩም ኣይትፈልጡን እዩ። We don't know ኣይኮነን ድዩ? ሙሴ ሓደ ኮልታፍ ነበረ፣ ኤርምያስ ሓደ ከምኡ ነበረ። እንታይ ገይርዎ ኣሎ? ንዓለም ደሊቨር ገይርዎ ኣሎ ኣይኮነን ድዩ? ኣብዚ በፂሑና ኣሎ። ሶ ነብስኹም ኣይትንዓቕዋ። Please be part of the local church. ንኣምላኽ ኣይንንዓቆ፣ ነቲ ሎካል ቸርች ኣይንንዓቆ። ተረዳዲና ኣሕዋተይ? ፕሊዝ ተመዝገቡ። ሎሚ ሓደ ሽዱሽተ ኣለና። ምስ ሄኖካ ኮይና ክስታይ ክንገብረ ኢና። ኔክስት ዊክ ከዓ ከምኡ በቃ እቲ ምዝግብ ምዝግብ ኣቢልና። It's very easy. ኣብ ካልእ ቸርች ኣብ ኣይፓድ እዮም ከማን ክስታይ ዝገብርዎ። ፕሊዝ ክስታይ ግበርዋ። Local church is very very important ኣሕዋተይ። ስኡ ኢልና ኣይኮናን ኣብዚ ኣላ ኣይኮናን። ኣብዚ ክንመሃር ኢና፣ ከዕብየና እዩ ኣምላኽ። ከዓ ከም ደዕብየና ብዙሕ ነጊርኒ ኣሎ። ግን እንታይ ክንገብር ኣለና? ተመዝጊብና ንቸርችና እንታይ ክንገብር ኣለና? ክነገልግልን ክንግልገል ኢና ንመፅእ። ኣሜን ዶ ኣሕዋተይ? እቲ ደዓይ ጎይታ እዩ። ሶ ኣብ መወዳእታ እዘን ሽዱሽተ ከከፋፍለኩም እየ። እዚ ናይ ሎካል ቸርች ግን ብዙሕ ካልእ መዓልቲ ክሰብኩ እየ። ቨሪ ኢምፖርታንት እዩ። ካብ ሎካል ተበጊሱ ኩሉ የሱስ ካብኣ ተበጊሱ፣ ካብ የሩሳሌም ተበጊሱ፣ ካብ ይሁዳ ተበጊሱ እዩ እዚ ኩሉ ሰብ በፂሑ እዩ። ኣይኮነን ድዩ? ንሕና ከዓ ካብዚኣ ተበጊስና ዓለም ክንበፅሕ ኢና። ኣብዚኣ ማሞቕ ኢና ኮፍ ኣይንብልና። ኣሜን ዶ ኣሕዋተይ? ኣበይ ኪድ ከም ድብለኒ ይፈልጥኒ። ኔክስት ማንት ኔክስት ይር ኣይፈልጥኒ። I'm just waiting for God. ሶ እንታይ ክንብል ኢና? ኣይትንዓቕዎ። ቀዳማይ እቲ ቀዳማይ ቀዳማይ ግበሩ ኣሕዋተይ። ቀዳማይ እንታይ እዩ? ናይ ኣምላኽ ነገር። ኣሜን ዶ ኣሕዋተይ? እወ ሓዳር ቅድመና ገለ no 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 no. This is a warning. ሓዳር ኩሉ ነገር ድሕሪ የሱስ እዩ። ኣሜን ዶ ኣሕዋተይ? ሶ እዚ ክሳይ ክገብረኩም ኣይደልኒ፣ ግን ፕሊዝ እዚ ድመፅእ ደሎ ግዜ ከቢድ ስለ ድኾነ እየ ድብለኩም ደሎ። ከምዚ ሎም ብዙሕ እዩ ደሎ። ኤማ ብርሃነ ማለት ክልተ ኤማ እዮም ደለዉ። ናይ ኣባል ናይ ምስጋና ግዜ ኣለና፣ ግራጁዌሽን ሳንደይ ኔክስት ዊክ። ሶ ካብዚኣ ተታሒዝና ንኸይድ ምሽ ኤማ? እወ ኣድራሻ ክንገብረልኩም ኢና፣ ወይ ከዓ ኣብዚኣ ክንጥቃዕ ኢና፣ ወይ ከዓ ኣብ ቫይበር ተታሒዝና ምፁ። ከብድኹም ብጨዋ ሓፂብኩም ምፁ ማለት እዩ። Don't eat anything. So we'll have a blessing time. ኣሜን ዶ? ካልእ ናብ ዕሽር blood of Jesus ናብ ዕሽር ክስታይ ክንገብር፣ ናብ ዕሽር ክንከይድና ናፁ ናብዚ መፅእ ክፅልየልና። ድሕሪኡ blood of Jesus ኤማ ኮንዳክት ክገብሮ እዩ። ድሕሪኡ ከዓ ሓውና ደሱ ከምቲ ጎይታ ድመርሖ ክሰብከና እዩ። ኣሜን ዶ? ጎይታ ይባረኽ። ቁሩብ ንውሕ ኣቢላትና ነዊሓትና። ረድኤትካ ስለ ዝበዝሓልና፣ ምሕረትካ ስለ ዝበዝሓልና፣ ናብ ቤትካ ክንመጽእ እግዚኣብሔር እስኻ ስለ ዝረዳእኻና ክብሪ ንዓኻ በይንኻ ይኹን። እግዚኣብሔር ኣምላኸይ፣ ሕጂ ድማ ካብቲ ዝሃብካና ህያብ ናብ ቤትካ ሒዝና መጺና ኣለና እሞ ኩሉ ንመውዓሊ ወንጌል ክኸውን ብሽም የሱስ ንጽለና። ነቶም ከምጽኡ ዘይከኣሉ ድማ እግዚኣብሔር ኣምላኸይ ብኩሉ ክትረድኦም ብሽም የሱስ ክርስቶስ ስም። እግዚኣብሔር ኣምላኸይ ንስኻ በይንኻ ክበር። ኣሜን። ሃሌሉያ። ክብሪ ንኣምላኽ ይኹን። ደስ ተብል ናይ እግዚኣብሔር መንፈስ ኣብዚ ቦታ ዘሎ። እግዚኣብሔር ኣምላኽና ዝተመስገነ ይኹን። ጽቡቕ መንፈስ። እስከ ኩልንትናና ንእግዚኣብሔር ከነግዝኦ። ከምዚ ሕጂ ብመንፈስ ባህ ኢልና ንእግዚኣብሔር ከነምልኽ ዝጸናሕና፣ ኣብዚ መንፈስ እዚ ኮይና ድማ እግዚኣብሔር ኣምላኽ ምስኡ እቲ እሱ ዝሰርዓልና ስርዓት ክንፍጽም፣ ኩላህና እቲ ስጋን ነፍስን በዳሊ ምዃኑ ኣብ ቅድሚ ኣምላኽ፣ ጎይታ ግን ነዚ ኩሉ ወሲዱ ኣብ መስቀል ሸንኪርዎ ምዃኑ ነዚ እንዳተኣመንና ብንስሓ ኣብ ቅድሚ ኣምላኽ ክንቀርብ ኢና። እግዚኣብሔር ኣምላኽና ሰናይ እዩ። ብሓባር ክንከውን ገጹ ክንደሊ ናቱ መንፈስ በዚሕልና፣ ናቱ ጸጋ በዚሕልና እዩ። ሓደ እኳ ብሓይሉ ኣብዚ ቦታ ድመጸ የለን። ከምቲ ዓንቶይ ክትዝምር ከላ ዝነገረትና ምስክርነት፣ ንኣምላኽ ኢዱ ሒዝናዮ ኮይንና ናብዚ መጺና። ጎይታ ደኣ ባዕሉ ብኢዱ ሒዝና ኣብዚ ስለ ደምጽኣና፣ እሱ ስለ ደኽኣለና እምበረ ኣብ መገዲ ክንደይ ነገር ማእለያ ዘይብሉ መዕንቀፊ ኣሳጊሩ ብዚ ከም ደብጽሓና ተንፈልጥ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ትሕት ኢልና መመስገናዮ። እቲ ሓያል ምዃኑ፣ እቲ ፍቕሩ ኣብ ውሽጥና ክንዲ ምንታይ ከም ዝኾነ እንዳዘከርና፣ ነዚ ዝተረድኦ ዳዊት እንታይ ይብል? ኣሕዋትሲ ሓቢሮም ክነብሩ ክንደይ ሰናይን ክንደይ ጥዑምን ይብል። ክንደይ ሰናይን ክንደይ ጥዑምን። ሓደ ሰብ በይኑ ክኸውን ጽቡቕ ከም ደይኮነ እግዚኣብሔር ኣምላኽ ስለ ዝፈለጠ እዩ። ቅድም ብናቱ ተምሳሌት ኣርኣያ ዝኾነና ኣብ ወልድ መንፈስ ቅዱስ ትብል ስሉሳዊ ዝኾነ ሓደ ኣምላኽ፣ ንሕና ድማ ብሓባር ኮይንና ምስ ኣምላኽን ምስ ኣሕዋትን ነንሕድሕድ ተተሓሒዝና ንእግዚኣብሔር ክንስዕቦ፣ ክንእዘዞ፣ ክንግዝኦ፣ እቲ ኣብ ውሽጡ ዘሎ በረኸት ተማቐልቲ ክንከውን ኣቐዲሙ እሱ ስለ ዝሃበና፣ ንሕና ድማ ሃሰስ ኢልና ፈቓዱ ክንደሊ እግዚኣብሔር ኣምላኽ ክረድኣና። ብሓባር ገጹ ክንደሊ፣ ናይ እግዚኣብሔር ሰናይ፣ ናይ እግዚኣብሔር ጽቡቕ፣ ናይ እግዚኣብሔር ቸርነት ክንዲ ምንታይ ዓብዪ ምዃኑ እንዳስተውዓልና፣ እቲ እሱ ዝሃበና ምቕባል ክኾነልና እግዚኣብሔር ኣምላኽ ክድግፈና ክንጽሊ ኢና። ትሕት ኢልና ቅድም ብንስሓ ዝገበርናዮ በደል ኩሉ እንዳዘከርና፣ እቲ መሓሪ ምዃኑ እግዚኣብሔር፣ ምሕረቱ ንዘለኣለም ምዃኑ እግዚኣብሔር፣ ፈቃር ምዃኑ እግዚኣብሔር እንዳተረድኣና ብፍላጥ ገጽ ኣምላኽ ክንደሊ ኢና። ብፍላጥ ገጽ ኣምላኽ ክንደሊ ኢና። የሕዋተይ፣ ጠሚና ኣይኮናን እንጌራ ክንበልዕ፣ ወይ ጸሚእና ኣይኮናን እቲ ተቐሪብልና ዘሎ ወይኒ ክንሰቲ። ግን ምስ ክርስቶስ፣ ምስ እግዚኣብሔር ኣምላኽ ሕብረት ክህልወና እግዚኣብሔር ፈቒዱ ስለ ዝኾነ፣ ምእዛዝ ስለ ዘድልየና፣ ነዚ ስርዓት ክንፍጽም ከለና፣ የሱስ ክርስቶስ ስቅያቱ ኣብ መስቀል ክንዲ ምንታይ ዓብዪ ከም ዝኾነ፣ ማህረምቱን ቁስሉ ክንዲ ምንታይ ተሪር ከም ዝኾነ እንዳተፈለጦ፣ ነቶም 12 ሃዋርያት ጸዊዑ፣ "ናይ መወዳእታ ድራር ምሳኹም ክገብር እደሊ ኣለኹ" ኢሉ። ናይ መወዳእታ ድራር፣ ናይ መወዳእታ ድራር ብስጋ ክፍለዮም ከም ዝኾነ እንዳተራእዮ፣ ምናልባት ኩሎም ኣይተዘከሮምን፣ ኣይፈለጥዎን፣ ኣይተረድእዎን፣ እንታይ ይብሎም ከም ዝነበረ ኣይፈለጡን ክኾኑ ይኽእሉ እዮም። ግን ኣብ መስቀል ክንዲ ምንታይ ዋጋ ይኸፍል ከም ዝነበረ ጎይታ ብመንፈስ ይፍለጦ እዩ፣ ይረኣዮ እዩ ነይሩ። እቲ ስቅያቱ ኩሉ እንዳረኣየ፣ ወዲ ኣምላኽ ክነሱስ፣ ኣምላኽ ክነሱስ፣ በቲ ትሰቀዮ ስቅያት ምእዛዝ ክምህሮም ስለ ዝደለየ፣ ቅድም እሱ ምእዛዝ ኣቦ እግዚኣብሔር ኣምላኽ ዝበሎ ክገብር ተኣዘዘ ብለና። ኣብ መስቀል ተኣዘዘ። የሕዋተይ፣ ነዚ እንዳረኣና፣ ፍቕሪ ኣምላኽ ክንዲ ምንታይ ዓብዪ ምዃኑ እንዳፈለጥና፣ ንሕና ድማ ምስ ጎይታ፣ ኣብቲ ጎይታ ዘለዎ፣ ኣብቲ እግዚኣብሔር ኣብ ዘለዎ፣ ብኽብሪ ኢየሱስ ክርስቶስ ሞትን ሓጢኣትን ስዒሩ ዝኸዶ ቦታ፣ ንሕና እውን ምስኡ ክንህልው፣ ምስኡ ክንከውን፣ ምስ እግዚኣብሔር ኣብ ክንከውን ብመንፈስ ዝወሰደና፣ ነዚ ሕብረት ድማ ከጽንዕ ምእንታን፣ ንሕና እውን ብሕብረት ምስ ኣምላኽ ንሕድሕድናን ብፍቕሪ ክንገብር፣ ብፍቕሪ ክንጸንዕ፣ ብመንፈስ ኣባና ዝሓደረ ኢየሱስ ክርስቶስ እቲ ዝኸፈሎ ናይ መስቀል ስራሕ እንዳዘከርና፣ እቲ እሱ ግበርዎ ዝበለና ስርዓት ሕጂ ድማ ክንፍጽም ኢና። ጠሚና ኣይንበልዕን፣ ማይ ጸሚእና ኣይንሰትን። ግን ጎይታ፣ እስኻ ግበርዎ ዝበልካና ስርዓት፣ በዚ እኳ ክንእዘዘካ እግዚኣብሔር ኣምላኽ። ብሓባር ክንከውን ድሌትካ ዝኾነ ኢየሱስ ክርስቶስ፣ ነዚ ሕብረት ድማ ምሳኻ ጥራሕ ኣይኮነን ነንሕድሕድና ሕብረት ክህልወና፣ ናካ ፍቓድ ክንፍጽም ስለ ዝረዳእካና፣ በዚ ትሕት ኢልና ብንስሓ ኣብ ቅድሜኻ ንቐርብ ኣለና። የሕዋት ሒዞምልና ክመጽኦም ናይ ጎይታ ድራርን ወይንን እቲ ዝተኸፈለ ዋጋ እንዳዘከርና፣ ጎይታ ኣብ መስቀል ዘፍሰሶ ደም እንዳረኣና፣ እቲ ስሌና ዝተገርፎ ዝተሃርሞ ቁስሊ እንዳረኣና እንዳጠመትና፣ ክንዲ ምንታይ ስቓይ ስለይን ስለኹምን ከም ዝኸፈለ ነዚ እንዳጠመትና ንእግዚኣብሔር ክንእዘዙ ኢና፣ ንጎይታ ክንእዘዙ ኢና። ዝብለኩም ግበሩ ዝበለና እግዚኣብሔር ኣምላኽ፣ ማርያም እኳ ትሱ ዝብለኩም ስምዕዎ ዝበለት፣ ዋጋ ከይከፈለ ከሎ ኣጸቢቓ ቀዲማ ዝፈለጠት፣ ንሕና ግዳ ክንዲ ምንታይ ካብ ሞት ናብ ህይወት ደሳገረና፣ ካብ ሞት ናብ ህይወት ደሳገረና ኢየሱስ። ነዚ እንዳተረድኣና እግዚኣብሔር ኣምላኸ ትእዛዝካ ክንፍጽም ክትድግፈና ጽሊ ኣለኹ። ጎይታ እስኻ ሰናይ ኣምላኽ ኢኻ። ጎይታ እስኻ መሓሪ ኣምላኽ ኢኻ። ንደቃይቕ እኳ እግዚኣብሔር ኣቦየ እቲ እስኻ ኣብ መስቀል ዝኸፈልካዮ ብወድኻ ብኢየሱስ ክርስቶስ ሞትን ትንሳኤን ዝዓደግካና፣ ብመንፈስ ምሳኻ ክንከውን ናይ ዘለኣለም ህይወት ክንረክብ፣ ካብ ዘለኣለማዊ ሞት መንዚዑ ደውፅኣና ናይ ኢየሱስ ክርስቶስ ስጋን ደምን ኣብዚ ሰዓት እዚ ክንማቐል ከለና፣ ወእግዚኣብሔር ኣቦየ ሕብረት ምስ ኣቦ፣ ሕብረት ምስ ወዲ፣ ሕብረት ምስ መንፈስ ቅዱስ ክህሉ ምእንታን እግዚኣብሔር ኣቦየ ፈቒድካ ኢኻ እሞኒ በዛ ሰዓት እዚኣ ነዚ ቅድሜና ዘሎ መኣዲ ክትባርኸልና ንጽሊ ኣለና። ብወድኻ ብኢየሱስ ክርስቶስ ስም እግዚኣብሔር ኣቦይ እንዳጸለና፣ እዚ ስጋን ደምን ሕብረት ክህልዎ፣ ምስ ኢየሱስ ክርስቶስ ደም፣ ምስ ኢየሱስ ክርስቶስ ስጋ ሕብረት ክህልዎ፣ ንሕና እውን ክንበልዕ ከለና እግዚኣብሔር ኣቦይ ስለይን ስለ ኣሕዋተይን ዝኸፈልካዮ ዋጋ ኣብ መስቀል ንዑ እንዳጠመትና፣ ነቲ ስቃይ እንዳጠመትና፣ ንሕና ኣብኡ ከይንሳገር፣ ንሕና ኣብኡ ከይንሓልፍ ዋጋ ከፊልካ ዝተበጀኻና ዝዓደግካና ምዃንካ ክንእመን፣ ወቲ ውሽጥና ዘፍሰስካዮ ፍቕሪ ብወድኻ ብኢየሱስ ክርስቶስ ስም እግዚኣብሔር ኣምላኸ ኣብ ውሽጥና ክኸውን፣ ነዚ ስጋ ክንበልዕ ከለና እግዚኣብሔር ኣቦየ ካብቲ እስኻ ዝኸፈልካዮ ዋጋ፣ ካብ ማህረምትኻን ካብ ቁስልኻን ዝተለዓለ ፈውሲ ብስጋና ክኸውን፣ ጥዕና ኣብ ልዕሌና ክኸውን እግዚኣብሔር ኣምላኽ ንጽሊ ኣለና። እግዚኣብሔር ኣቦየ ዘለኣለማዊ ህይወት ክኾነልና ብደምካ ሓጺብካ ወ ኢየሱስ ጻድቕ ክንከውን ተበጅኻና ኢኻ። እግዚኣብሔር ኣቦየ እዚ ደምካ ዝፈሰሰ ከንቱ ከም ዘይኮነ፣ ሕጂ እውን ውዑይ ከም ዝኾነ፣ ወእግዚኣብሔር ኣቦየ ድሕነት ዘይረኸበት ነብሲ በዚ ሰዓት እዚ ናባኻ ምግዛእ ክኾነልና፣ እግዚኣብሔር ኣቦየ ምድሓን ክኸውን እግዚኣብሔር ኣምላኽ ይጽሊ ኣለኹ። ብከንቱ ከይንሰትዮ ግን ሓጢኣት ሓጺቡ ዘንጽህ ደም ምዃኑ እንዳተኣመንና፣ እግዚኣብሔር ኣቦየ ነዚ ደምካ ክንሰቲ ከለና ምሳኻ ሕብረት ክህልወና፣ እቲ እስኻ ዝኸፈልካዮ ዋጋ፣ እቲ ክንዲ ምንታይ ዓቢ ፍቕሪ ኣብ ልዕሌና ከም ዘርኣኻና፣ እግዚኣብሔር ኣቦየ እዚ ፍቕርኻ ድማ ክበዝሓልና፣ ኣብ ነንሕድሕድና ክንፋቐር፣ ኣብ ነንሕድሕድና ክንገዛዛእ ትሕት ክንብል፣ ካብ ኩሉ ድልየትና ንላዕሊ እግዚኣብሔር ኣምላኸ ድሌትካ ክንፍጽም፣ ትእዛዛትካ ክንሰምዕ፣ ክንእዘዘካ ክትድግፈና ጽሊ ኣለኹ። እግዚኣብሔር ኣምላኽ ፍቕሪ ኢኻ። እግዚኣብሔር ኣምላኽ ፍቕሪ ኢኻ። ፍቕሪ ምዃንካ መዓልቲ መዓልቲ እኳ ከይንዝንግዖ፣ ናብ ፍርሃት ኣምላኽ ድወስድ ፍቕርኻ እንዳዘከርና፣ እግዚኣብሔር ኣቦየ ነዚ ስጋን ደምን ብሓባር ክንቋደስ ኢና። ኣብ ሉቃስ ወንጌል ከምዚ ድብል ቃል ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ኩላትና ሓፍ ኢልና ነዚ ክቡር ደም ኩላህና ናይ ኢየሱስ ክርስቶስ ስጋን ደምን ክንማቐል ከለና እቲ ዝተኸፈለልና ዋጋ እንዳረኣና፣ ጎይታ ኣብ መስቀል ዝኸፈሎ ዋጋ እንዳጠመትና፣ ሓጢኣትና ክሓጽብ ዝኽእል ደም ሕጂ እውን ውዑይ ምዃኑ እንዳዘከርና። ሃሌሉያ። ነቶም 12 ሃዋርያት ምስ ጸውዖም፣ ምስኦም ድራር ክበልዕ 12 እዮም ነሮም። ካብኦም ይሁዳ ነሩ። ስለቲ ብድሕሪኡ ድመጽእ ስቓዩ እንዳነገሮም። ሃሌሉያ፣ ሃሌሉያ። ናይ መወዳእታ ድራር ምስኦም ክገብር ፈቐደ። ናይ መወዳእታ ድራር ምስኦም ክገብር ደለየ። እሞ እንታይ ኢልዎም? ሶሪ፣ እታ ቃል ኣውፂአ ከንብባ ብቕጥታ ስለ ዝደለኹ እየ። እንጌራ ኣልዒሉ ድማ ኣመስጊኑ ቆረሰ። "እዚ ምእንታኹም ዝወሃብ ዘሎ ስጋይ እዩ። እዚ ንመዘከርታይ ግበርዎ" ኢልዎም። ኣብ መስቀል ስሊኦም ክግረፍ ከም ዝኾነ፣ ስሊኦም ብኹናት ክውጋእ ከም ዝኾነ፣ ስሊኦም እቲ ደሙ ክፈስስ ከም ዝኾነ፣ ስሊኦም ክመውት ከም ዝኾነ ኣቐዲሙ ይነግሮም ነሩ። "ስጋይ ዝበልዐ ናይ ዘለኣለም ህይወት ክረክብ እዩ" ክብሎም ከሎ፣ ብዒንቶም ዝረኣዮም ናይ ኢየሱስ ክርስቶስ እቲ ብህይወት ብስጋ ኣብዚ ምድሪ ዘሎ ስጋ፣ ከመይ ገርና ስጋ ክንበልዕ፣ ስጋ ሰብ ክንበልዕ ድብል ይጥምቱ ክኾኑ ይኽእሉ እዮም። ግን ነቲ ጽዋ ኣልዒሉ ኣመስጊኑ፣ "ነዚ ብስመይ ክትብሉ ብልዕዎ" ኢልዎም። ኩላህና ክንሕዝ ኢና። እግዚኣብሔር ኣምላኽ ዝተመስገነ ይኹን። አንደራደርም ባንተ ጉዳይ፣ እንደ ቀልዳና የሆንከ ናይ ኢየሱስ ክርስቶስ ስጋ ስለና ኣብ መስቀል ዝቆሰለ፣ ዝተገርፈ፣ ንዑ እንዳጠመትና ኩላህና ክንበልዕ ኢና። ብድሕሪኡ ድማ ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ኣምላኽን ጎይታን እዩ። ስለና ዝፈሰሰ ደም፣ ስለ ሓጢኣትና ዝፈሰሰ ደም፣ ስለቲ ካብቲ ድቕድቕ ጸልማት ኣውፂኡ ናብ ብርሃን፣ ናብ ዘገርም ብርሃን ደውፅኣና፣ ሓጢኣትና ሓጺቡ ካብ በረድ ዝጻዕደወ ገሩ ጻድቕ ክንበሃል ክብሪ ዝሃበና ኢየሱስ ክርስቶስ ስሙ ይባረኽ። ኢየሱስ ክርስቶስ ብከንቱ ደሙ ኣይፈሰሰን። ሓንሳብን ንሓዋሩን ኣብ መስቀል ዝፈሰሰ ደም ክሳብ ደጊሙ ድምለስ ሕጂ እውን ውዑይ ደም እዩ፣ ኣይዝሓለን። ካብ ሞት ናብ ዘለኣለማይ ህይወት ደሳግር ደም እዩ። ነዚ እንዳሓሰብና ከምቲ እሱ ድሃበና ስርዓት ክንፍጽም ምእዛዝ ኣብ ውሽጥና ከም ዘሎ እንዳተኣመንና፣ ነዚ ግብሪ እዚ ኣብዚ ክንገብር ከለና ንሰባት ደይኮናስ ንኢየሱስ ክርስቶስ ከምቲ ቃሉ ጌርና ንእዘዞ ከም ዘለና እንዳተሰማዕና እንዳተፈለጠና፣ እዚ ምስትንታን ኣብ ውሽጥና እንዳሃለወ ኩላህና እንድሕር ሒዝና ነዚ ቃል ከነብብ እሞ ነዚ ጽዋ ክንሰቲ ኢና። ብድሕሪኡ ድራር ነታ ጽዋ ኣልዒሉ፣ "እዛ ጽዋ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን።" እንታይ ኢሉ? ሓድሽ ኪዳን። እቲ ኣብ መዓልቲ መዓልቲ ክፈስስ ዝነበሮ ደም ደዓውል ከይኮነስ፣ ሓንሳብን ንሓዋሩን ካብ ሓጢኣት ደንጽህ፣ ካብ ሞት ናብ ዘላለም ህይወት ደሳግር ደም ክርስቶስ ንዑ እንዳዘከርና ክንሰቲ ኢና። ሃሌሉያ። ሓራ ደውፅእ ደም፣ ዘናግፍ ደም፣ ካብ ኩሉ ሓጢኣትና ዘናግፍ ደም፣ ካብ ኩሉ ሕማምና ክፍውስ ዝኽእል ደም፣ ካብ ኩነታት ወፂእና ናይ እግዚኣብሔር ፍቕሪ፣ ናይ እግዚኣብሔር ከኣልነት ኣብቲ መንፈሱ ዘእትወና እግዚኣብሔር ኣምላኽ፣ ነዚ ስጋን ደምን ክንማቐል ፍቓድካ ስለ ዝኾነ፣ ስርዓትካ ክንፍጽም ኣብ ውሽጥና ስለ ደቐመጥካ ነመስግነካ ኣለና። እግዚኣብሔር ኣቦየ፣ ከምቲ እስኻ ምስ ኣቦን ወድን መንፈስ ቅዱስን ሕብረት ብሓባር ከም ዘለኹም ዝነገርካና እሞ ውሽጥና ዘፍለጥካና፣ ብመንፈስ ድማ ምስ ኣብ ሕብረት ክህልወና ብመንፈስ ዝወሰድካና እግዚኣብሔር ኣምላኽ፣ ሕጂ ድማ ኣብ ውሽጥና ብመንፈስካ ደለኻ መንፈስ ቅዱስ ነመስግነካ ኣለና። እዚ ሕብረት እዚ ምስ ወዱ ምስ ኢየሱስ ክርስቶስ ጥራይ ደይኮነ፣ ምስ መንፈስ ቅዱስ ብመንፈስ ሕብረት ክህልወና፣ ምስ እግዚኣብሔር ኣብ ኣብ ሰማይ ብመንፈስ ምስ ኢየሱስ ኣብ የማን ከም ዘለና ዘረጋግጸልና መንፈስ ስርዓት ስለ ዝኾነ፣ እግዚኣብሔር ኣቦይ ብፍላጥ ነዝግርና ኣለና እሞኒ ነመስግነካ ኣለና። ክብሪ ንህበካ ኣለና። ሓይሊ ሂብካና ኢኻ እሞኒ ነመስግነካ ኣለና። ካብዚ ዝተላዕለ እግዚኣብሔር ኣቦይ ናይ ምእዛዝ መንፈስ ኣብ መዓልቲ መዓልቲ ክበዝሓልና፣ እግዚኣብሔር ኣቦይ ፍቓድካ ሃሰስ ክንብል ክትድግፈና ዝኽእል መንፈስ ኣብ ውሽጥና እንዳበዝሐ ክኸይድ፣ እግዚኣብሔር ኣቦይ ስጋን ትምኒትን እንዳረገጽና እንዳቐበርና፣ እግዚኣብሔር ኣቦይ ብመንፈስ ግን ናካ መንፈስ ክገዝኣና፣ ናካ ትእዛዝ እንታይ ምዃኑ ሃሰስ ክንብል፣ ቃልካ ክንደሊ እግዚኣብሔር ኣቦይ ብመንፈስ ከተበርትዓና ዘኽእል ጸጋ እግዚኣብሔር ኣቦይ ስለ ዝበዝሓልና ነመስግነካ ኣለና። እግዚኣብሔር ኣቦ፣ እግዚኣብሔር ወዲ፣ እግዚኣብሔር መንፈስ ቅዱስ ተባረኽ። ሕጂ ድማ ዝተረፈና ግዜ እግዚኣብሔር ኣቦይ ብመንፈስካ እስኻ ክትምልኣልና፣ ብመንፈስካ እስኻ ክትዛረበና፣ ከም ዝድሃብካና በረኸት እግዚኣብሔር ኣቦይ ንዑ ጥራሕ ኣጠዓዒምና ደው ክንብል ደይኮነስ፣ መሊስና ድማ ነቲ ክቡር ስምካ ብወድኻ ብኢየሱስ ክርስቶስ ስም ክንጽውዕ፣ ከነኽብር፣ ክንግዛእ፣ ክንእዘዝ ብቓልካ ተዛረበና። መንፈስካ ይወንነና። ክብርን ምስጋናን ሓይልን ኣምልኾትን ኩሉ እግዚኣብሔር ኣቦይ ንዓኻ ይኹን። ብወድኻ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኩም። ኮፍ ክንብል ኢና፣ ኮፍ ክንብል ኢና። ደይበላዕካ ኣለኻ ዲኻ? በሊዕና እኮ ኢና። ሶሪ። እግዚኣብሔር ኣምላኽ ይባረኽኩም። ቅድም ነዛ ብሕብረት ክንበልዕ ኢና ኢለ ነታ ጎይታ ድራር ክዛረብ ከለኹ ዓዲሎም ኣይወድኡም ነሮን። ግን መመንፈስ ብሓንሳብ በሊዕና ኢና። እግዚኣብሔር ኣምላኽ ይባረክካ። ተሃዊኸ መስለኒ። እቲ በረኸት ንዓኻ እውን እዩ። ደሱ ናባኻ እያ። ሃሌሉያ። ሽሙ ይባረኽ። ከመይ ግሩም ዝኾነ ግዜ፣ እ? ክንደይ ደስ ይብል። እግዚኣብሔር መጺኡስ ኣጥልል ከብለካ ከሎ፣ እግዚኣብሔር መጺኡ በቃ ኣፍ ሻሎ ዕጋበት ክኾነካ ከሎ። ኣሜን ዶ? ዓጊብኩም ዶ? ደስ ይብል ምሽ? ኣታ ፋዱስ ፈርዓ እንዲና ኮይኑ። ስብከት ዳማዓሲ ክስበክ። እ? መፍተት ኣስቲ ኮይኑ። ኣሜን። Praise God። እንድሕር ደኣ ኮይና፣ that's it። ሽሙ ይባረኽ። መዝሙር ክተቋርጽ ኣይደለኽዋን ነይረ ነዚ። ፍሎው በቃ። ጆሲ ሓውና ዝበሎ በቃ ከምዚ ጥልል ክትብል ከላ ነብስና፣ ቤተ ኣምላኽ ከዓ ክንጠልል ኢና ንመጽእ። ውሽጥና ሰላም ክረክብ፣ ውሽጥና ዕረፍቲ ክረክብ። ኣላ። ሃሌሉያ። ስለዚ ሰላም ተባሃሂልና፣ እቲ ኣብ ውሽጥና ዝወረደ መንፈስ ከዓ ንሓሉ ተባሃሂልና ክንፈላለና ኣጆኹም። ሓንቲ ሰዓት ጥራይ ተድልየኒ። ሃሌሉያ። ክንደይ ደስ ይብል፣ እ? Praise God፣ ኣሜን። እዋ፣ ከምዘይ ጭክነልኩም ትፈልጡ እንዲኹም? ኣይጭክን እየ፣ ከምኡ ኣይ ዝብል እምበር ኣይገብራን እየ። እግዚኣብሔር ይባረኽ። ኣብ ቅዱስ ቁርባን ሓይሊ ኣምላኽ ኣሎ፣ ኣሜን። ኣብ ቅዱስ ቁርባን ፈውሲ ኣሎ። ቅዱስ ቁርባን ምጥዓይ ኣሎ። ኣብ ቅዱስ ቁርባን ብዙሕ ነገር እዩ ዘሎ። ብጣዕሚ ኢምፖርታንት ዝኾነ ፓርት ስርዓት ናይ ጎይታ ቅዱስ ቁርባን እዩ። ራይት ኣወይ ክትሪኦ ትኽእል ኢኻ፣ እቲ ኣብ ስጋኻ ዝመጽእ ፈውሲ። ሓደ ነገር ግን ክርዳእኩም እደሊ። ቅዱስ ቁርባን ክትወስዱ ከለኹም ኩሉ ዘድልየኩም ኣስቤዛ ዝምልእ ሓይሊ እዩ ዘለዎ። ድኻምኩም ክወስድ ዝኽእል ሓይሊ ኣለዎ። ካልኦት ኣጥፊእኸን? ኩለን ጠፊአን ኣለዋ? ንሳ ትሕታ እባ? ኣትሕተ ቢልካ ደሓን ክትኮን ትኽእል። እዚ ምገበርኩ እንዴ? ብኢደይ እንኮላይ ተደይ ተዛሪበ ዝሰበኽኩ ኮይኑ ይስምዓኒ። ሕጂ ኣይውረዳኒ። ዋላ ፂፅ እንዳበልኩ። Praise God። የሱስ ጎይታ እዩ። ከምዚ ገይሩ ኣሕዋት ዝገበረና ኣምላኽ ሽሙ ይባረኽ። ሃሌሉያ። ስለዚ፣ ኣብቲ ደም ናይ ጎይታ የሱስ ክርስቶስ፣ ኣብቲ ስጋ ጎይታ የሱስ ክርስቶስ ሓይሊ ኣሎ። መለኮታዊ ዝኾነ ሓይሊ ኣሎ። እሱ ኸርኢ ስለ ዝደለየ ጎይታ ድማ ቅድሚ ምስቃሉ እዚ ስርዓት እዚ ሰሪዑ ኸይዱ። ስጋይ ደመይን ክትወስዱ ከለኹም ምሳይ ተሓብሩ ኣለኹም። ስጋን ደምን ክትወስድ ከለኻ እንታይ ክትገብር ኣለኻ? ድኻም ኣብ መስቀል ምስ ጎይታ ክሽንከር ኣሜን ትብል ኣለኻ ማለት እዩ። ሕማም ክሽንከር ኣሜን ትብል ኣለኻ ማለት እዩ። ሓጢኣት ክሽንከር ኣሜን ትብል ኣለኻ ማለት እዩ። ሓይሊ ትረክብ ኣለኻ። እስቲ ቅድሚ ሕጂ ጽድቅና ጽዩቕ ጨርቂ እዩ ነይሩ። ሕጂ ጎይታ ግን ሓንቲ ስርዓት ሒዙ መጺኡ። ካብቲ ዝነበረና መርገም፣ ካብቲ ዝነበረና ሓጢኣት፣ ካብቲ ዝነበረና ጉስቁልና ከውፅእ ዝኽእል ሓደ ስርዓት ሒዙ መጺኡ። ክንደይ ሟ፣ እዚ የሱስ ክጥዕም። ከመይ ፍሉይ ኣምላኽ እዩ። ሕጂ እንታይ ይገብር ኣሎ? ስርዓት ከላምደና ደልዩ። ኩሉ ግዜ ንህይወትና ኣብዚ ምድሪ ክሳብ ዘለና በቃ ካብ ኩሉ እንዳናገፈ፣ ካብ ኩሉ እንዳድሓነ፣ በቃ ምስኡ ከጥብቐና ዝኽእል ሓደ ስርዓት ኣዳልዩ። ስለዚ እንታይ ኢሉ እምበኣር፣ እቲ ዝነበረና ህይወት፣ እቲ ዝነበረና ጸልማት ክንወፁ እንድሕር ደኣ ኮይና፣ ምስ ጎይታ ንሓብረሉ ነገር ክህሉ ኣለዎ። ኣብ ጎይታ ንሕንገረሉ ሲስተም ክህሉ ኣለዎ። ሓደ ከሳግረና ዝኽእል መን እዩ? እቲ ብሪጅ መን ድዩ? እቲ መሳገሪ ክርስቶስ እንድዩ። ስለዚ እምበኣር ንሕና ክንወፆ እንድሕር ደኣ ኮይና፣ እቲ ጸልማት፣ እቲ ሞት፣ እቲ ሓጢኣት ክንወፆ እንድሕር ደኣ ኮይና፣ ኣብ ጎይታ እንታይ ክንገብር ኣለና? ክንሓብር ኣለና። ወይ እንድሕር ደኣ ኢልኩም፣ ጎይታ የሱስ ክርስቶስ ናተይን ናትኩምን ሓጢኣት፣ መርገም፣ ጸልማት ተሸኪሙ እንታይ ክገብር ነይርዎ? ክስቀል ነይርዎ፣ ክሰቕሎ ነይርዎ፣ ሓጢኣትና ክሰቕሎ ነይርዎ። ስለዚ ንሕና ክንሓብር ኣለና። ሃሌሉያ። ምኽንያቱ ንሕና ምስ ሓበርና፣ ኣምላኽ ዝተመስገነ ይኹን፣ ምስኡ ሓቢርና ንሰቕሎ እሞ፣ ኣምላኽ ዝተመስገነ ይኹን፣ ምስኡ ኸዓ እቲ ድኻምና፣ እቲ ሓጢኣትና፣ እቲ ሕማምና ይመውት እሞ፣ ሃሌሉያ፣ ብኽብሪ ድማ ንትስእ። ሃሌሉያ፣ ሽሙ ይባረኽ። ከመይ ዝበለ ድንቂ ኣምላኽ እዩ። ስርዓቱ ሲ ብሰብ ኣእምሮ ክብጻሕ ዘይክእል መለኮታዊ ሓይሊ ዘለዎ ስርዓት። እንጌራ ኣልዒሉ ድማ ኣመስጊኑ ቆሪሱ፣ "እዚ ምእንታኹም ዝወሃብ ዘሎ ስጋ እዩ። እዚ ምእንታኹም። ዋይ? ምኽንያቱ ተጫማሊቕና ስለ ዘለና። ዋይ? ብመርገም ተታሒዝና ስለ ዘለና። ዋይ? ዓትዒቱ ዝሓዘና ጸልማት ስለ ዘሎ። ስለዚ ጎይታ የሱስ ክርስቶስ ካብ ኣቦ ተላኢኹ ዝመጸ እቲ ኣጀንዳ ጎይታ ሓንጺጹ ክህቦ ከሎስ፣ ሃሌሉያ፣ ደስ ይብል። ክኸውን ዘለዎ ስርዓት እዚ እዩ። መጀመርያ ቅድሚ ኣነ ምኻደይ እዚ ልማድ እዚ የድልየኩም እዩ። እዚ ስርዓት እዚ የድልየኩም እዩ። ዋይ? ኩሉ ግዜ እዚ እንዳዘከርኩም፣ ከም ተሰቕለ እንዳዘከርኩም መታን ክትስኡ። ሓጢኣት ከም ተሰቕለ ፈሊጥኩም ብጽድቂ ደው ክትብሉ። ሕማም ከም ተሸንከረ ፈሊጥኩም ብጥዕና ደው ክትብሉ። ስለዚ ሎማዓንቲ ቅዱስ ቁርባን ወሲድና ሎማዓንቲ ከይንሪኦ ንኽእል ኢና እቲ ለውጢ። ኣብ መስርሕ ግን ኣብ ህይወትካ ዝሰርሕ ሓይሊ ኣለዎ። ኣብ ሰሙን ይኹን ኣብ ወርሒ ይኹን ብዘይግድስ ግን ክሰርሕ ዝኽእል ሓይሊ ኣለዎ። ኣምላኽ ዝተመስገነ ይኹን። ሽሙ ይባረኽ። ስለዚ እዚ ሓሳብ እዚ ክርዳኣና መታን ጎይታ እንታይ ገይሩ? ስርዓት ቅዱስ ቁርባን ኣዳልዩ። ምስ ደምን ምስ ስጋን የሱስ ክርስቶስ ንሓብረሉ መገዲ። እዚ ምእንታኹም ዝወሃብ ዘሎ ስጋይ እዩ። እዚ ንመዘከርታይ ግበርዎ ኢሉ ሃቦም። እዛ እንጌራ እዚኣ ብትበልዕዋ፣ እዚ ጽዋእ እዚ እውን ብትሰትይዎ መጠን፣ ክሳዕ ጎይታ ዝመጽእ ሞቱ እንታይ ክትገብሩ ኢኹም? ክትነግሩ ኢኹም። የሱስ ጎይታ እዩ። ስለዚ እምበኣር ኣሕዋተይ፣ ቅዱስ ቁርባን ከምዚ ሓውና ኤማ ክገልጾ ዝጸንሐ፣ ብዙሕ እቲ ጥቕስታት ምግላጽ ኣይድለኒ ክዛረቦ ስለ ዝጸንሐ፣ እቲ ኮንሰፕት ግን ክርዳኣና ይደሊ። እቲ ሓሳብ ግን ኣብ ቅዱስ ቁርባን እንታይ ኣሎ እንድሕር ደኣ ኢልና፣ ሓይሊ ኣምላኽ ኣሎ። ሓይሊ ኣምላኽ ኣሎ በሉ። ስለዚ ሓይሊ ኣምላኽ ዘለዎ ነገር እምበኣር ብፍርሃት ኢኻ ትወስዶ። ይቀዝፈካ ኣይኮን፣ እንታይ ደኣ ናይ እግዚኣብሔር ክብሪ ዘለዎ እዩ። ናይ እግዚኣብሔር ሓይሊ ዘለዎ እዩ። ደም የሱስ ክርስቶስ ባትሪ ኣለና። ናብዚኣ እንዲኹም ክተውርዱ ንደልኹም። ንስጋና ጥዕና ክህብ ዝኽእል ሓይሊ ኣለዎ። ቅዱስ ቁርባን ዝደኸምነ ህይወትና ከበርትዕ ዝኽእል ሓይሊ ኣለዎ። ቅዱስ ቁርባን ሕሜት ከወግድ ዝኽእል ሓይሊ ኣለዎ። ቅዱስ ቁርባን ጽልኢ ከወግድ ዝኽእል ሓይሊ ኣለዎ። ኣሜን ዶ? እንታይ ቅዱስ ቁርባን ተጋጊ፣ እንታይ ተጋጊ? ሕሜት ዳታ ጀሚራ? ዋ፣ ሕጂ እንታይ ሽምኩ ኮይኑ ብቴክኖሎጂ ማዕቢሉ ኢኖቬት ገይሩ ሲ ሓልዮት እኮ መሲሉ ሕጂ ሕሜት ኖርማል ኮይኑ። ሕጂ ግን እዚ ቅዱስ ቁርባን ግን እንታይ ክገብር ዝኽእል መሲልኩም? ንመዘከርታ ይግበርዎ ማለት እቲ ኣነ ሞይተ ዝተሳእኹሉ ዕላማስ ኩሉ ግዜ እንታይ ክትገብርዎ ክትዝክርዎ። እሱ ብዘከርኩሞ ቁፅሪ ከዓ ኣብ ህይወትኩም ለውጢ ክመፅእ እዩ። እቲ ዕላማ ናይ ጎይታ የሱስ ክርስቶስ እንታይ እንድሕር ኢልና ንሕና ነፃ ክንወፅእ፣ ሓራ ክንወፅእ። ስለዚ ንሱ ክትዝክር ከለኻ ሓራ ትወፅእ። ኣሜን ዶ? ቅዱስ ቁርባን ክትወስድ ከለኻ ጎይታ የሱስ ክርስቶስ ንዓኻ ሓራ ንክትወፅእ ዝኸፈሎ ዋጋ ትዝክር ስለ ዘለኻ እንታይ ይኸውን? ኣብ ስጋኻ ምጥዓይ ይኸውን። ኣብ ህይወትካ ሰላም ይኸውን። ጭንቀት ኣባኻ ኣይቀርብን እዩ። ሕማም ኣባኻ ኣይቀርብን እዩ። ክቐርብ ይኽእል እዩ፣ ግን ግዜ የብሉን። ዋይ እንድሕር ደኣ ኢልና፣ እዚ ስጋ እዚ ቤት መቕደስ ኣምላኽ እዩ። ኣብዚ ቤት መቕደስ ኣምላኽ ከዓ፣ ፍቓድ ኣምላኽ ዝኾነ፣ ሓሳብ ኣምላኽ ዝኾነ ጥራይ እንታይ ክገብር ዝኽእል? ክቕመጥ ዝኽእል። ኣምላኽ ዝተመስገነ ይኹን። ስለዚ ቅዱስ ቁርባን ክንወስድ ከለና ኣብቲ ቤት መቕደስ ኣምላኽ ቅዱስ ቁርባን እንታይ ይግበር? ይቕመጥ ኣሎ። ኣምላኽ ዝተመስገነ ይኹን። ስለዚ እምበኣር ምንም ክቐርበካ ዝኽእል ሓይሊ ከም ዘየሎ ትፈልጥ እሞ፣ እቲ ሓይሊ መንፈስ ቅዱስ ድማ ኣባኻ ሓዲሩ ድማ እቲ ንዓኻ ከሸግረካ ዝደሊ ነገር እንታይ ክገብሮ ይኽእል ማለት እዩ? ክቕንጥጦ ይኽእል። ኣምላኽ ዝተመስገነ ይኹን። ስለዚ ብዙሕ ነገር ኣብ ህይወትና ዘሸግረና ነገር እምበኣር መን እዩ ዝኣልዮ እንድሕር ኢልኩም ቅዱስ ቁርባን ስቕ ኢሉ ይኮን ተሰሪዑ ኣሕዋተይ። መለለይ ክርስትያን ክበሃል ይኮነን። ካቶሊክ እውን ይገብሩ እዮም። ኦርቶዶክስ እውን ኣሎ ምሽ? ስለዚ መለለይ ኣይኮነን፣ ኩሉ ይገብሮ እዩ። ካብኡ ሕልፍ ዝበለ ግን እንታይ ኣለዎ? ሓይሊ ኣለዎ። እስኪ በሉ። ካብ ልምዲ ዝሓለፈ በሉ። ሓይሊ ኣለዎ፣ ፈውሲ ኣለዎ፣ ህይወት ኣለዎ፣ ሰላም ኣለዎ። እግዚኣብሔር ይባረኽ። ስለዚ እምበር ኣሕዋተይ ንሱ ክንወስድ ከለና ምስ ጎይታ ንሓብር ስለ ዘለና ኣብ ህይወትና ለውጢ ክመጽእ እዩ። ኣሜን ዶ? ምስ ጎይታ ንሓብር ስለ ሎም መዓንቲ እምበኣር ወሲድኩም ኣለኹም። ኣብ ህይወትኩም ለውጢ ክንመጽእ ድማ እስኪ ኢድኩም ሓፍ እስኪ ተኣምኑ። እቲ ቅዱስ ቁርባን ሓይሊ ናይ ስጋን ደሙን ኣብ ህይወተይ ለውጢ ክገብር ይኽእል እዩ ትብሉ ሰባት። ምጥዓይ ክገብር ይኽእል እዩ እስኪ በሉ። ምድሓን ክገብር ይኽእል እዩ። ሰላም ክገብር ይኽእል እዩ። ዕረፍቲ ክህበኒ ይኽእል እዩ። ጭንቀት ኣባይ ኣይሰርሕን እዩ። መርገም ኣባይ ኣይሰርሕን እዩ። ሓጢኣት ኣባይ ኣይሰርሕን እዩ። ሃሌሉያ። ካብ ምን ተላዕለ? ካብቲ ናይ ጎይታ ስጋን ደምን ዝተላዕለ። ስለዚ ቀሊል ገይሩ ከርእየኩም ዝኽእል ሓይሊ ሎማዓንቲ ብሽም የሱስ ክርስቶስ ወቂዕና ኣለና። ኣሜን ዶ? ሓይሊ ናይ ቅዱስ ቁርባን ቀሊል ገይሩ ኣቕሊሉ ከርእየኩም ዝኽእል ሎማዓንቲ ወጊድና ኣለና። ኣሜን ዶ? ቀሊል ኣይኮነን እስኪ በሉ። ክቡር ስርዓት ይበሉ። ሓይሊ ኣምላኽ ዘለዎ ስርዓት ይበሉ። ክሓተኩም እንዶ መብዛሕትና ፈልጥ ኢና ምሽ? ድጋመት ሰትዩ ዶ ይፈልጥ ኣሎ ድዩ? ማይ ድጋመት? ኢድ የለን። ሕጂ ና፣ ና፣ ኣይሰተኽን? ማይ ድጋመት ኣይሰተኽን? እዋ። እንታይ ክብል ደልየ? ኣብ ጎይታ ከይመፀና ከለና ከማንስ ንፈልጦ ኢና እቲ ስርዓት። ማይ ድጋመት ብዙሕ ነገር ከሕወይካ ከም ዝኽእል፣ ህይወትካ ክልውጥ ከም ዝኽእል ብዙሕ ነገር፣ ኣብ ኦርቶዶክስ ከለና ከማን ንፈልጦ ኢና። ጸበል፣ ሕምባሻ፣ እንጀራ። ስለዚ እንታይ ክብለኩም ደልየ ኣሕዋተይ? We gotta take it seriously። ንዓና ዳሃሴና ኩሉ ግዜ ዝዛረበ ዘረባ ካብ ዝመሳሰል ካልቸር ስለ ዝመጻና ብዙሕ ግዜ ንሱ ይስሕበና እዩ። ሕጂ ኣቕሊል ኣቢልና ንወስዶ እቲ ቅዱስ ቁርባን ሲ ከም ስርዓት ጌርና ንወስዶ። ኖ፣ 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 ኖ። ቅዱስ ቁርባን ክትወስድ ከለኻ ኣብ ህይወትካ ዝልወጥ ነገር ኣሎ። ቅዱስ ቁርባን ክትወስድ ከለኻ ምጥዓይ ዝኸውን፣ ደኺምካ ጸኒሕካ ሓይሊ ትረክብ። ሕማም ጸኒሑ ርግፍ ይብል። ጭንቀት ኣባኻ ኣይቀርብን እዩ። ኤንዛይቲ ዋላ እዚ ሓድሽ ኣስማት መጺኡ ዘሎ ሕጂ ኣባኻ እንታይ ይገብር? ግደ የብሉን። ኣባይ ግደ የብሉን እስኪ በሉ። ቤት መቕደስ ኣምላኽ እሞ ኣባይ ግደ የብሉን። ስለዚ፣ ቀዳማይ ጴጥሮስ 2:24 እንታይ ይብል? ንሓጢኣት ሞትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ እንታይ ገበሮ? ጾሮ። ብቁስሊ ኢኹም እንታይ ዝገበርኩም? እስኪ ብቁስሊ ሓውየ በሉ። ብቁስሊ ሓውየ። ብቁስሊ ሓውየ። ብቁስሉ እየ እንታይ ኮይነ? ብቁስሉ እየ እንታይ ኮይነ? ዋው! ረይ እምበር። ንሕና ክንሓውስ ንሱ ክቆስል ነይርዎ። ስለዚ ዛስዋይ ኢና ምስ ብቅዱስ ቁርባን ንሓብር ዘለና። ሃሌሉያ። ኣብቲ ሓሳብ ንሓብር ኣለና። ኣሜን ዶ? ኣብቲ ምኽሪ ኣምላኽ እንታይ ንገብር ኣለና? ንሓብር ኣለና። ስለዚ ክቡር ኣጀንዳ ኣምላኽ ዘለዎ ስርዓት ምዃኑ ፈሊጥና ብሓቂ ኣብ ህይወትና ለውጢ ከም ዝመጽእ ኤክስፔክት ክንገብር ክንክእል ኣለና። ኣሜን ዶ? ብእምነት ወሲድና፣ ብእምነት ድማ ኣሎ ኤቭሪዴይ ንሪኦ ኣብ ህይወትና ዘሸግረና ነገር እንዳረገፈ እንድሕር ደኣ ርኢናዮ ከምኡ እዩ ዝኸውን። ኣሜን ዶ? ብእምነት ክንወስዶ ከለና ይሰርሕ። ክርስትና ብምንታይ እያ? ጅመር ከላ ምንታይ ተጀሚራ? ስለዚ ኩሉ ነገር ንገብሮ ብምንታይ እዩ? እዚ ኣሚንካ ኣይተኣመንካ ማለት እዩ። እዚ ኣሚንካ ሲ ብሓይሊ ሓንቲ ነገር ናይ ኣምላኽ ደስ ዝብለካ ፍቓድ ናይ ሰብ ኣይወስድን እዩ። ፍቓድ ኣይወስድን እዩ። ብሓይሊ እንተዝኸውን ነይሩ፣ ኣዳም ሓውናን ሄዋን ሓፍትናን ሪኢኹም ኣለኹም። ምሽ ፍቓድ ክወስድ ስለ ዘይደሊ ግን እግዚኣብሔር ናይ ፍቓድ በቃ ጻድቕ ስለ ዝኾነ፣ ስለዚ ፍቓድካ ኣይወስድን እዩ። ቅዱስ ቁርባን ኣብ ህይወተይ ምጥዓይ ከምጽእ ይኽእል ኢልካ ተወሲድካዮ ሓይሊ ኣለዎ። ከምኡ እዩ ዲዛይን ኮይኑ። ኣሜን ዶ? ግን ንስኻ ከምኡ ክትኣምን ኣለካ። ስለዚ ሎማ ዓንቲ ይኣምን ኣለኹ እስኪ በሉ። ቅዱስ ቁርባን ኣብ ህይወተይ ለውጢ ዘምጽእ፣ ኣብ ስጋይ ጥዕና ዘምጽእ፣ ኣብ ኣእምሮይ ሰላምን ዕረፍትን ዘምጽእ ምዃኑ ይኣምን ኣለኹ። ምዃኑ ብሽም የሱስ ይኣምን ኣለኹ። ምዃኑ ብሽም የሱስ ይኣምን ኣለኹ። ኣሜን። እግዚኣብሔር ይባረኽ። ስለዚ፣ ሓደ ነገር ከረዳእኩም፣ ጎይታ የሱስ ክርስቶስ፣ ኣብ ህይወትና እዚ ነገር እዚ ክገብር ከሎ ሓደ ካብቲ ብዙሕ በረኸት ዝመጽእ እዚ ነገር እዚ ኣብ ህይወትና ብምእማንና ብምቕማልና ካብቲ ብዙሕ በረኸት ሓደ ክንጠቅስ ኢና። ምስ ግዜ ምሕጻር ግዜ ከይዳ ስለ ዘላ። ሕጂ ክርስቶስ ንዓና እንታይ እዩ? እዚ ነገር እዚ ኣብ ህይወትና ምስ ተኾናወነ ክርስቶስ ንዓና እንታይ እዩ እንድሕር ኢልና፣ ህይወተይ እዩ እስኪ በሉ። ሕጂ ህይወት ናይ ጎይታ ኢና እንታይ ንገብርና ንካፈል ዘለና? ብቅዱስ ቁርባን ብስጋን ደሙን ክንሓብር ከለና ህይወትና መን ይኸውን ኣሎ? ማኖ ዶ ትሒዘኩም? እዛ ኩላ ነዚኣ እያ። እንታይ ኢና ንገብር ዘለና? ንስኻ ምስኡ ትመውት፣ ኢየሱስ ኣባኻ ይነብር። ንሱ ሞትና ዶ ሞይቱ? ንሕና ኸዓ ንመን ነብር? ኣሜን ዶ? ንሓጢኣት ሞይትናስ፣ ቀዳማይ ጴጥሮስ 2:24፣ ንሓጢኣት ሞይትናስ ንጽድቂ ምእንቲ ክንነብር። ንሱ ባዕሉ ንሓጢኣትና ኣብ ስጉ እንታይ ገበሮ? ንሓጢኣት ሞይትና ንጽድቂ መታን ክንነብር። ኣሜን ዶ? ስለዚ እቲ ንሕና ንነብሮ ናብራ ናይ ክርስቶስ ናብራ እዩ። ንዓይ ህይወተይ ክርስቶስ እዩ እስኪ በሉ። ዝነብሮ ናብራ ናይ ኢየሱስ እዩ። ናትካ ደኣ እሞ ተሸንኪሩ እንድዩ። እቲ ሓጢኣተኛ፣ እቲ ኣብ ጸልማት ዝነብር፣ እቲ ንኣምላኽ ዘይእዘዝ፣ እሱ ዳ እንታይ ኮይኑ? ተሸንኪሩ እኮ። ኣሜን ዶ? ኳዕ ተሸንከረ ዶ? ስለዚ ንሱ ክንዳና ሞይቱ፣ ንሕና ኸዓ ናይ ክርስቶስ ናብራ እንታይ ንገብር? ስለዚ ንዓይ ህይወተይ ኢየሱስ እስኪ በሉ። ሪኢኹም ኣለኹም። መቸም ህይወት ብዙሕ ዓይነት እዩ ደሎ። ህይወት ብዙሕ ዓይነት እዩ ደሎ። ናይ ኣትክልቲ ህይወት ኣሎ፣ ናይ እንስሳታት ህይወት ኣሎ። ካብኡ ሓሊፉ ኸዓ ናይ ሰብ ኣብ ክልተ ይምቀል። ተንቀሳቓሲ ሬሳን ህይወት ዘለዎ ሰብን። ኣሜን ዶ? ኣሜን ኣይትብሉን ኢኹም እዚኣ? እቲ ጎይታ ዘይብሉ እንታይ ኢሉ? እቲ ጎይታ ኢየሱስ ዘለዎ ህይወት ኣለዎ ኢሉ። ኢየሱስ ዘይብሉ ኸዓ ህይወት የብሉን። ድሮ እኳ እንታይ ኮይኑ ተፈሪድዎ ኣሎ። ስለዚ እቲ እግዚኣብሔር ዝደልዮ ዓይነት ህይወት ንሕና፣ እቲ እግዚኣብሔር ንጎይታ የሱስ ክርስቶስ ከም ናይ ግሊ መድሓኒ ገይሩ ተቐበለ፣ ህይወቱ ኸዓ ንክርስቶስ ሂቡ ናይ ክርስቶስ ህይወት ክነብር ዝነብር ሰብ ንሱ እዩ ኣምላኽ ህይወት ኣለዎ ዝብሎ። ኣምላኽ ብህይወት ኣሎ ዝብሎ ሰብሲ እቲ ናይ ክርስቶስ የሱስ ምድሓን ዝተቐበለ፣ እቲ ናይ የሱስ ክርስቶስ ደምን ስጋን ዝሓበረ። ትሓብር ኣለካ። ኣሜን ዶ? ትሓብር ከለኻ ጥራይ ኢኻ ንስኻ ሜትካ ብህይወት ምንባር ትጅምር እምበር፣ እንተዘይሓቢርካ ንስኻ እንታይ ኢኻ? ሙት ኢኻ። ዝንቀሳቐስ ዶክተር፣ ዝንቀሳቐስ ኢንጂነር፣ ዝንቀሳቐስ ሰብኣይ፣ ዝንቀሳቐስ ሰበይቲ ኢኻ እምበር ህይወት ዘለዎ ኣይኮንካን። ስለዚ ኣነ ህይወት ናይ ክርስቶስ ኣለኒ እስኪ በሉ። እሞ ህይወት ናይ ክርስቶስ ዘለዎ እምበኣር ነብሱ ምስ ካልእ፣ ምስ ተንቀሳቓሲ ዶክተር፣ ምስ ተንቀሳቓሲ ናይ ዓለም ሲስተም ዘለዎ፣ ምስቲ ጎይታ ዘይብሉ ሰብ ህይወቱ ክወዳድራ ኣይክእልን እዩ። ዋይ እንድሕር ኢልና ህይወት ዘለዎ ሰብ እዩ። እቲ ካልእ ተንቀሳቓሲ እዩ። ተንቀሳቓሲ ሬሳ እዩ። ኣይኮነን ድዩ? ህይወት ጎይታ ዘይብሉ ህይወት የብሉን። ስለዚ እንድሕር ደኣ ከምኡ ኮይኑ ንሕና እምበኣር ብጎይታ የሱስ ክርስቶስ ዝደሓና ብስጋ ብደም ሓቢርና ምስኡ ድማ ኣብቲ ሞት ዝመትና ኣብቲ ምትንሳእ ዝተሳእና ድማ ኣምላኽ ዝተመስገነ ይኹን። ንሕና ፍሉያት ኢና። ኣሜን ዶ? ፍሉይ እየ እስኪ በሉ። ፍሉይ እየ እስኪ በሉ። ፍሉይ እየ። ፍልይቲ እየ። ኣሜን። ርዳእና ኣሎ ዶ? ስለዚ ንዓኻ ፍሉይ ዝገብረካ ብዙሕ ነገራት ኣሎ ማለት እዩ። ሕርየትካ፣ ጻውዒትካ፣ ናይ ክርስቶስ ምዃንካ እንታይ ገብረካ? ፍሉይ ይገብረካ። ስለዚ ቅዱስ ቁርባን ክንወስድ ከለና መዘከርታይ ግበርዎ። ኩሉ ግዜ እዚ ክዝክር ከለኻ ሓይልኻ ክሓድስ ስለ ዝኾነ፣ ኩሉ ግዜ እዚ ክዝክር ከለኻ ናብ ክብሪ ክትሳገር ስለ ዝኾንካ፣ ኩሉ ግዜ እዚ ክዝክር ከለኻ ሓይልኻ እንዳተሓደሰ ብሰማያዊ ሓሳብ ክትመላለስ ስለ ዝኾንካ፣ እዚ ክዝክር ከለኻ ህያው ምዃንካ ክትፈልጥ ኢኻ እሞ ምስቶም ምዉታት እንታይ ከይትከውን ኢኻ? ኣይክትሓብርን ኢኻ። ኣብ ዕላማኻ ኣይክትሓብርን ኢኻ፣ ኣብ ኣካይዳኻ ኣይክትሓብርን ኢኻ። ናቶም ህይወት ኣይከቕንኣካን እዩ። ወይ እንድሕር ደኣ ኢልና ህይወት ዘለካ ኢኻ። ንሱ ምናልባት ብኣኻ ብዙሕ ነገር ቢላታት ዘለዎ፣ ገዛውቲ ዘለዎ፣ ዶክትሪን ዘለዎ፣ ዶክትሬት፣ ገለመለ ዘለዎ፣ እቲ ዝለዓለ እንታይ እዩ? ኩሉ ዓይነት ነገር ዘለዎ፣ ዋላ በቃ ብዙሕ ነገር ብሓላፍነት እውን ሜየር ክኸውን ይኽእል፣ ብዙሕ ፖዚሽን ዝሓዘ ሰብ ክኸውን ይኽእል፣ ከም በዓል ኤማ ሓውና ኢንጂነርስ ገለ ክኸውን ይኽእል፣ ከም በዓል ጆስ ሓውና ፋርማሲስት ዶክተር ክኸውን ይኽእል። ካልኦት ኣለኹም ዲኹም? ጽውዓልኩም ዕድል ተጠቐሙላ። ፕሬዝ ጋድ። ካብ ኩሉ ዝበልጽ ጎይታ ግን ምሳና ኣሎ። ኣሜን። ስለዚ ንሳቶም ተንቀሳቓሲ ሬሳ እዮም፣ ንስኻ ግን ህይወት ዘለካ ኢኻ። ኣሜን ዶ? ህይወት ናይ ክርስቶስ ኣለኒ እስኪ በሉ። ጎይታ ይባረኽ። ስለዚ እምበኣር ከምኡ ካብ በልና ሓደ ናይ መወዳእታ ክንርድኦ ዝደሊ ነገር እዚ ንምንታይ እዩ? ርዝነት ናይ ቅዱስ ቁርባን ክርዳእና ስለ ዝኾነ ሎማዓንቲ ካብዚ ኣይንወፅን ኢና። ኣሜን ዶ? ዋላ ኣርእስቲ ተቐይረልና ኢልኩም፣ ዋላ ገለ ተበልኩም፣ ዋላ ገለ ተበልኩም፣ ኣብ ኣይነ ደው ክንብል። እግዚኣብሔር ይባረኽ። ዋይ እንድሕር ደኣ ኢልኩም ሓይሉ ማዕረ ክንደይ ፍሉይ ከም ዝኾነ፣ ኣብ ህይወትና ክገብሮ ዝኽእል ነገር ብዙሕ ከም ዝኾነ ምስ ዝርዳእና፣ ኤክስፔክቴሽን ምስ ዝህሉ ሽዑ ሃፕን ይኸውን። ኣሜን ዶ? ቃል ኣምላኽ ኣብ ህይወተይ ለውጢ ከምጽእ እዩ፣ ቅዱስ ቁርባን ኣብ ህይወተይ ለውጢ ከምጽእ ኢልካ ምስ ኣመንካ ሽዑ ኣብ ህይወትካ ዝኸውን ነገር ስለ ዘሎ። ኣሜን ዶ? ስለዚ ብምስጋና ትመላለስ። በቃ ቃል ኣምላኽ ኣብ ህይወትካ ክሰርሕ ምዃኑ፣ እቲ ቅዱስ ቁርባን ኣብ ህይወትካ ለውጢ ከምጽእ ምዃኑ እንዳፈለጥካ ብእምነት ብምስጋና እንታይ ትገብር? ትመላለስ። ሲ ሓደ ሰብ ሓደ ነገር ምስ ተረድኦ፣ ምስ ፈለጠ፣ ብምንም ነገር ኣይጨናነቕን እዩ። ኣብ ዙርያኡ ዝኾነ ነገር ኣይፈልጥን እዩ። ምኽንያቱ እዚ ምስ ትወስዱ፣ እዚ ወሲድኩም እንታይ ግበርዎ? ንመዘከርታይ ግበርዎ። ማለት ቅዱስ ቁርባን ክንወስድ ከለና ኩሉ ግዜ ጎይታ የሱስ ክርስቶስ ዝሸንኮሮ ሓጢኣትና፣ ዝሸንኮሮ ናትና ጸገም፣ ዝሸንኮሮ ናትና መርገም፣ ዝሸንኮሮ ናትና ሓጢኣት ንዕኡ ትዝክር እሞ ጎይታ የሱስ ክርስቶስ ከም ዝሸንኮሮ፣ ከም ዝተንስአ ትኣምን እሞ ሃሌሉያ፣ ሓይልኻ ይሕደስ። ኣሜን ዶ? ስለዚ ንመዘከርታ ክትገብሮ ኩሉ ግዜ ቅዱስ ቁርባን ክትወስድ ከለኻ እዚ በቃ ምስ ስጋ ክርስቶስ ዝሓበርኩሉ እዋን፣ ምእንታይ ዝተሓርደ ደም፣ ምእንታይ ዝፈሰሰ ደም ምዃኑ፣ ምእንታይ ዝተሰወአ ስጋ ምዃኑ እፈልጥ ኣለኹ፣ ይኣምን ኣለኹ ትብል ከለኻ፣ ምስኡ ዝብሪ ኣምላኽ ዝበሃል፣ ኣሜን ዶ? ሓይሊ ኣምላኽ ዝበሃል ነገር ኣብ ህይወትካ እንታይ ክገብር? ክከናወን ይጅምር። ሃሌሉያ። እሞ ከምኡ እንድሕር ደኣ ኮይኑ፣ ከምዚ ንብሎ ዘለና እንድሕር ደኣ ኮይኑ፣ ከመይ ገይሩ እዚ ነገር እዚ ኮይኑ ኢልና ክንርኢ ኢና። እታ ካልኣይቲ ህይወት ክርስቶስ ኢልና፣ እታ ካልኣይቲ ድማ ጽድቀይ። እስኪ ጽድቀይ በሉ። ጽድቀይ እዩ እስኪ በሉ። ጽድቀይ እዩ። ኣሜን ዶ? ቀዳማይ ቆሮንቶስ 6:9፣ ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብሪ ሶዶም ዝገብሩ፣ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ከም ዘይወርስዋ ኣይክወርስዋን እዮም። ገሌኹም ከኣ ከማታቶም ነይርኩም። ከማታቶም ነይረ እስኪ በሉ። ዘይብል ከይህሉ ሓልውዎ። ምኽንያቱ ብኣኻ ብገዛ ርእስኻ ዝመጽእ ጽድቂ ስለ ዘየለ ሎማዓንቲ ክነስምረላ ኢና። ከማታቶም ነይረ እስኪ በሉ። ነይርኩም፣ ነይርኩም። ጎይታ የሱስ ክርስቶስ ግን ጽድቂ ኮይኑኩም። ጎይታ የሱስ ክርስቶስ ግን ጽድቅና ኮይኑ። ኣሜን። ንመክሓሉ ነገር የብልናን። ቅድሚኡ ሲ ከምኣቶም ኢና ነይርና። ጎይታ የሱስ ክርስቶስ ግን እንታይ ገይሩ ማለት ኣብ ህይወትና ጽድቂ ኣምፅኡ ማለት። ሕጂ ከመይ ገይሩ ጽድቂ ኣምፅኡ ክንርኢ ኢና ማለት እዩ። ኣብ ኢሳያስ 53 እንድሕር ደኣ ከይድና፣ ገሊኹም ወረቐት ኣብ ወሲዶም ኣበዚ ኣበይ ገይረ ወይኒ ወረቐት ወሲድ ይብል ኣለኹ። ከዓ ትንቢት ኢሳያስ 53 መን ክርእየለይ ይኽእል? ኣምላኽ ዝተመስገነ ይኹን። ብጣዕሚ ወሳኒ ዝኾነ ነገር ኣብ መንጎ ትንቢት ኢሳያስ 53 ትንቢት ኢሳያስ 54 ዘሎ ፍልልይ ክንርኢ ኢና። ኣብኡ ድማ ጽድቅና ክንረኽቦ ኢና። ኣሜን ዶ? ኣምላኽ ዝተባረኸ ይኹን። ኣብ 53 ትንቢት ኢሳያስ እንታይ ኢና ንርኢ እንድሕር ኢልና፣ ስብራት ኢና ንርኢ፣ መስበርቲ ኢና ንርኢ። ተቐጥቀጥኩ፣ ኣብ ክንዳና ቆሰለ፣ ንሕማምና ጾሮ፣ ንስቓይና ኸዓ ኣብ ነብሱ ጸዓኖ እንዳበለ ኩሉ በቃ ንየሱስ ክርስቶስ ብስምብራት ዝኸውን ነገር ኢና ንርኢ። እንታይ እናወሰደ? ሓጢኣትና ወሰደ። ንሕማምና እንታይ ገበሮ? ኣብ ስግኡ ጸዓኖ። ነብባ ዶ? እግዚኣብሔር ይባረኽ። ኣብ ሰዓትና ኣለና፣ ኣጆኹም ክንውዲ ኢና ኣብ ሰዓትና። ኢሳያስ 53። ቅዱስ ቁርባን ክንወስድ ከለና ኣብ ህይወትና ለውጢ ከም ዝመጽእ ክንፈልጥ ኢና። ኣሜን ዶ? ምድሓን ከም ዝኸውን፣ ሰላም ከም ዝኸውን፣ ዕረፍቲ ከም ዝኸውን፣ ሃሌሉያ። ኣዒንትና ክበርህ ምዃኑ፣ ጸልማትና ክግፈፍ ምዃኑ እንዳፈለጥና ክንከይድና። ክብሪ ንሽሙ ይኹን። ሕጂ 3 ዋላ ጀሚረ ከንብበ። ንዕቑን ብሰብ ድርቡይን እዩ፣ በዓል ስቓይ ብሕማም ሉድይ፣ ከምቲ ኣብ ቅድሚ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣዋይ ክንከፍእ ረእዩ እሞ ከድምቓ እያ። ንምንታይ መሲልኩም? ማዕረ ክንደይ ጽዩቕ ጨርቂ ከም ዝነበረ ሓጢኣትና፣ ጎይታ የሱስ ክርስቶስ ከመይ ገይሩ ጽድቂ ከም ዝሃበና ክንሪኦ ስለ ዝግብኣና እንዳስመርኩሉ ክኸይድ እየ። ንሕና ኸዓ ገለ እኳ እንታይ ኣይገበርናዮን። ኣብ ሕቖ ኣቦታትና ኮይና ንሕና ከማንሲ ገለ እኳ ኣይቋጸርናዮን። ብሓቂ ንሱ ንሕማምና ረእዩ እምበር ንሕና ገለ እኳ ኣያጸርናዮን። ገጽና ሸፊንና ኣሎ። ሕቖና ሂብናዮ፣ ጸሊእናዮ ከለናስ ንሱ ግና፣ ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነፍሱ እንታይ ገበሮ? ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም ተቐጽፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና እንታይ ገበረ? እስኪ ብሰሪ ገበነይ ቆሰለ በሉ። ብሰሪ ኣበሳይ ከዓ ተኸትከለ በሉ። ኣነ ሰላም ምእንቲ ክረክብ መቕጻዕቲ ናብኡ ወረደ በሉ። ንሕና እውን እንታይ ኮንና? ብስምብራቱ እንታይ ኮንና? ሓዊና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከዓ ኣበሳ ኩላትና ርእዩ። እቲ ኣበሳ እኮ ናትና እዩ። ካብ መገድና ምዝንባልና፣ ካብ ፍቓድ እግዚኣብሔር ምውፃእና፣ በብመገድና፣ በብሕልናና፣ በብልብና፣ በቲ ጠዋይ ልብና ምኻድና እቲ ናይ መን ጉድለት እዩ? እግዚኣብሔር ግን እንታይ ገይሩ? ኣበሳ ኩላትና ኣብኡ ኣውደቖ። እንዳበልና ክንቅጽል ንኽእል ኢና። ሕጂ ናይ 53 ኣብዚኣ ንኸመይ ክውዳእ እየ? ጽድቂ፣ ጻድቕ ዝበሃል ጽድቂ ኣለኒ ዝብል ሰብ ቅድሚ ሕጂ ሓጢኣት ዘይነበሮ፣ ሕጂ ዘይብሉ፣ ድሕሪ ሕጂ ኸዓ ዘይህልዎ እዩ። ምሽ ዶ? ከምኡ ዓይነት ብቕዓት ኣለና ድዩ ንሕና? ከምኡ ዓይነት ብቕዓት ኣለና? ቀዲምና እንታይ ኢልና ጸኒሕና? ንሕና ንስኻትኩም ከም ኣታቶም ነርኩም ኢኹም ኢልና ምሽ ጸኒሕና? ከም ኣታቶም ኢና ነርና ንሕና። ስለዚ ኣብዚ ካታጎሪ ክንኣቱ ይንኽእል ኢና። ጽድቀይ የሱስ እዩ ክንብለሉ ንኽእል መስርሕ እዩ ዝፍጸም ዘሎ ኣብዚ እምበኣር። ጽድቀይ የሱስ ክንብል እንድሕር ደኣ ኮይና መጀመርያ እዚ ኩሉ ክኸውን ነይርዎ። ስብራት ክኸውን ነይርዎ። ጎይታ የሱስ ክርስቶስ ክስበር ነይርዎ። ጎይታ የሱስ ክርስቶስ ክሕምሸሽ ነይርዎ። ጎይታ የሱስ ክርስቶስ ክርገጽ ነይርዎ። ጎይታ የሱስ ክርስቶስ ክነዓቕ ነይርዎ። ጎይታ የሱስ ክርስቶስ፣ ብጣዕሚ እዚ ናይ ትግርኛ ሙቪ ክስራሕ ከሎ ናይ ጎይታ የሱስ ክርስቶስ በቃ ኣደንጊጽዎም ሲ፣ ጽቡቕ ገይሮም ሰሪሖሞ። ግን እቲ ንሱ ዝተኸትኮቶ ምኽትካት፣ እሱ ዝወረዶ በደል፣ እሱ ዝወረዶ መግረፍቲ ግን ዘስካሕክሕ ብህይወት ክተንብር እውን ዘኽእል ኣይኮነን። ዳስ ዋይ ነዊሕ ዘይጸንሑ ኣብቲ መስቀል ምስ ሰቐልዎም ቀልጢፎም ዝሞቱ ማዕረ ክንዱ ነብስኻ ዝወስድ እዩ። እዚ እምበኣር ንዓይን ንዓኻትኩምን ጽድቂ ክኾነና ስለ ዝደልየ ጎይታ የሱስ ክርስቶስ ዝገበረ እዩ። ኣምላኽ ዝተመስገነ ይኹን። እሞ እዚ ኩሉ ኮይኑ ኣብ 54 ግን እንታይ ኢና ንርኢ? ብስራት። ኢሳያስ 54 እስኪ ብስራት በሉ። ናይዚ ኩሉ መስበርቲ ብስራት እምበኣር መጽዩ ብክርስቶስ የሱስ። ኣሜን ዶ? ኣሜን ዶ? ኣብ 54፣ ኢሳያስ 54፣ ሃሌሉያ። ካብ 13 ጀሚርና ክንርኢ ኢና። ካብ 13 ጀሚርና እንታይ ይብል መሲልኩም? ኩላቶም ደቅኺ ብእግዚኣብሔር ክመሃሩ እዮም፣ ሰላም ደቅኺ ኸዓ ዓብዪ ክኸውን እዩ። ኣብዚ ኩሎም ደቅኺ ብእግዚኣብሔር ተምሃሮ ክኾኑ እዮም ዝብል ደሎ ኣየናይ እንድሕር ኢልና፣ እዚ ብክርስቶስ ዝመጽእ ጽድቂ። ኣሜን ዶ? ሃሌሉያ። ምኽንያቱ መጀመርያ ጎይታ የሱስ ክርስቶስ ነዚ ነገር እዚ ክዳሎ ጸኒሑ፣ ሓጢኣትና እንዳወሰደ፣ መርገምና እንዳወሰደ፣ ኣብ ክናና እንዳተኸትከተ፣ በቃ ከም ታሽሙ እንዳተቆጽረ ኩሉ ነገር ሓሊፍዎ። ሕጂ ተሳጊሩ እንታይ ኢሉ? ደቅኺ ካብ እግዚኣብሔር ተምሃሮ ክኾኑ እዮም። ናይዚ ጽድቂ እዚ ዋና ኸዓ መን እዩ? ኣነ። ንወደይ ልኢኸ ጽድቂ ክተክል ደልየ። ንወደይ ልኢኸ ንመከራ ክሕምሽሾ ደልየ። ንወደይ ልኢኸ ንዓኹም ጽድቂ መታ። ምኽንያቱ እግዚኣብሔር ብኣና ዝርእዮ፣ ስለና ዝሓስቦ ክነግረኩም ኣይክእልን። እግዚኣብሔር ጽድቂ በቃ ብኣና ዝርኢ። ግን ክኸውን ድሕር ደኣ ኮይኑ፣ ንሕና ተባላሽና ስለ ዘለና፣ ንሕና ረሲሕና ስለ ዘለና፣ ሓደ መስዋእቲ ክኽፈል ነይርዎ። ጎይታ የሱስ ክርስቶስ ብስምብራት ክሓልፍ ነይርዎ። ኣነ ንስኻትኩም ጽድቂ መጠን ክንለብስ። ኣምላኽ ዝተመስገነ ይኹን። ስለዚ ኣብዚ ኩላቶም ደቅኺ ብእግዚኣብሔር ክመሃሩ እዮም። እንታይ ክመሃሩ? ጽድቂ። ሃሌሉያ። ምኽንያቱ እሳ እታ ጠፊኣ ዝነበረት፣ እታ ትምህርቲ ጠፊኣ ዝነበረት፣ ዘመን ድንቁርና ዝነበረት፣ ጽድቂ ዝበሃል ነገር ኣይነበረን። ሓጢኣት ጥራይ ነይሩ፣ መርገም ጥራይ ነይሩ፣ ምጥፋእ ጥራይ ነይሩ፣ ናብ ሲኦል ተደፋፊእኻ ተደጋጊፍካ ምኻድ ጥራይ ነይሩ። ሃሌሉያ። ነዚ ከልካል ነገር ደው ዘበሎ ጎይታ ሽሙ ይባረኽ። ነዚ ቀጽሪ እዚ ዘፍረሰ ጎይታ ሽሙ ይባረኽ። ሃሌሉያ። ስለዚ እምበኣር ደቅኺ ካብ እግዚኣብሔር ተምሃሮ ክኾኑ እያ። ሃሌሉያ። ብጽድቂ ክትጸንዒ ኢኺ። ሃሌሉያ። እስኪ ብጽድቂ ክጸንዕ በሉ። ብጽድቂ ክጸንዕ እስኪ በሉ። እትፈርህዮ ድማ የብልክን። ሕጂ እዚ ትፈርሆ እንታይ እዩ? ሕማም ክኸውን ይኽእል፣ ሓጢኣት ክኸውን ይኽእል፣ ጸልማት ክኸውን ይኽእል፣ ጭንቀት ክኸውን ይኽእል፣ ዘላለም ህይወት ኣለኒ ድዩ የብለይን ዝብል ጭንቀት ክኸውን፣ whatever it is፣ እንታይ ይብል ኣሎ? ትፈርሄ ነገር፣ ምኽንያቱ ጎይታ የሱስ ክርስቶስ ዋጋ ከፊሉ። ተሓምሽሹ። ቀዲምና ምሽ ክንሪኦ ጸኒሕና፣ ኩሉ ኮይኑ ሕማምና ወሲዱ፣ መርገምና ወሲዱ፣ ኣብ ክንዳና ተኸትኪቱሲ፣ ሕጂ እንታይ ገይሩ እምበኣር? ጽድቂ ኣብዚኣ ትመጽእ፣ ብጽድቂ ክትጸንዒ ኢኺ፣ እትፈርህዮ የብልክን እሞ ካብ ግፍዒ ረሓቒ። ሃሌሉያ። ስምባድ ኣይክቐርበክን እዩ፣ ኣይክቐርበንን እዩ እስኪ በሉ። ስምባድ ኣይቀርበንን እዩ እስኪ በሉ። እዩ እሞ ካብኡ ኸ እንታይ ግበሪ? ረሓቒ። እንሆ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ። ዝኾነ እንተኾነ ኣየገድሰንን ኢሉ። ሃሌሉያ። ጽድቂ ተኺለ ብክርስቶስ። ሃሌሉያ። ብክርስቶስ ዝርከብ ጽድቂ ስለ ዝረኸብና ብዘየገድስ ዋላ ካብ ደስ ዝበሎም ይተኣኻኸቡ። ሃሌሉያ። ዝኾነ ኮነ እንተኾነ ክጻረሩኺ ዝሰማምዑ ኩሎም ኣብ ቅድሜኺ እንታይ ክገብሩ እዮም? ክወድቁ እዮም። ስለዚ እምበኣር ስጋን ደም የሱስ ክርስቶስ ክትወስድ ከለኻ፣ በቃ ካብ እግዚኣብሔር ዘይኮነ ምትእኽኻብ በቃ ሓፈጠቕ ኢሉ ዝወድቕ። ሃሌሉያ። ከምኡ ከይ ዝብል ደሎ ክሕምሽሽ ምሽ ርኢናዮ፣ ተሓምሽሹ ምስ ተሰ ደው ምስ በለ ግን እንታይ ኢሉ ብዚ? ብጽድቂ ክትጸንዒ ኢኺ ኢሉ። እኖ ካባይ ደኣ ኣይኮነን እምበር ኢሉ። ሃሌሉያ። ሪኹም፣ ካብ እግዚኣብሔር ዘይኮነ ምትእኽኻብ ብሽም የሱስ ክርስቶስ ፋሕ ብትን ይበል። ኣብ ህይወትኩም ዝመጽእ ካብ እግዚኣብሔር ዘይኮነ ምትእኽኻብ ብሽም የሱስ ይውደቕ። ኣብ ጥዕናኹም ዝመጽእ ካብ እግዚኣብሔር ዘይኮነ ምትእኽኻብ ብሽም የሱስ ይውደቕ። ኣብ ኣእምሮኹም ዝመጽእ ካብ እግዚኣብሔር ዘይኮነ ምትእኽኻብ ይውደቕ። ሃሌሉያ። ደረትና ነፊሕና ንኸደሉ ማንነት ጎይታ የሱስ ክርስቶስ እምበኣር ሰሪዕልና። ሽሙ ይባረኽ። ስለዚ እምበኣር ነዚ እዩ ክዝክርዎም መዘከርታ ይግበርዎ ዝበለ። ጽድቂ እዩ ተኺሉ ኣባና፣ ህይወት እዩ ተኺሉ ኣባና። ኣምላኽ ዝተመስገነ ይኹን። ስለዚ እንሆ ነቲ ንሕመት ነፊሑ ዘጉህሮ መሳርያ ዕዮኡ ኸዓ ዝገብር ኣንጠረኛ ኣነ እየ ዝፈጠርክዎ፣ ኣነ እውን እየ ነቲ መጥፍኢ ከብርስ ኢለ ዝፈጠርክዎ ምስ በለ፣ 17 ንኣኺ ክወግኡሉ እተሰርሐ ኣጽዋር ኩሉ እንታይ ኢሉ? እስኪ ኣይክጠቅምኒ ክሰምዕ እስኪ። ኧረ ክሰምዕ እንደገና። እስኪ እንደገና ክሰምዕ። እስኪ እንደገና ክሰምዕ። እስኪ እንደገና ክሰምዕ። ንዓይ ንምውጋእ በሉ ዝተሰርሐ ኣጽዋር ኣይጠቅምን እዩ። ንዓይ ንምውጋእ ዝተሰርሐ ኣጽዋር ብሽም የሱስ ኣይጠቅምን እዩ። ጥዕናይ ንምውጋእ ዝተሰርሐ ኣጽዋር ብሽም የሱስ ኣይጠቅምን እዩ። ኣእምሮይ ንምውጋእ ዝተሰርሐ ኣጽዋር ብሽም የሱስ ኣይጠቅምን እዩ። ድኻም ክዘርእ፣ ሕማም ክዘርእ ናባይ ዝመጽእ ኣጽዋር ብሽም የሱስ ኣይሰርሕን እዩ። ሃሌሉያ። ስለዚ እምበኣር ኣብ ቅዱስ ቁርባን ዘሎ ምስጢር ዶ ትርእይዎ ኣለኹም ሕጂ? ድሕሪ ሕጂ፣ ብእንግሊሽ the same ኣይክርእዮን እየ ትብል፣ ብትግርኛ እንታይ ንብል? ድሕሪ ሕጂ ሲ ሓደ ገይረ ኣይክርእዮን እየ። ድሕሪ ሕጂ ፈልየ ክርእዮ እስኪ በሉ። ቅዱስ ቁርባን ድሕሪ ሕጂ ፈልየ ክርእዮ እየ። ኣረኣእያና ተቐይሩ ዶ ንእሽተይ? ማዕረ ክንደይ ሓይሊ ከም ዘለዎ፣ ማዕረ ክንደይ ህይወት ከም ዘለዎ፣ ማዕረ ክንደይ ምልዋጥ ከም ዘለዎ። ስለዚ እምበኣር ኩሉ ግዜ ቅዱስ ቁርባን ክንወስድ ከለና ብፍርሓት ኢና ንወስዶ። ማለት ከይቀዝፈና ኣይኮነን። እንታይ ደኣ ሓይሊ ኣምላኽ ዘለዎ፣ ምድሓን ዘለዎ፣ ጎይታ የሱስ ክርስቶስ ዝተሸንከረሉ፣ ዝሞተሉ፣ ዝተሰኣሉ፣ ጽድቂ ዘለዎ ምዃኑ ፈሊጥና እንታይ ንገብር? ብኽብሪ ንወስዶ ማለት እዩ። ብሓይሊ ንወስዶ ድማ ኣብ ስጋና ምጥዓይ ክገብር ከም ዝኽእል፣ ኣብ ኣእምሮና ፈውሲ ክገብር ከም ዝኽእል፣ ሃሌሉያ፣ ኣብ ህይወትና ክመርሓና ከም ዝኽእል ኣሚንና ፈሊጥና ንገብር ንወስድ። That's why ጎይታ የሱስ ክርስቶስ ንመዘከርታይ ግበርዎ ዝበለ። ኣምላኽ ዝተመስገነ ይኹን። ጎይታ ይባረኽ። እተን ንጻድቕ ብትዕቢት ንዕቀትን ደፊረን ዝዛረባ ሓሰውቲ ከናፍር እንታይ ገብራ ኢሉ ኣብ መዝሙር ዳዊት ይተዓበሳ ኢሉ። ነዚ እቲ ቃል ኣምላኽ ኣብ ኣቐዲምና ነንቦ ጸንሓና ኣብዚ እንታይ ኢሉ ሲ ዝኾነ ሓንሳብ እታ 15 እንሆ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ ምሽ ኢሉ። ዝኾነ እንተኾነ እቶም ክጻረሩኺ ዝሰማምዑ ኩሎም ኣብ ቅድሜኺ እንታይ ክገብሩ እዮም? ክወድቁ እዮም ዝበላ ኣብ መዝሙር ዳዊት ምስኣ ትኸይድ ሓሳብ ዝረኸብኳ፣ እተን ንጻድቕ ብትዕቢትን ንዕቀትን ደፊረን ዝዛረብኦ ሓሰውቲ ከናፍር ይተዓበሳ ኢሉ። ኣሜን። ይተዓበሳ ዶ? መዝሙር ዳዊት 31:18 እያ ዘላ። ንጻድቕ ዝትስኣ ከናፍር እንታይ ክግበራ እየን? ክዕበሳ እየን። ስለዚ ጽድቂ ኣለኩም ዶ? ካባኹም ዘይኮነ ብክርስቶስ ዝለበስኩሞ ጽድቂ ኣሎ ዶ? እሞ እምበር ናባኹም ዝለዓል ነገር ኩሉ ክዕበስ እዩ። ብዛዕባኹም ዝትስእ ሓይሊ ዘበለ ኩሉ ክዕበስ እዩ። ካብ እግዚኣብሔር ዘይኮነ ምትእኽኻብ ናብ ህይወትኩም ዝወድቕ ክረግፍ እዩ። ሃሌሉያ። ክንጽሊ ኢና እስኪ። ጎይታ ይባረኽ። ጎይታ ቃልካ ስለ ዝለኣኽካ፣ ካብ ጉድጓድና ከዓ ስለ ዘናገፍካና ሽምካ ይባረኽ ብኢየሱስ ክርስቶስ ስም። ነቲ ንፍርዲ ዝትስኣና ኩሉ ልሳን እንረትዓሉ ሓይሊ ስለ ዝሃብካና ሽምካ ይባረኽ። ሃሌሉያ። ብጎይታ ብኢየሱስ ክርስቶስ ስም ናባና ዝመጽእ ሓይሊ ክሳዕ ዘይህሉ ጽድቂ ስለ ዘለበስካና ሽምካ ይባረኽ። ማሽኮረበድያ ላላራባጋንታ። ኣመስግንዎ። ምስጋና ጥራይ ኢኹም ክትህቡ ትኽእሉ፣ ምኽንያቱ ኩሉ ካብኡ ስለ ዝኾነልና። ባርኽዎ እስኪ፣ ኣመስግንዎ። ሃሌሉያ። እባርኸካ ኣለኹ በልዎ። በቃ ኣብ ህይወተይ ከምዚ ዓይነት ሰናይ ነገር ስለ ዝገበርካ፣ በቃ ህይወተይ ኢኻ ንስኻ በልዎ። ንስኻ ሞተይ ዝመትካ፣ ኣነ ድማ ብህይወት ንኽነብር ንዓይ ዝሞትካለይ ጎይታ የሱስ ክርስቶስ ህይወተይ ይህበካ ኣለኹ በልዎ። ንዓይ ህይወተይ ክርስቶስ እዩ ኢሉ ናይ እግዚኣብሔር ባርያ። ምሟት ረብሓይ እዩ እሞ፣ ከምቲ ሃረርታይ ተስፋይን ብገለ ከይሓፍር፣ ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኾይነ ወይስ ብሞት ብክርስቶስ ብስጋይ ክኸብር እዩ። ኣሜን ዶ? ክርስቶስ ብስጋይ ክኸብር እዩ እስኪ በሉ። ክርስቶስ ብስጋይ ክኸብር እዩ በልዎ እስኪ ንጎይታ። ብስጋይ ከኽብረካ እዩ በልዎ። ብስጋይ ከኽብረካ እዩ። ማሾረበ ዲጋላ ባጋስታ ፕረጀለ ረቤጋንታ ፕረገለ ረቤጋንታ ላባደለ ረቤጋንታ ላባዲያለ ረቤጋንታ። ኣብዚ ንስኻ ዝዓደግካዮ ህይወት ንስኻ ከም ደስ ዝበለካ ክትመላለስ ብኢየሱስ ክርስቶስ ስም ፍቓደኛታት ኢና ጎይታ። ሃሌሉያ። ብኢየሱስ ስም ተመላለስ። ሽምካ ይባረኽ። ጽድቂ ስለ ዘልበስካና፣ ሃሌሉያ፣ ህይወት ስለ ዝኾንካና ተመስገን። ሞትና ወሲድካ ህይወት ስለ ዝኾንካና ነመስግነካ ኣለና። ሃሌሉያ። ራፓፓ ቸስታክ ለደለ ረቤጋ ረቤጋንታ። ኣብ ክንዳና ዝተሓረድካ ንስኻ በይንኻ ደረትና መታን ክንነፍሕ፣ ደስ ኢልና መታን ክንመላለስ፣ ምእታውና ምውፃና መታን ክባረኽ፣ ኣብዚ ምድሪ እዚ 100 ዓመት ኣብ ሰማይ ናይ ዘላለም ህይወት መታን ክህልወና ርኢኻ ጎይታ የሱስ ክርስቶስ ስለና ዝኹሉ መግረፍቲ ወሪድካ ጎይታ የሱስ ክርስቶስ። ንሕና ድማ ንዝክሮ ኣለና። ከምቲ ንመዘክርታ ይገበሮ ድበልካ ንዝክሮ ኣለና። ስለና ዝተሰዋእኻዮ መስዋእቲ ንዝክሮ ኣለና። ስለና ዝተሓረድካዮ ማሕረድቲ ንዝክሮ ኣለና። ስለና ዝተቓንዘኻዮ ቃንዛ፣ ንሕማምና ኣብ ስጋኻ ክትጾሮ ከለኻ ጎይታ የሱስ ክርስቶስ፣ ንስቓይና ኣብ ነፍስኻ ክትጽዕኖ ከለኻ፣ ኣቤትዎ ፍቕሪ፣ ኣቤትዎ ፍቕሪ፣ ኣቤትዎ ፍቕሪ። ከማኻ ዝበለ ኣፍቃሪ የለን። ከማኻ ዝበለ ኣፍቃሪ የለን። ከማኻ ዝበለ ኣፍቃሪ የለን። ንሕማምና ከምዚ ገይሩ ክሽከም ዝኽእል ሓይሊ፣ ንሕማምና ከምዚ ገይሩ ክወስድ ዝኽእል ኣፍቃሪ ርኢና ኣይንፈልጥን ኢና። ኣብ ክንዳና መከራ ጸገብካ ጎይታ፣ ርእስኻ ዘዋረድካ ጎይታ፣ መታን ንሕና ጽድቂ ክንረክብ ኢልካ የሱስ ንዝክሮ ኣለና። እዚ ድማ ሓይልና ስለ ዝኾነ ንዝክሮ ኣለና። እዚ ድማ ትብዓትና ስለ ዝኾነ ንዝክሮ ኣለና። እዚ ድማ ክብርና ስለ ዝኾነ ንዝክሮ ኣለና። እዚ ድማ ፈውሲ ንስጋና ስለ ዝኾነ ንዝክሮ ኣለና። በዚ ሰዓት እዚ ንዝክሮ ኣለና። መታን ምጥዓይ ክኾን ኣብ ህይወትና ዘክርዎ። መታን ድኻም ካብ ህይወትኩም ክወፅእ ተደሊኹም ዘክርዎ። ሕዚ ሰዓት እዚ ዘክርዎ። ካብ ህይወትኩም ክብንቆስ ትደልይዎ ነገር ክብንቆስ እንድሕር ደኣ ደሊኹም ዘክርዎ። ምኽንያቱ በቃ ዘክርዎ ኢሉ የሱስ ክርስቶስ ተሳቀዮ ስቃይ ክዝክር ከለኻ ኣባኻ ስቃይ ኣይመጽን እዩ። የሱስ ክርስቶስ ዝሓመሞ ሕማም ክዝክር ከለኻ ኣባኻ ጥዕና እዩ ጥራይ ዝኸውን። የሱስ ክርስቶስ ተዋረዶ ምውራድ ክርኢ ከለኻ ኣባኻ ግን ሃሌሉያ ሰላምን ዕረፍትን እዩ ዝኸውን። ሃሌሉያ። ፓርሽታ ፕሮዴለ ሬቤጋ ላባጋስታ። ክበር ኣብዚ ጉባኤ፣ ክበር ኣብዚ ጉባኤ፣ ክበር ኣብዚ ጉባኤ። ሃሌሉያ ሻላባጋ። ናቱ ንኽኸውን መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይሲ የሱሰይ ኣኽቢሩኒ። ናቱ ንኽኸውን መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይሲ የሱሰይ ኣኽቢሩኒ። ኣኽቢርኒ ዝበል እስኪ ንጎይታ፣ ኣኽቢርካኒ ዝበል እስኪ። ዕልልታ እስኪ ሃብዎ ንጎይታ። ኣኽቢርኒ ዝብል እስኪ። ብደሙ ሓጺቡ ኣኽቢርኒ እዩ። ብደሙ ሓጺቡ ኣኽቢርኒ ዝብል እስኪ። ሃሌሉያ። ተማቓሊ ኮይነ ኣነ ካብ ሓይልኻ፣ ተማቓሊ ኮይነ ካብቲ ሓይልኻ፣ ተማቓሊ ኮይነ ኣነ ካብ ክብርኻ፣ ተማቓሊ ኮይነ ካብቲ ክብርኻ። በልዎ፣ ተማቓሊት ኮይነ በልዎ። ካብ ሓይልኻ ተማቓሊ ኮይነ፣ ካብ ሰላምካ ተማቓሊ ኮይነ፣ ካብቲ ባህሪ ናትካ ተማቓሊ ኮይነ ጎይታ በልዎ። ሃሌሉያ። ናቱ ንኽኸውን መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይስ ኢየሱሰይ ኣኽቢሩኒ። ተማቓሊ ኮይነ ኣነ ካብ ሓይልኻ፣ ተማቓሊ ኮይነ ካብቲ ሓይልኻ፣ ተማቓሊ ኮይነ ኣነ ካብ ክብርኻ፣ ተማቓሊ ኮይነ ካብቲ ክብርኻ፣ ተማቓሊ ኮይነ ኣነ ካብ ስልጣንካ፣ ተማቓሊ ኮይነ ካብ ስልጣንካ፣ ተማቓሊ ኮይነ ካብ ቅድስናኻ፣ ተማቓሊ ኮይነ ካብቲ ጽድቅኻ። ዋው ኢየሱስ፣ ከማኻ መን ኣሎ ኢየሱስ? ከማኻ መታን ክኸውን በኹሪ ኮይንካ ንስኻ። ሓደ ነቦ ኮይንካ መጺኻሲ ንዓና ወሊድካ በኹሪ ኣቦና ኮይንካ። በኹሪ ሓውና ኮይንካ ጎይታ የሱስ። ከመይ ዝበለ ፍቕሪ ዘለካ ኣቦ። ኣቦ ከመይ ዝበለ ፍቕሪ ዘለካ። ሓደ ወድኻ ልኢኻስ ኣባዚሕካ፣ ንወድኻ መስዋእቲ ጌርካሲ በኹሪ ጌርካ ንዓና ድማ ሓውና ጌርካ። ሃሌሉያ። ናብኡ ንኽቐርብ መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይስ ኢየሱሰይ ኣኽቢሩኒ። ተማቓሊ ኮይነ ኣነ ካብ ክብርኻ፣ ተማቓሊ ኮይነ ካብቲ ክብርኻ፣ ተማቓሊ ኮይነ ኣነ ካብ ሓይልኻ፣ ተማቓሊ ኮይነ ካብቲ ሓይልኻ፣ ተማቓሊ ኮይነ ኣነ ካብ ስልጣንካ፣ ተማቓሊ ኮይነ ካብቲ ስልጣንካ፣ ተማቓሊ ኮይነ ካብ ቅድስናኻ፣ ተማቓሊ ኮይነ ካብቲ ጽድቅኻ። ኣሜዚንግ። ፍሉይ ኣምላኽ፣ ድንቂ ኣምላኽ፣ ተማቐልቲ ስለ ዝገበርካልና ምስጋና ነብዝሕ ኣለና። ምስጋና ነብዝሕ ኣለና። ተማቓልቲ ክብርኻ ክንከውን ካባኻ ኮይንልና። ኣብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብቲ ኽብኢ ዝተላዕለ ሓያል ኢኻ እሞ ሓያል እብለካ፣ ሓያል ኢኻ እሞ ጻድቕ ኢኻ እሞ፣ ጻድቕ ኢኻ እሞ ኣቦ ኢኻ እሞ፣ ኣቦ ኢኻ እሞ። ሃሌሉያ። ኩሉ ይገዝኣካ ብርከኸልካ፣ የሱስ የሱስ ይብል ተግባር ኣእዳውካ። ኩሉ ይግዝኣካ ይንብርከኸካ፣ የሱስ የሱስ ይብል ተግባር ኣእዳውካ። ኩሉ ይግዝኣካ ይንብርከኸካ፣ ኣቦ ናተይ ይብል ተግባር ኣእዳውካ። ኩሉ ይግዝኣካ ይንብርከኸልካ፣ መድሓኒየይ ይብል ተግባር ኣእዳውካ። ሓያል ኢኻ እሞ ሓያል እብለካ፣ ሓያል ኢኻ እሞ ጻድቕ ኢኻ እሞ፣ ጻድቕ ኢኻ እሞ ፈውሲ ኢኻ እሞ፣ ፈውሲ ኢኻ እሞ፣ ኩሉ ይግዝኣካ ይንብርከኸልካ፣ የሱስ ጎይታ ይብል ተግባራ ናውካ። ኩሉ ይግዝኣካ ይንብርከኸልካ፣ ሓያል ኢኻ እሞ ሓያል እብለካ፣ ሓያል ኢኻ እሞ ጻድቕ ኢኻ እሞ፣ ጻድቕ ኢኻ እሞ፣ ኣቦ ኢኻ እሞ፣ ኣቦ ኢኻ እሞ፣ ከማኻ ዝበለ የለን። ተማቓልቲ ክብርኻ ስለ ዝገበርካና ተመስገን። ተማቓልቲ ሓይልኻ ስለ ዝገበርካና ተመስገን። ዕረፍቲ ዘለኣለም ስለ ዝሃብካና ተመስገን። ተማቓልቲ ኮይንናሲ ጽድቂ ምሳኻ ክንለብስ ስለ ዝገበርካና ተመስገን። ብጽድቂ ክንመላለስ መስዋእቲ ኮይንካ ንዓና ስለ ዝሓለፍካ፣ ስለ ዝተሳእኻ ነመስግነካ ኣለና። ተማቐልቲ ክንከውን ዋጋ ስለ ዝኸፈልካልና ተመስገን። ተማቐልቲ ክብርኻ ክንከውን እግዚኣብሔር ብወድኻ ብየሱስ ክርስቶስ ስለ ዘድሓንካና ነመስግነካ ኣለና። ብየሱስ ክርስቶስ ካብኡ ዝተላዕለ ድማ ኣብ ህይወትና በረኸት ስለ ዝገበርካ ተመስገን። ብየሱስ ክርስቶስ ምድሓን ስለ ዝገበርካ ተመስገን። ካብኡ ዝተላዕለ ድማ እግዚኣብሔር ኣምላኽ ደቅኻ ካብ እግዚኣብሔር ተማሃሩ ክኾኑ እዮም ከም ዝበልካ ጽድቂ ስለ ዝመሃርካና ተመስገን። ጽድቂ ክንመሃር ስለ ዝሓገዝካና ተመስገን። ወድኻ ብምልኣኽ እግዚኣብሔር ዘይንፈልጦ ዝነበርና ትምህርቲ፣ ጽድቂ ዝበሃል ዘይንፈልጦ ዝነበርና ጽድቂ ክዳን ልብሲ ስለ ዘልበስካና ተመስገን። ብጎይታ የሱስ ክርስቶስ ናይ ጽድቂ ልብሲ ስለ ዘልበስካና ተመስገን። ዘይንፈልጦ ዝነበርና ቅድስና ስለ ዘፍለጥካና ተመስገን። ደቅኻ ካብ እግዚኣብሔር ተማሃሩ ክኾኑ እዮም ከም ተባህለ ዘይንፈልጦ ዝነበርና ናይ ዘላለም ህይወት ስለ ዝመሃርካና ተመስገን። ዘይንፈልጦ ዝነበርና ብሓጎስ ብሰላም ምንባር ስለ ዝመሃርካና ተመስገን። ብጎይታ ብየሱስ ክርስቶስ እቲ ንፍርዲ ዝለዓለና ልሳን ስለ ዝረታዕኻዮ ድማ ነመስግነካ ኣለና። ኣምላኸ እግዚኣብሔር ካባኻ ዘይኮነ ምትእኽኻብ ኣምላኸ እግዚኣብሔር ስለ ዝበተንካያ ተመስገን። ብየሱስ ክርስቶስ ምእታውና ምእታውና ክጽብቕ መታን ጎይታ የሱስ ክርስቶስ ብምልኣኽ ስለና ሓምሽሽካ ኣምላኸ እግዚኣብሔር ጽድቂ ስለ ዘለበስካና ተመስገን። ብጎይታ ብየሱስ ክርስቶስ ንባርኸካ ኣለና። ብጎይታ ብየሱስ ክርስቶስ ነዕብየካ ኣለና። እዚ ጉባኤ እዚ ዝተባረኸ ይኹን። ደቅና ብሽም የሱስ ይባረኹ። ካብ እግዚኣብሔር ኣምላኸ ቅዱስ ቁርባን ካብ ዝወሰድናዮ ዝተላዕለ ንመዘከርታይ ግበሮ ዝበልካዮ ሕጂ ንዝክር ኣለና እሞ ብሽም የሱስ ምጥዓይ ይኹን። ኣብ ደቅና ምጥዓይ ይኹን። ሕማም ዘበለ ብሽም የሱስ ክርስቶስ ካብ ደቅና ይቦንቆስ። ኣብ ኣእምሮ ናይ ደቅና ዘሸግሮም ክፉእ ነገር ብሽም የሱስ ይቦንቆስ። ጭንቀትን እግዚኣብሔር ኣንዛይቲ ዝተፈላለየ ነገር ብሽም የሱስ ካብ ደቅና ይቦንቆስ። ብጎይታ ብየሱስ ክርስቶስ ካብ ደቅና ዕንቅፋት ዘበለ ይተኣለ። ብየሱስ መርገም ዘበለ ካብ ህይወቶም ይተኣለ። ብየሱስ ክርስቶስ ሕማም ዘበለ ካባቶም ይተኣለ። ኣምላኸ እግዚኣብሔር ስለዚ ጉባኤ ጽልይ ኣለኹ። ኣዴታት ይባረኽ እብል ኣለኹ። በኢየሱስ ስም ኣእምሮአን ይባረኽ፣ ሓሳበን ይባረኽ፣ ሓይለን ይጽናዕ። ብኢየሱስ ስም ኣብ ቤት ዝኸፍልኦ ዋጋ እግዚኣብሔር ንስኻ ዓስቢ ሃበን። ብየሱስ ክርስቶስ ብኹሉ ነገር ዝኸፍልኦ ዋጋ ንስኻ ሓይሊ ሃበን። ኣቦታት ድማ ሓይሎም ኣጽንዕ። ርእሱ ኮይኖም ክመላለሱ ጥበብን ሓይልን ሃቦም። ኣብ ቤት እግዚኣብሔር፣ ኣብ ቤት ኣምላኽ፣ ኣብ ደቆም፣ ኣብ ቤቶም እግዚኣብሔር ከምቲ ንስኻ ትደልዮም ኮይኖም ደው ክብሉ ሓይሊ ክትገብር ንጽሊ ኣለና። ናይ ደምካን ናይ ስጋኻን ሓይሊ ክገብር ይኽእል ምዃኑ ኣሚንና ኢና ንዛረብ ዘለና። ብኢየሱስ ስም ኣብ ደቅና ከምኡ ስለ ዝገበርካ ተመስገን። ኣብ ኣዴታት ከምኡ ስለ ዝገበርካ ተመስገን። ኣብ ኣቦታት ከምኡ ስለ ዝገበርካ ተመስገን። ሰላምና ስለ ዘብዛሕካ ተመስገን። እታ ነፍቅራ ሃገርና ድማ ንጽሊ ኣለና። ሎማዓንቲ ወሲድና ኣለና፣ ዘኪርና ድማ ኣለና እሞ ኣብ ሃገርና ምጥዓይ ክትገብር ከም ትኽእል ንኣምን ኢና። ዝጉህያ ኣዴታትና፣ ዝጉህያ ኣቦታትና ደብስ። ብኢየሱስ ስም ሰላም ይኹን። ብኢየሱስ ስም ዕረፍቲ ይኹን። ብኢየሱስ ስም ምጥዓይ ይኹን። ከምኡ ክትገብር ትኽእል ኣምላኽ ኢኻ እሞ ተመስገን። ኣብዚ ከተማ ድማ ክንወርስ ስለ ዝሃብካና ተመስገን። ኣብዚ ከተማ ድማ እግዚኣብሔር ኣምላኽ ምስክር ክንከውን ስለ ዝሃብካና ተመስገን። ኩሉ ትኽእል ኣምላኽ ኣብ ማእኸልና ሓይልኻ፣ መንፈስካ፣ ቃልካ ስለ ዘፍሰስካ ነመስግነካ። ክብሪ ካብ ዘላለም ንዘላለም ንዓኻ ይኹን። ተፍቅሮ ብወድኻ ብየሱስ ክርስቶስ ዘላለማዊ ሽም ኣሜን። ጎይታ ይባርኩም። ብሰላም ኪዱ። ሃሌሉያ። ሰላምኩም ይብዛሕ። ብየሱስ ስም ተባረኹ።